ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። መደብና ብስም የሱስ ክንጅምሮ ኢና። ኩላትና ኣብ ጸሎት ኮይንና ክንጽሊ ኢና። እግዚኣብሔር ይመስገን። ሃሌሉያ። እግዚኣብሔር ናረዳ እዩ። ኣሜን። ክብሪ ንኣምላኽ ይኹን። ትማሊ እናረድአ ዘምጻና የሱስ ሎሚ እውን ኣሎ፣ ንዘለኣለም ከኣ ምሳና እዩ። ኣሜን። ኣይሓድገካን ኢሉ ከቶ ድማ ዕሽሽ ኣይብለካን ኢልና። እግዚኣብሔር ይመስገን። ኣሜን። ንቃሉ ሓለፋ ኩሉ ዘኽብር ስለ ዝኾነ ከም ቃሉ ዝርከበልና እዩ ንሱ። እግዚኣብሔር ይመስገን። ከም ቃሉ ምሳና ኣሎ። ኣሜን። ሃሌሉያ። ከምቲ ቅድም ኣብ ብሉይ ኪዳን መጽሓፍ ቅዱስ ዝነግረና፣ እግዚኣብሔር ንሓደ ነገር ክሰርሕ ምስ ደለየ መንፈሱ ይልእኸሎም ከም ዝነበረ፣ ነቲ ዕዮ ኣገልጊሉ ከኣ እቲ መንፈስ ከኣ ናብ ጎይታ ከም ዝምለስ ዝነበረ፣ ከምኡ ኣይኮነን። እግዚኣብሔር ይመስገን። መንፈስ እግዚኣብሔር ምሳና እዩ። ኣሜን። ሃሌሉያ። የሱስ ክኸይድ ከሎ እንታይ ኢሉ? ኣነ እንተኸድኩ ይሕሸኩም ኢሉ። ድሕር ደኣ ኣነ ኸይደ እንታይ ክገብር ኢሉ? መጸናንዒ ናባኻትኩም ክመጽእ ኢሉ። እግዚኣብሔር ይመስገን። ሃሌሉያ። የሱስ ክርስቶስ ካብዛ ምድሪ እዚኣ ምስ ዝኸድ መጸናንዒ ተዋሂብና ኣሎ። እግዚኣብሔር ይመስገን። ሃሌሉያ። ጰራቅሊጦስ። ኣሜን። ጰራቅሊጦስ ኣሎ ምሳና። እግዚኣብሔር ይመስገን። ኣብ ኩሉ ነገርና ትርግታ ልብና ኩሉ ዝፈልጥ። ሃሌሉያ። መጻኢታትና ኩሉ ኣብኡ ሰላም ዝኾነ፣ ነገራትና ኩሉ ኣብኡ ውሑስ ዝኾነ። ኣሜን። ሃሌሉያ። እስከ በዚ ክንጽሊ ኢና። እግዚኣብሔር ይመስገን። ሃሌሉያ። በይንና ኣይኮናን፣ እነደንግጽ ኣይኮናን፣ ዘኽታማት ኣይኮናን። ሃሌሉያ። ዎ ህዝቢ እግዚኣብሔር ኢሉ ናይ እግዚኣብሔር ቃል፣ ብፁዕ ኢኻ ኢሉ። ብጎይታ ዝደሓነ ህዝቢ የለን ከማኻ ኢልና። እግዚኣብሔር ይመስገን። ሃሌሉያ። ከማና ዝበልጽ፣ ከማና ዝደሓነ፣ ከማና ሰናይ ዝተገብረሉ የለን ኣብዛ ምድሪ እዚኣ። እግዚኣብሔር ይመስገን። ሃሌሉያ። ሓደሽቲ ፍጥረት ክንከውን፣ በኾሪ ፍጥረቱ መታን ክንከውን፣ ኣቦ ብወዱ ብየሱስ ክርስቶስ ገይሩ እንታይ ዝገበረና እዩ? ዝተዓደገና እዩ። እግዚኣብሔር ይመስገን። ሃሌሉያ። ብዋጋ ዝተዓደግና ኢና። እግዚኣብሔር ይመስገን። ሃሌሉያ። ዋጋና ደም ክርስቶስ የሱስ እዩ። ዋጋና ዝተኸፍለልና ኢና። እግዚኣብሔር ይመስገን። ሃሌሉያ። ሓራ ምእንቲ ክንከውን ክርስቶስ እንታይ ገይሩና እዩ? ሓራ ኣውፂኡና እዩ። እግዚኣብሔር ይመስገን። ሃሌሉያ። ስለዚ ነቲ ዝገዝኣና፣ ነቲ ዝወነነና፣ ነቲ ዘመሓደረና፣ ነቲ ካብ ዓለም ዘውፅኣና ንዑ ኢና ንነብር። እግዚኣብሔር ይመስገን። ሃሌሉያ። እስከ በዚ ንባርኮ። እግዚኣብሔር ይመስገን። ሃሌሉያ። ዎ ህዝቢ እግዚኣብሔር ብፁዕ ኢኻ። ብጎይታ ዝደሓንካ ህዝቢ ኢኻ። ኣሜን። ብጎይታ ዝደሓንና ህዝቢ ኢና። እግዚኣብሔር ይመስገን። የለን፣ የለን ከማና። እግዚኣብሔር ይመስገን። ሃሌሉያ። We are highly privileged። ደም ክርስቶስ ዝፈሰሰልና ስለ ዝኾንና። We are highly favored። ክርስቶስ የሱስ ኣብ ክንዳና ስለ ዝሞተ። We are loved። በቲ ናይ እግዚኣብሔር ፍቕሪ ኣምላኽ፣ ዘለኣለማዊ ፍቕሪ ተፈቒርና ኢና። እግዚኣብሔር ይመስገን። ሃሌሉያ። ቅድመ ኩነት ዘይብሉ፣ ገና ጸላእቱ ከለና፣ ገና ዓመጽቲ ከለና፣ ገና ኣንጻሩ እናተሰለፍና፣ ገና ካብ ሓጢኣት ናይዛ ዓለም እዚኣ ዘይተናገፍና ከለና፣ ኣምላኽ ንወዱ የሱስ ክርስቶስ ኣብ ክንዳና ዋጋ ከፊልዎ። እግዚኣብሔር ይመስገን። እስከ በዚ ንኣምላኽ ክብሪ ንሃቦ። እግዚኣብሔር ይባረኽ። ንእግዚኣብሔር እስከ ክብሪ ንሃቦ። እግዚኣብሔር ይመስገን። ሃሌሉያ። ማንትሮ ሸቴል ኤቬክ ሬዲግላ ኣሮሰ ቴሌሌቬጌንትረጂል ኣላላባዶሳ ክራዲናማ ፕሮዤለሌበዲላ ራዳባዶሳ ዲና ራዳ ሳክላ ራዲነነ ሜፕሬዲግላ ሮሶቶ ጂል ኤረደበዲ ኢለራዳባዶ ዛራ ጂል ረደበደበደበደበዲ ኢለራዳባዶ ሳክራ ሬግላዶ ዜንትሬዲል ኣቫሕዳናናማ ፕሮዜል ኤለበዲ ኢለራዳባዶ ሳክራ ዲናናማ ፕሮዜል ኤቨር ሬዲግላ ራዲናናማ ፕሮጂል ኤለበዲ ላባራዳባዶሳ ረዲል ኣራባዶ ዞንቶ ጂል ረደበደበደበዲ ኢለራዳባዶ ሳክራዲን ኤነነመ ፕሬዲ ላባዶ ረጂል ረደበዲ ኢለራዳባዶ ሳካታያ ማርደል ኤፍረጂ ነነነመ ፕሬግ ላራዲ ነነመ ፕሬዲ ላቫጋንትሮ ዶለለበዲ ለራዳባዶ ሳካፓ ማርዶሎ ለበዲን ትራዲል ኤረለበዲ ክላረዳቦዶ ሴክታ። እስከ ድምፅና ኣውፂና ንእግዚኣብሔር ክብሪ ንሃቦ። እግዚኣብሔር ይመስገን። ሃሌሉያ። ድምፅና ኣውፂና እስከ ንእግዚኣብሔር ክብሪ ንሃቦ። ሃሌሉያ። ሎሚ ክንድዚ ዝተገብረና፣ ክንድዚ ዝተሰርሓልና፣ ክንድዚ ሞጎስ ዝረኸብና ኢና። እግዚኣብሔር ይመስገን። ሃሌሉያ። ማርዶክ ሎሶቶ ጂል ኤረለበግ ላራዲና ማፕሮ ዴለለበጌን ትራዲ ላባዶሳ ኤራዲ ክላሮ ዶኖኖሞ ፕሮዘ ትሬጂል ኣረዳባዶዛ ክራዲ እንደደበደበደበደበደበደባሕዶን ትሬጂግላ ራዲ ደረደባዶሳ ክራባዳያ ሜን ራዶ ሴለለበግ ሬዲ ናናናማ ፕሮደለለበጌን ትራዲ ላባዶሳ ክራዳ ላባዳያ ቢራዳ ሳክሮጀል ኤለለበዲን ትራዳባግራዲ ነነመ ፕሬዲ ላባዶ ዜረደበዲ ላረዳባዶሳ ካፓ ማርዳላባዶሴ ሬግለ ደንደረደበዲ ላረዳባዶሳ ክራዲ ናናናማ ፕሮዜለረደበዲ ላረዳባዶሳ ከታባ። ኤና ራዲ ላቫዶ ሴክ ሬጂን ኤነነሜ ፕሬግ ላሮዶን ነሜ ፕሬዲ ላቫዶ ሳካፓ ሚርዳ ላቫዶ ሴ ሬጂ ላቫዶ ሴንትሬዲግ ላዳን ሬጂ ኤረደበዲ ለረደባዶ ሳክራባባያ ኔርደል ኤቨዜንት ሬጂ ለረደባዶ ዛትራጂ ለረደበዲ ረደበዲ ረደበዲ ለረደባዶ ሳክራማናንትሮጂ ለረደበዲ ለረደባዶ ሳክራባባያ ኤላራዲ ዳናና ማማ ማማ ክሮዞሎ ቦዶ ሶቶ ጂል ትሬዲግ ላራዲ ነነመ ፕሬዲ ለበረደበዲ ለረደበዲ ረደባዶ ሳክታ ባባባባባ። እስኪ ንእግዚኣብሔር ክብሪ ሃቦ። እግዚኣብሔር ይመስገን። ሃሌሉያ። ንእግዚኣብሔር ልዕል ኣብሎ እስኪ። ሃሌሉያ። ዲክራዶ ሴሌቬዲን ትራጂ ላራዲና ናማ ፕሮ ዲል ኤቬክ ሬዲን ናማ ፕሮ ዜል ትሬጂ ላቫዶሴ ኤማራዲ ክላዶሴ ሬጂ ላቫዳን ትራዲ ላቫዶሳ ክራጂ ትሬዲግ ላራዲ ትሬዲግ ላሮዶዜ ማንሮዴል ኤቬክ ሬዲል ኣራዳባዶሶ ክሮጂን ትሬዲግ ላራባዳ ዛንታ ጂ ለረዳባዲ ለረዳባዶሳ ክታባ። እስኪ ካብ ቃል እግዚኣብሔር ካብ ጴጥሮስ ዘሎ ሓደ ክፍሊ ከንብብ እሞኒ ካብ ቀዳማይ ጴጥሮስ ምዕራፍ 2፣ ምዕራፍ 1፣ ሶሪ፣ እወ ምዕራፍ 2 እንታይ ይብለና? ክብሪ ንኣምላኽ ይኹን። ከምዚ ይብል፣ እግዚኣብሔር ሕያዋይ ምዃኑ ጥዒምኩም እንተኾይንኩምሲ፣ ሕጂ እንታይ ዝብለና? እንተኾይንኩም ማለቱ እንታይ? ስለ ዝኾንኩም ማለት እዩ። ኣሜን። ክብሪ ንኣምላኽ ይኹን። ሕያዋይ ምዃኑ ጥዒምኩም ስለ ዝኾንኩም ብኡ ንምድሓን ምእንቲ ክትዓብዩ ከምቶም ሕጂ እተወልዱ ህፃናት ነቲ ሕዋስ ዘይብሉ መንፈሳዊ ጸዋ በሃግዎ። ናብቲ ብሰብ ንዑቕ ብኣምላኽ ግና ሕሩይን ክቡርን ዝኾነ ህያው እምኒ እናቐረብኩም ንስኻትኩም እውን ከም ህያዋን ኣእማን ኮይንኩም ነቲ ብክርስቶስ የሱስ ኣብ ኣምላኽ ቅቡል ዝኾነ መንፈሳዊ መስዋእቲ ከተቕርቡ ንቅዱስ ክህነት ዝኸውን መንፈሳዊ ቤት ተሃነጹ። ስለዚ ኸዓ እንሆ ኣብ ጽዮን ሕሩይን ክቡርን እምኒ መኣዝን እንብር ኣለኹ፣ ብኡ ዝኣምን ከኣ ኣይሓፍርን እዩ ዝብል ጽሑፍ ከም ዘሎ። ስለዚ ንኣኻትኩም እትኣምኑ ክቡር እዩ፣ ነቶም ዘይኣምኑ ግና ነደቕቲ ዝነዓቕዎ እምኒ ንሱ ርእሲ መኣዝን ኮነ። እምኒ መዓንቀፍን ከውሒ መሳትን ድማ እዩ። ብዘይምእዛዞም በቲ ቃል ይዕንቀፉ፣ ነዚ ድማ ምዱባት እዮም ኢሉ። እንታይ ኢሉ? ጥቕሲ 9 ኣድልያት እንተላ፣ ንስኻትኩም ግና ኢሉ ደግነት እቲ ካብ ጸልማት ናብቲ ዘገርም ብርሃን ዝጸዋዓኩም ምእንቲ ክትነግሩ። ኣሜን። ንስኻትኩም ግና ደግነት እቲ ካብ ጸልማት ናበይ? ናብቲ ዘገርም ብርሃን ዝጸዋዓኩም ምእንቲ ክትነግሩ። ኣሜን። ደግነት ካብ እንታይ? ደግነት ናይ መን? ናይ እግዚኣብሔር። ሃሌሉያ። ደግነት ናይ እግዚኣብሔር። ክብሪ ንኣምላኽ። እቲ ካበይ ጸዊዕና? ካብ ጸልማት ጸዊዕና። እግዚኣብሔር ይመስገን። ናበይ ከዓ? ዘገርም ብርሃን ከዓ ዘእተወኩም ምእንቲ ክትነግሩሲ ሕሩይ ወለዶ፣ ናይ መንግስቲ ክህነት፣ ቅዱስ ህዝቢ፣ ጥሪት ኣምላኽ ዝኾነ ህዝቢ ኢኹም ኢልና። ኣሜን። ክብሪ ንኣምላኽ ይኹን። ሃሌሉያ። ቃል ኣምላኽ እዚ ክብለና ከሎ surely we are። ኣሜን። ንሱ ኢና እና እግዚኣብሔር ይመስገን። ደግነት ናይ እግዚኣብሔር ክንነግር፣ ደግነት ናይ እግዚኣብሔር እንታይ ኢና ንነግር ተይልና ከዓኒ ካብ ጸልማት ዘውፃና። ኣሜን። ናብታ መንግስቲ ፍቕሪ ወዱ ከዓ እንታይ ጌርና? ኣእተወና። ኣሜን። ሃሌሉያ። ናብ መንግስቲ ፍቕሪ ወዱ ዝኣተና ህዝቢ ኢና። ኣሜን። ክብሪ ንኣምላኽ ይኹን። ኣብ መንግስቲ ፍቕሪ ወዱ ኣተኻ ከዓ እንታይ ትገብር ኢሉ? ሕሩይ ወለዶ ኢኻ ኢሉ። ናይታ መንግስቲ ካህን ኢኻ ኢሉ። ጥሪት ኣምላኽ ኢኻ ኢሉ። ቅዱስ ህዝቢ ድማ ኢኻ ኢሉ። እግዚኣብሔር ይመስገን። ሃሌሉያ። እስኪ እዚ መንነት እዚ ተዓደልና ኢና። ኣሜን። ነዚ መንነት እዚ እንታይ ጌርና ይመስልኩም? ኣብ ናትና ጂን እንታይ ገይርዎ? የእትይዎ እዩ እግዚኣብሔር። እግዚኣብሔር ይመስገን። ሃሌሉያ። ሕሩይ ወለዶ ኢኻ። ኣሜን። ሕሩይ ወለዶ ኢኻ። እግዚኣብሔር ይመስገን። ሃሌሉያ። ስለዚ ዓለም ከም ትርእየካ፣ ዘዕበየካ ከም ዝርእየካ፣ ነገራት ከም ዝርእየካ ኣይኮንካን ንስኻ። ሕሩይ ወለዶ ኢኻ። እግዚኣብሔር ይመስገን። ሃሌሉያ። ካበይ ተሓሪኻ? ካብ ጸልማት፣ ካብ ድቕድቕ ጸልማት ናበይ? ናብታ መንግስቲ ፍቕሪ ወዱ ዝኣተኻ ኢኻ። እግዚኣብሔር ይመስገን። ሃሌሉያ። ኣብ መንግስቲ ፍቕሪ ወዱ ኸዓ እንታይ እዩ ዘሎ? ናይታ መንግስቲ እያ ካህን ምዃን ኣሎ። እግዚኣብሔር ይመስገን። ቅዱስ ህዝቢ ምዃን ኣሎ። እግዚኣብሔር ይመስገን። ሃሌሉያ። ጥሪት ኣምላኽ ምዃን ከኣ ኣሎ። እግዚኣብሔር ይባረኽ። ሃሌሉያ። የስ። እስከ ኣምላኽ ብደም ወዱ የሱስ ክርስቶስ ዘጥረየካ ንሕና ኢና። እግዚኣብሔር ይመስገን። ሃሌሉያ። ብደም ወዱ የሱስ እንታይ ጌርና ኢና? ተጠሪና ኢና። እግዚኣብሔር ይመስገን። ሃሌሉያ። ዓለም ከተጥርየካ ኣይትኽእልን እያ። ነገራት ከጥርየካ ኣይክእልን እዩ። ኩነታት ከጥርየካ ኣይክእልን እዩ። ዝመጸኻሉ ዓሌት ትውልዲ እውን ከጥርየካ ኣይክእልን እዩ። ንስኻ ሕሩይ ወለዶ ኢኻ። ሃሌሉያ። ሓድሽ ፍጥረት ኢኻ። እግዚኣብሔር ይመስገን። ሃሌሉያ። ብክርስቶስ የሱስ ስለ ዘለኻ ሓድሽ ፍጥረት ኢኻ ኢልና ናይ እግዚኣብሔር ቃል። እግዚኣብሔር ይመስገን። ሃሌሉያ። እስከ ሎሚ ደግነት ናይ እግዚኣብሔር እስከ ብኣፍና ንዛረብ እስከ። እግዚኣብሔር ይመስገን። ደግነት ናይ እግዚኣብሔር እስከ ብልሳንና እስከ ንዛረብ። እግዚኣብሔር ይመስገን። ካብ ናብ መንግስቲ ፍቕሪ ወድኻ የእቲኻኒ ኢኻ እስከ በልዎ። እግዚኣብሔር ይመስገን። ሃሌሉያ። ናብታ መንግስቲ እዚኣ ስለ ዘእተኻኒ ተመስገን። ሕሩይ ወለዶ ስለ ዝገበርካኒ ተመስገን። ቅዱስ ህዝቢ ስለ ዝገበርካኒ ተመስገን። ሃሌሉያ። ማንትሮ ሸቴለ ኤቬክ ሬዲግላ ራዲና ናማ ፕሮዘለ ኤቬጌዳ። ናይ እግዚኣብሔር ቃል ከቢድ ነገር ይዛረበና ዘሎ ኣብዚ። እግዚኣብሔር ይመስገን። ሃሌሉያ። ናይታ ናይ እግዚኣብሔር መንግስቲ፣ ናይታ ካብ ሰማይ ዝኾነት መንግስቲ፣ ናይታ ዘይተንቀጥቅጥ መንግስቲ፣ ናታ ካህን ክትከውን። ሃሌሉያ። ንሱ ሓሪካ። እግዚኣብሔር ይመስገን። ክርስቶስ የሱስ ሊቀ ካህናት እዩ። ንሕና ድማ ካህናት ጌርና። እግዚኣብሔር ይመስገን። ሃሌሉያ። የሱስ ህያው እዩ። ሃሌሉያ። ማንትሮ ሸቴል ኤቬክ ራዲ ናናማ ፕሮዜል ኤቨር ሬዲግላ ራዲ ደለባዶ ሳካታ ቤር ኤዲ ላቫዶ ሳካታ። ሕሩይ ወለዶ ኢልካ። እግዚኣብሔር ይመስገን። ጥፍኣት ዘበለ ናባኻ ኣይመጽን። እግዚኣብሔር ይመስገን። ሃሌሉያ። ኣብ ናይ እስራኤል ሓደ ግዜ ትዝ ይብለኩም ከምዚ ኢሉ ናይ እግዚኣብሔር ቃል። ሃሌሉያ። ኣብታ ናይ መጨረሽታ ግዜ እስራኤል ካብ ግብፂ ክወፅእ ከሎሲ ሞት ክልእኸ ኢሉ። ስለዚ እንታይ ደም ዘበለ ኩሉ እንታይ ግብሪ ኣብ ልዳትካ ልኸየሎ። እግዚኣብሔር ይመስገን። ሃሌሉያ። ኣብ ልዳት ደም ዝተለኸየ ኸ እንታይ ይብለና? ሃሌሉያ። ሞት ሰጊሮም ሓለፈ፣ ጥፍኣት ሰጊሮም ሓለፈ ይብለና። እግዚኣብሔር ይመስገን። ሃሌሉያ። ሎሚ እቲ ንነገራት ኣብ ኩነታት ኣብ ደገ ዝረኽቦም ንዓኻ ኣይረኽበካን እዩ። ምኽንያቱ ንስኻ ሕሩይ ወለዶ ኢኻ። እግዚኣብሔር ይመስገን። ሃሌሉያ። ሕሩይ ወለዶ ኢኻ። ካበይ? ካብ ጸልማት ተሓሪኻ ኢኻ። እግዚኣብሔር ይመስገን። ካብ ጥፍኣት ተሓሪኻ ኢኻ። እግዚኣብሔር ይባረክ። ሃሌሉያ። ካብ ሞት ተሓሪኻ ኢኻ። እግዚኣብሔር ይመስገን። ሃሌሉያ። ስለዚ ስግኣት ዘበለ ኣባኻ ኣይዓይን። እግዚኣብሔር ይመስገን። ትፈርሆ ኣይገዛእካን። እግዚኣብሔር ይመስገን። ሃሌሉያ። ማንትሮ ሸቴል ኤቬክ ራዲን ኣነናማ ፕሮዜል ኤቨር ሬዲግላ ሮዞቶ ጃላ ባርዴን ኤነነሜ ፕሬዲግላ ዶሴ ሬጂል ኣረዳባዶ ዛክ ራዲናማ ፕሮቫ ኤና ሮዶ ሴሌቬክ ሬዲል ኣረዳባዶ ዛካታይ ኣራባዶ ሴሌቨ ሬዲግላ ራዲና ማንትሮዘል ኤቬክ ሬዲን ኣነናማ ድሮዜት ሬጂል ኣረዳባዶ ዛክ ራባባያ ዴር ሬዲል ኣረዳባዶ ዘ ሬጂል ትሬዲግላ ራዲና ማንትሮ ዶል ኦቮዞ ዞ ትሮጂል ኤረደበዲል ረዳባዶ ዛክ ራዲ ላቫዶሳ ቤርዴል ኤክ ሬዲን ኣነናማ ፕሮዶሎ ለበዲል ረዳባዶ ዘክ ሬዲል ኣረዳባዶ ዛራባባያ ዲና ራዲሳ ላባዶ ዜክ ሬጂል ኤረደበዲል ረዳባዶ ዛክታ። ተዛረቡ እስከ፣ ተዛረቡ፣ ተዛረቡ። ትብሎ ዘበለ ኩሉ ማተር ስለ ዝገብር፣ ትዛረቡ ዘበለ ኩሉ ነገራት ስለ ዘስልጥ፣ ኩነታት ይሰምዑ፣ ነገራት ይሰምዑ። ሃሌሉያ። ስግኣት ኣባይ ኣይዓይን ይበሎ። እግዚኣብሔር ይመስገን። ሃሌሉያ። ማስ ሚድያ ዝብሎ፣ ነገራት ዝብሎ፣ ሃሌሉያ፣ እሱ ይኮነን። እግዚኣብሔር ይመስገን። ሃሌሉያ። ኤልሳዕ ናይ እግዚኣብሔር ሰብ ሓደ ግዜ ከምዚ ኢሉ፣ እግዚኣብሔር ይመስገን፣ ጥሜት ኮይኑ ዝብላዕ ተሳኢኑ ክሳዕ ናብ ደቀን ምብላዕ ተጀሚሩ ካብ ጥሜት ዝኣክል። የሱስ ክርስቶስ ጎይታ እዩ። ናይ ኣምላኽ ምስ ሰምዐ ሰብ ግና ምስ ሰምዐ እንታይ ኢሉ? ጽባሕ ከምዚ እዋን እዚ ኢልዎም። እግዚኣብሔር ይመስገን። ጽባሕ ከምዚ እዋን እዚ ዝተኣምራት ክኸውን እዩ። ጽባሕ ከምዚ እዋን እዚ ከምዚ ክኸውን እዩ ምስ በሎምስ፣ ሃሌሉያ፣ ክብሪ ንኣምላኽ ይኹን። ነገራት ድራማቲካሊ ክልወጥ ከሎ ኢና ንርኢ። እግዚኣብሔር ይመስገን። ኢንስታንትሊ ክልወጥ ከሎ ኢና ንርኢ። እግዚኣብሔር ይባረክ። ሃሌሉያ። እስከ ሎሚ እንታይ ኢሉ እቲ ንጉስ፣ ኣብ ንጉስ ዝጉዝጎዝ ዝነበረ እንታይ ኢልዎ? እዚ እሞ ኢልዎ፣ ሰማያት እንተ ዝኽፈት እውን ኣይከውን ኢልዎ። እግዚኣብሔር ይመስገን። ሃሌሉያ። እወ ክትርእዮ ኢኻ፣ ካብኡ ግን ኣይክትበልዕን ኢኻ ኢሉ። እግዚኣብሔር ይመስገን። ሃሌሉያ። የሱስ ክርስቶስ ጎይታ እዩ። ንሕና ግን ርኢና ክንበልዖ፣ ርኢና ኣብኡ ክንነብር፣ ርኢና ኣብ ሰላም ኣምላኽ ክንመላለስ ነዚ ኢና ተጸዊዕና። እግዚኣብሔር ይመስገን። ሃሌሉያ። ከምቲ ካልኦት ዝብሎ ከምኡ ይኮነ ንዓና። እግዚኣብሔር ይመስገን። ሃሌሉያ። ከምቲ ዓለም ትብሎ ከምኡ ይኮነ ንዓና። እግዚኣብሔር ይመስገን። ሃሌሉያ። የሱስ ክርስቶስ ህያው እዩ። ሃሌሉያ። ሎሚ ንዓኻ ተኣምራት ክገብር ዝኽእል ኣምላኽ እዩ። ንሱ ካብ ክጅምር ከሎ እንታይ እዩ? ናይ ተኣምራት ኣምላኽ እዩ። እግዚኣብሔር ይመስገን። ናይ ተኣምራት ኣምላኽ እዩ ንሱ። እግዚኣብሔር ይመስገን። ሃሌሉያ። ትእምርትን ተኣምራትን ናቱ ባህሪ እዩ። እግዚኣብሔር ይመስገን። ሃሌሉያ። ነገራት ኩሉ ናብ ናትካ ጥቕሚ ምልዋጥ ናቱ ባህሪ። እግዚኣብሔር ይመስገን። ሃሌሉያ። ሎሚ ከምቲ ርእስና ዝሪኦ፣ ሎሚ ከምቲ ርእስና ዝሓስቦ፣ ሎሚ ከምቲ ስግኣታት ኣብ ርእስና ዝመፀና እሱ ይኮነ እቲ ሓቂ። እግዚኣብሔር ይመስገን። ኣምላኽ ናይ ተኣምራት ኣምላኽ እዩ። ኣምላኽ ኩሉ ግዜ ንሰናይካ ዝዓዪ ኣምላኽ እዩ። ኣምላኽ ኩሉ ግዜ ንደገፍካ ደው ዝብል ኣምላኽ እዩ። ኣምላኽ ንሱ እንታይ ኢሉ መሲልኩም? ኣነ ኢሉ ዋልታ ሓገዝካ ኢሉ፣ ኣነ ሴፍ ሓበንካ ኢሉ። እግዚኣብሔር ይመስገን። ሃሌሉያ። እግዚኣብሔር ዋልታ ሓገዝካ ክኸውን፣ እግዚኣብሔር ሴፍ ሓበንካ ክኸውን፣ እዚ እግዚኣብሔር ዝሃቦ ጥራይ ዝኸውን። እግዚኣብሔር ይመስገን፣ ሃሌሉያ። ንኹሉ ኣይኮነን። ነቲ እግዚኣብሔር ዝሃቦ፣ ነቲ ሕሩይ ወለዶ ዝኾነ፣ ነቲ ካብ ጸልማት ናብቲ ዘገርም ብርሃን ዝተጸውዐ ንዑ ጥራይ። እግዚኣብሔር ይመስገን፣ ሃሌሉያ። እዚ ድማ ኣነ ንስኻትኩም ኢና። እግዚኣብሔር ይባረኽ፣ ሃሌሉያ። ደግነት እቲ ካብ ጸልማት ዝጸውዓና ክንነግር፣ ነዚ ኢና እምበኣር ደው ኢልና ዘለና። እግዚኣብሔር ይመስገን። ደግነት እቲ ካብ ጥፍኣት ዝጸውዓና ኣምላኽ፣ ደግነት እቲ ካብ ስግኣት ዝጸውዓና ኣምላኽ፣ ደግነት እቲ ካብ ፍርሂ ዘውጻና ኣምላኽ፣ ደግነት እቲ ካብ ኩሉ መርገም፣ ካብ ኩሉ ኩነኔ፣ ካብ ኩሉ ሞት ዝጸውዓና ኣምላኽ ናቱ ደግነት ክንነግር ኢና ዘለና። እግዚኣብሔር ይመስገን፣ ሃሌሉያ። ንነግሮ ደግነት ብዙሕ ኣለና። እግዚኣብሔር ይመስገን፣ ሃሌሉያ። ብዙሕ ዝተገብረልና ኢና፣ ብዙሕ ዝኾነልና ኢና፣ ብዙሕ ዝተፈጸመልና ኢና። እግዚኣብሔር ይመስገን፣ ሃሌሉያ። ማንትሮ ሼቴል ኤቬክ ሬዲ ላቫዶ ዜክ ሬጂ ናናማ ፕሮዲ ለኣቫዳ ክራዲ ለቨረደበዲ ለረዳባዶ ሳካፓያ ደን ኤሬጂ ግላ ራዲ ናናማ ፕሮዞል ኦቮዶ ሶሎ ቦዶ ዜክ ሬጂ ለኣረዳባዶ ዛክራጂ ነረደበ ግላ ራዲ ዳዳባዶ ሳካፓ ደሬዲ ግላዶ ሴክ ሬጂ ለኣረዳባዶ ዛክራዲ ናናማ ፕሮዲ ለበጌዳ። ደስ ዝብል ከኣ እንታይ ኢሉ? ቅዱስ ህዝቢ ኢኹም ኢለና። እግዚኣብሔር ይመስገን፣ ኣሜን። We are holy፣ ሃሌሉያ። ቅድም ኣብ ዓለም ከለና፣ ቅድም ኣብ ጸልማት ከለና፣ ንኸምኡ ንሓጢኣት ዝፈሪ ነገር ኣባና ነይሩ። እግዚኣብሔር ይመስገን። በቃ ዝድርኸና ንሓጢኣት፣ ዝድርኸና ንሞት፣ ዝድርኸና ንጥፍኣት፣ ዝድርኸና ናብ ኣርዑት ባርነት፣ ንዑ እዩ ዝፈሪ ነይሩ ህይወትና። እግዚኣብሔር ይመስገን። ቅዱስ ህዝቢ ምስ ተባሃልና ግና እንታይ ኮይኑ መሲልኩም? በቃ ክንገብር ዘበለሲ ንጽድቂ፣ ክንገብር ዘበለስ ንቅድስና፣ ክንሓስብ ዘበለስ ንጽቡቕ ነገር ጥራሕ። ነዚ ተለዊጡ ናትና ነገር። እግዚኣብሔር ይመስገን። ካብቲ ካብ ክርስቶስ የሱስ ዝኾነልና ማለት። እግዚኣብሔር ይመስገን። ኣይ ብሓይልናን ኣይ ብኽእለትናን፣ እንታይ ግን ኢልና? ቅዱስ ህዝቢ ኢኹም ኢልና። እግዚኣብሔር ይመስገን፣ ሃሌሉያ። ክንቅደስ እንማጎት፣ ክንቅደስ ኢልና እንጋደል፣ ክንቅደስ ኢልና ላዕልን ታሕትን እንብል ሰባት ኣይኮናን። ሃሌሉያ። ሃይማኖት ዝምህረካ እንታይ እዩ? ንኽትቅደስ ከም ዝግበር ጹም፣ ንኽትቅደስ ደብሪ ኺድ፣ ንኽትቅደስ ከም ዝግበር፣ ከም ዝግበር ዝብለና። ንሕና ግን ብቅድስና ጀሚርና ኣብ ቅድስና ህይወት ክንነብር ዝተለቐቕና ህዝቢ ኢና። እግዚኣብሔር ይመስገን፣ ሃሌሉያ። ብቅድስና ህይወት እንታይ ኮይንና መሲልኩም? ተቓኒና። እግዚኣብሔር ይመስገን። ናትና ዘበለ ኩሉ ውሽጥና እንታይ ክኸውን ኮይኑ? ንቅድስና ዝፈሪ ነገር ክኸውን ተገይሩ። እግዚኣብሔር ይመስገን። ክርስቶስ የሱስ ምስ ኣተወና፣ ብርሃን ምስ ኣተወና፣ ካብ ጸልማት ምስ ወጻና፣ ካብ ጥፍኣት ምስ ተመንዛዕና፣ ካብ ሞት ምስ ደሓና፣ ናትና ዘበለ ኩሉ ንቅድስና ዝፈሪ ኮይኑ። እግዚኣብሔር ይባረኽ፣ ሃሌሉያ። ንቅድስና ዝፈሪ፣ ሃሌሉያ። ተዛረቡ፣ እግዚኣብሔር ይመስገን። ህይወተይ ንቅድስና ዝፈሪ ይበሉ። እግዚኣብሔር ይመስገን። ብቅድስና ንኣምላኽ ክነብር ኣይሽገርን ይበሉ። እግዚኣብሔር ይመስገን፣ ሃሌሉያ። ፓርዶሴክ ሌሬዲ ክላረቦዶ ሳክታ። ኣብ ሓሳባትኩም ዝመጽእ ዘበለ ኩሉ ንሱ ይኮነ ናትኩም ማንነት። ናትኩም ማንነት ግና ኣብ ውሽጥኩም ዝተወለድኩምሉ ኣሎ። ንሱ ድማ ብቓል ሓቂ ካብ ዘይጠፍእ ዘርኢ ዝወለደኩም፣ ንቅድስና ዝኸውን ህይወት ኣባኻትኩም ክፈሪ ዝገብር ናይ እግዚኣብሔር ናይ ትንሳኤ መንፈስ ኣሎ። እግዚኣብሔር ይመስገን፣ ሃሌሉያ። ሜርዴሌክ ላሳታ ራጂና ናማ ፕሮዲል ኤቬክ ሬዲል ኣቫዶሳክ ራጂል ኣቫዶስ ኔሬዲግላዶሴክ ሬዲል ኣቫዶሳክ ታባ በር ኤጂል ኣቫዶሳክ ሬዲን ኣናናማ ፕሮ በል ኤሬዲላራዶሴክ ለሬዲል ኣቫዶሴክ ረጂል ኣቫራዳባዶሳክ ራዲል ኣቫዶሳካፓ ዲራ ዲዛክ ረጂል ረደበዲ ለረዳባዶሳክ ራዲና ማ ፕሮ ዴል ኤቨር ሬዲግላ ራዲነ ነመ ፕሬጂ ረደበዲ ለረዳባዶሳ ኤራዲግላ ራዲነ ነበግለ ረደበረደበዲ ለረዳባዶሳ ክራጂነ ነመ ፕሬዲግለ ረደበረደበዲ ለረደበረደበዲ ለረዳባዶሳ ኤና ማራዲግለ ረዲ ለላባዶሳ ክራዲነ ነመ ፕሬዲ ላባዶሳ ክራዲነ ማፖዳ። ሃሌሉያ፣ ሃሌሉያ። ማክሮሽቴ ለኤቬክ ሬዲ ላቫዶ ሴክ ሬዲ ነነማ ፕሮዲ ለሌቬጌት ሬጂ ግላረዳባዶሳ። በእላፋት ቅዱሳን ተኸቢብካ፣ ቅዱስ ቅዱስ እናበሉ ይሰግዱልካ። ብምሉእ ሓይሎም ይንብርከኹ ኣብ ቅድሜኻ፣ ብጥዑም ዝደሃዩ ዜማ የዚሙልካ። ንሕና እውን ወ ኣምላኽና ነምልኸካ፣ ፍግም ኢልና ንሰግድ ኣብ ቅድሜኻ፣ ኣንታ ንስኻስ እምበር ዓቢ ኢኻ። ኣብ ሰማይን ኣብ ምድርን ምልኪ ኣሎካ፣ በኣእላፋት ቅዱሳን ተኸቢብካ፣ ቅዱስ ቅዱስ እናበሉ ይሰግዱልካ። ብጥዑም ደሃዮም ይንብርከኹ ኣብ ቅድሜኻ። ንሕናውን ዜማ ነምልኸካ፣ ንሕናውን ኣምላኽና ነምልኸካ። ፍግም ኢልና ንሰግድ ኣብ ቅድሜኻ፣ ኣንታ ንስኻስ እምበር ዓቢ ኢኻ። ኣብ ሰማይን ኣብ ምድርን ምልኪ ኣሎካ። በኣእላፋት በልዎ እስኪ። በኣእላፋት ቅዱሳን ተኸቢብካ፣ ቅዱስ ቅዱስ እናበሉ ይሰግዱልካ። ብጥዑም ሓይሎም ይንብርከኹ ኣብ ቅድሜኻ። ሓይሎም ዜማ የዚሙልካ። ንሕና እውን ኣምላኽና ነምልኸካ። ፍግም ኢልና ንሰግድ ኣብ ቅድሜኻ። ኣንታ ንስኻስ እምበር ዓቢ ኢኻ። ኣብ ሰማይን ኣብ ምድርን ምልኪ ኣሎካ። ሃሌሉያ። ንሱ ኣብ ሰማይ፣ ንሱ ኣብ ምድሪ፣ ንሱ ኣብ ኩሉ ፍጥረት ምልኪ ዘለዎ ኣምላኽ እዩ። ኣሜን። ሃሌሉያ። እግዚኣብሔር ስምካ ይባረኽ። እግዚኣብሔር ስምካ ልዕል ይበል። ሃሌሉያ። ኣንደበትና ንዓኻ ከመስግን፣ ልሳናትና ኩሉ ንዓኻ እልል ክብል፣ ነዚ ስለ ዝጸዋዕኻና፣ ነዚ ስለ ዝሓረኻና፣ ነዚ ስለ ዝመደብካና እግዚኣብሔር ተመስገን። ሃሌሉያ። ማንትሮሼቴ ለበጌ ትራዲክላዶሴ ክራዲና ማፕሮዲ ለበዲክላዶሳ ቤርዴክላዶሳን ትራጂል ኤረደበዲክላ ራዲና ማፕሮዲ ለበክ ሬዲክላ ሮቦዶሴ ኤናማ ራዲክላዶሳ ክታባ። እስኪ ሓደ ነገር ክንጽሊ ኢና። እግዚኣብሔር ይመስገን። ሃሌሉያ። ስለ ህዝቢ ኣምላኽ እስኪ ክንጽሊ ኢና። እግዚኣብሔር ይመስገን። ሃሌሉያ። ከምቲ ቀዲምና ክንጽሊ ዝጸናሕና፣ ከምቲ ቀዲምና ካብ ቃል እግዚኣብሔር ዘንበብናዮ፣ እግዚኣብሔር ዝጸውዓና ንዓቢ ነገር እዩ። እግዚኣብሔር ዝጸውዓና ንኣዝዩ ብሉጽ ነገር እዩ። እግዚኣብሔር ይመስገን። ሃሌሉያ። እስኪ ህዝቢ ኣምላኽ ምንቃሕ ክኾነሉ ክንጽሊ ኢና። ኣሜን። ምንቃሕ ኣብ እግዚኣብሔር እዩ። ኣሜን። ሃሌሉያ። ኣብ ውሽጡ ብሕሹኽታ ዝዛረብ፣ ኣብ ውሽጡ ምንቕቓሕ ክኸውን እስኪ ክንጽሊ ኢና። እግዚኣብሔር ይመስገን። ሃሌሉያ። ማንትሮሼቴል ኤቬክ ራዲና ማፕሮዜል ኤቬክ ሬዲክላዶሳ ክታባ ሬዲል ኣባዶሴክ ሬጂል ኤቨር ሬዲክላ ራዲ ደለበዲል ራዳባዶሳ ክራባባባባባባ ክሮጄል ኤቨጌዳ። እስከ እግዚኣብሔር ብሓይሊ ምንቃሕ ክህቦ ክንጽሊ ኢና። እግዚኣብሔር ይመስገን። ሃሌሉያ። ምንቃሕ ክኸውን ኣብ ህዝቢ ኣምላኽ። ኣሜን። ምንቃሕ ክኸውን። ሃሌሉያ። ናይ እግዚኣብሔር ቃል ክዛረብ ከሎ ዳዊት እንታይ ኢሉ መሲልኩም? ናብ ቤት እግዚኣብሔር ንኺድ ምስ በሉኒ ተሓጎስኩ ኢሉ። እግዚኣብሔር ይመስገን። ዳዊት ቀጺሉ ኸዓ እንታይ ኢሉ መሲልኩም? ካብ 1000 መዓልቲ ኣብ ቤት ረሲኣን ኢሉ፣ ሓንቲ መዓልቲ ኣብ ኣፍ ደገ ሓላው ድዃን፣ ሓላው ምዃን ይሓይሽ ኢሉ። እግዚኣብሔር ይመስገን። ኣብ ቤት እግዚኣብሔር ሲ ሓላው ምዃን ሓንቲ መዓልቲ ዕድል ተተረኺባ እሳ እኽልቲ ኢሉ። እግዚኣብሔር ይመስገን። ሃሌሉያ። ስለዚ በቃ ፎር ግራንትድ ከይርዮ ህዝቢ ኣምላኽ። ከምዚ ዓይነት መኣዲ ተፈጢሩ፣ ከምዚ ዓይነት ናብ ቤት እግዚኣብሔር ንኺድ ምስ በሉኒ በቃ ብምንቕቓሕ፣ ብሓይሊ፣ ካብ ውሽጡ በቃ ብምትንሳእ ክመጽእ እግዚኣብሔር ይመስገን። ሃሌሉያ። እስካ ክንጽሊ ኢና። እግዚኣብሔር ይመስገን። ራቶስ ሸለለበጌ ትራዲና ናማ ፕሮዜል ኤቨሬዴክ ላራዳባዶሳ ክታባ ሬክ ላረጂ ናናማ ፕሮዜት ረጂ ላራዳባዶሳ ክራዲ ለበዲላ። ምኽንያቱ ሰብ ካብ ገዛእ ርእሱ እንታይ ይከውን እዩ? ኣይሕይልን እዩ። ካብ ገዛእ ርእሱ ኣይበርትዕን እዩ። እግዚኣብሔር ይመስገን። ሃሌሉያ። ማርዶሴክ ለሬዲክላ ራዲክላቶሴክ ራዲና ናማ ፕሮዜለለበጌ ሬዲክላ ራዳባዶሳ ክታ። ምብርታዕ ይኹን ክንብል ኢና። እግዚኣብሔር ይመስገን። ሓይሊ ይኹን ክንብል ኢና። እስከ እግዚኣብሔር ይመስገን። ሃሌሉያ። ምብርታዕ ይኹን፣ ሓይሊ ይኹን። ሃሌሉያ። ምትንሳእ ይኹን በሉ። እግዚኣብሔር ይመስገን። ሃሌሉያ። ትዝ ይብለኩም ናይ እግዚኣብሔር ቃል እንታይ ኢሉ መሲልኩም? ኣንታ ወዲ ሰብ ኢልዎ፣ እዚ ዓጻጽምቲ እዚሲ ህያው ክኸውን ድዩ ኢልዎ፣ እስኻ ትፈልጥ ኢሉ። እግዚኣብሔር ይመስገን። በል ተዛረብ ኣብ ልዕሊ ኢሎ። እግዚኣብሔር ይመስገን። ኣብ ልዕሊኡ ክዛረብ ምስ ጀመረ እንታይ ኮይኑ? ዓጻጽምቲ ፍንሕንሕ ክብል ጀሚሩ። ህይወት ተሰኺዑ ኢሎ። እግዚኣብሔር ይመስገን። ዓቢ ጭፍራ ከዓ ኮነ ይብለና። እግዚኣብሔር ይመስገን። ሃሌሉያ። ካብ እግዚኣብሔር ተስፋ ኣሎ። ኣሜን። ምብርታዕ ካብ እግዚኣብሔር። ሃሌሉያ። በኢየሱስ ክርስቶስ ስም ብሓይሊ ምትንሳእ ይኹን። በኢየሱስ ስም ብሓይሊ ምብርታዕ ይኹን። በኢየሱስ ስም ብሓይሊ ምውጻእ ይኹን። ሃሌሉያ። ማርዶሴ ለቨጌ ዳራጂነ ለማፕሮዲ ለቨጌን ትራዲክላራ ቦቶ ሴክታራ ባዳያ። ብሓይሊ ምብርታዕ ይኹን፣ ብሓይሊ ምውጻእ ይኹን፣ ብሓይሊ ምትንሳእ ይኹን። ሃሌሉያ። ድኻም ዘበለ ኩሉ ካብ ቤት እግዚኣብሔር ብየሱስ ስም ይነቐል። ድኻም ዘበለ ኩሉ ካብ ቤት እግዚኣብሔር ብየሱስ ስም ይነቐል። ካብ ህዝቢ ኣምላኽ ይነቐል። ብኢየሱስ ክርስቶስ ስም ይነቐል። ብኢየሱስ ክርስቶስ ስም ይነቐል። ሃሌሉያ። ኤሜን። ሃሌሉያ። እስከ ህዝብኻ ይንቃሕ ክንብሎ ኢና ንእሽተይ ደቂቕ። እግዚኣብሔር እዩ ዘንቅሕ ኣሕዋተይ። ብዘመን በዓል ዘሩባቤል መቕደስ ክሰርሑ ምስ መጹ ኣብቲ ምድሪ ጽሩያት ኣይሁዳውያን ዘይኮኑ ዝተሓዋወሱ ህዝቢ፣ ምስ ካልእ ዝተዳቐሉ ህዝቢ፣ ምሳኻትኩም ክንዓዪ ኢና ምስ በልዎም እምቢ ኢሎሞም። በሉ ድሕሪ ሕጂ መቕደስ ተሰሪሕኩም ክንርእየኩም ኢና ኢሎም ምስ ኣፈራርህዎም ን18 ዓመት ዝኣክል ኩሉ ነገር ገዲፎሞ። ናይ እግዚኣብሔር መንፈስ ግን ብሃጌ መጺኡ ይብለና። ብዘካርያስ መጺኡ ነቲ ህዝቢ እንታይ ገበሮ ብለና? ደረኾ። ዝድርኽ ናይ እግዚኣብሔር መንፈስ፣ ዝልውጥ ናይ እግዚኣብሔር መንፈስ፣ ካልእ ዝገብር ናይ እግዚኣብሔር መንፈስ። እስከ ተንክፈኒ በልዎ። ህዝቢ ኣምላኽ ይተንከፍ። ኩሉ ዓለም በቲ እከይ ተታሒዙ ኣሎ። ኩሉ ዓለም በቲ እከይ ተታሒዙ ኣሎ። ነዚ ጳውሎስ ብመንፈስ ኣብቲ ናይ ውሽጢ ሰብኩም ብሓይሉ ክትብርትዑ ኢሉ። ዘበርትዕ ኣቦ ኣለና ኣሕዋተይ። ንዝደኸመት ነብሲ ዘበርትዕ፣ ቃል ልኢኹ ካብ ጉድጓድ ዘውፅእ ኣቦ ኣለና። ሓራ ዝገብር ኣቦ ኣለና። ኣብ ናይ ክርስቶስ መንፈስ ዘለዎ ኣብኡ ሓርነት ኣሎ ይብለና። ኣርዑት ዘበለ ዝሰብር ናይ እግዚኣብሔር መንፈስ፣ መርገም ዘበለ ዝሰብር ናይ እግዚኣብሔር መንፈስ፣ ድኻም ዘበለ ብብርትዐ ዝትክእ ናይ እግዚኣብሔር መንፈስ፣ ድኻም ዝኣሊ ካብ ህዝቡ ናይ እግዚኣብሔር መንፈስ፣ ዘንቅሕ ናይ እግዚኣብሔር መንፈስ፣ ካልእ ዝገብር ናይ እግዚኣብሔር መንፈስ፣ ናይ እግዚኣብሔር ሓሳብ ክትሓስብ ዝገብረካ፣ ካብ ሓሳብካ ክትወፅእ ዝገብረካ፣ ክትጎይ ዝገብረካ፣ ከተገልግል ዝገብረካ፣ ብመንፈስ ተቓጸሉ ኢልና ኣሎ ኣሕዋተይ። ንእግዚኣብሔር ኣገልግሉ ኢልና ኣሎ። ከገልግል ርድኣኒ በልዎ። ደግፈኒ ናይ እግዚኣብሔር መንፈስ፣ ደግፈና ናይ እግዚኣብሔር። ህዝብኻ ይንቃሕ ብጎይታ ብኢየሱስ ክርስቶስ። ይንቃሕ። ህዝብኻ ዘድክም ዘበለ ይበተን። ህዝብኻ ዘድክም ዘበለ ይበተን። ሓይሉ ዝበልዕ ዘበለ ይበተን። ኤፍሬም ዘይተገልበጠ ቅጫ እዩ። ሓይሉ መን ከም ዝበልዖ ኣይፈልጥን እዩ ተባሂሉ ተጻሒፉ ከም ዘሎ፣ ሓይሊ ህዝብኻ፣ ሓይልና ዝበልዕ ዘበለ ረቂቕ ኣሰራርሓ ይበተን። ረቂቕ ኣሰራርሓ ይበተን። ረቂቕ ኣሰራርሓ ይበተን። ቅብኣት ዝበልዕ ዘበለ፣ ዘይቲ ዝሰቲ ዘበለ፣ ንኣምላኽ ከነገልግሎ ክንጎይ ዘይደሊ ዘበለ ናይ ጸልማት ኣሰራርሓ ይበተን በኢየሱስ ስም። ንብትኖ ኣለና ብጎይታ ብኢየሱስ ክርስቶስ። ሰማያት ይጽረ በኢየሱስ ስም። ኣእምሮ ዝሕዝ ናይ ጸልማት ኣሰራርሓ ይበተን። ኣእምሮ ዝሕዝ ናይ ጸልማት ኣሰራርሓ ይበተን። ተፈታዊ ዘበለ፣ ንጹህ ዘበለ፣ ደግ ዘበለ፣ ሓቂ ዘበለ፣ ንእዶ ዘበለ፣ ከይሓስብ ህዝብኻ ዝገብር ዘበለ ይበተን በኢየሱስ ስም። ኣብ ዓለም ዘሎ ናይ ዓለም ነገር ከነፍቅር ዝድርኽ ናይ ጸልማት ኣሰራርሓ፣ ናይ ጸልማት ኣሰራርሓ ይበተን። ናይ ኣጋንንታዊ ሓይሊ ይበተን። ህዝብኻ ይተንከፍ፣ ህዝብኻ ይተንከፍ። ኤላፖ የላንታ የኪያስቶ የላስታ የኪያፖንቶ። ይተንስእ ህዝብኻ እግዚኣብሔር። ከምቲ ብዘመን ሃጌ መንፈስካ ልኢኽካ ዘንቃሕካዮ ህዝብኻ፣ ህዝብኻ ይንቃሕ በኢየሱስ ስም። ህዝብኻ ይተንስእ በኢየሱስ ስም። ዓለምን ፍትወታን ትሓልፍ እያ። ፍቓድካ ዝገብር እዩ ንዘለኣለም ዝነብር እግዚኣብሔር ኣምላኸይ። ፍቓድካ ክገብር ህዝብኻ ደርኮ በኢየሱስ ስም። ደርኮ ህዝብኻ። ኣብቲ ናይ ውሽጢ ሰቡ ይበርትዕ፣ ገጽካ ይድለ። ህይወት ዝሃብካዮ ጎይታ ክናፍቕ፣ ገጽካ ክደሊ ደርኮ በኢየሱስ ስም። ካብ ሞት፣ ካብ ድቕድቕ ጸልማት ዘውጻኻዮ ኣቦ መጺኡ ኣንጊሁ ገጽካ ክደሊ ክትረድኦ ንጽሊ ኣለና። እግዚኣብሔር ልብና ክፈት፣ ኣእምሮና ክፈት። ኣምላኽ ኣቦ ጎይታና የሱስ ክርስቶስ ኣቦ ክብሪ፣ ብፍልጠቱ መንፈስ ጥበብ፣ መንፈስ ምግላጽ ክበኩም ተባሂሉ ተጻሒፉ ከም ዘሎ፣ መንፈስ ምግላጽ ይኹን እግዚኣብሔር፣ ምግላህ ይኹን። ንሓሳባትካ ክንርዳእ ደርኸና እግዚኣብሔር ኣምላኸይ። ከንቱ ሓሳብ፣ እስኻ ዘይትፈትዎ ዘበለ ሓሳብ ካብ ህይወትና እግዚኣብሔር ኣቦ ይነቐል። ፍቓድ ኣምላኽሲ ቅድስና እዩ ተባሂሉ ተጻሒፉ ከም ዘሎ፣ ቅድስናኹም እዩ ተባሂሉ ተጻሒፉ ከም ዘሎ፣ እግዚኣብሔር ከምቲ ኣህዛብ ብናይ ከንቱ ሓሳብ ዝመላለስዎ ከይንመላለስ ርድኣና። ክንቅደስ እግዚኣብሔር ኣቦ ደግፈና። ብዘሎ መንፈስና ነፍስና ብዘይ ርኽሰት ብዘይ መንቅብ ክርከብ ክሕሎ ክትረድኣና ንጽሊ ኣለና። እስኻ እሙን ኢኻ። ሰዓትና እስኻ ግዛኣዮ፣ ግዜና እስኻ ግዛኣዮ፣ መዓልትና እስኻ ግዛኣዮ እግዚኣብሔር ኣምላኸይ። ከነምልኽ ከለና እግዚኣብሔር ሰማያት ይከፈት፣ ኢድካ ትውረድ፣ እታ ተናግፍ ኢድካ ትገሃድ እግዚኣብሔር ኣምላኸይ። ንዓኻ ዘየኽብር ዘበለ ካብ ህይወትና ሓሳባት ይነቐል፣ ይቀንጠጥ በኢየሱስ ስም እግዚኣብሔር ኣምላኸይ። ልብና እግዚኣብሔር ኣቦ ይቀየር፣ ልብና ንዓኻ ዝጥዕም ይኹን እግዚኣብሔር ኣምላኸይ። ስለ ትረድኣና፣ ስለ ትድርኸና፣ ስለ ትድግፈና፣ ከነገልግል ጉልበት ስለ ትበና ነመስግነካ ኣለና። ብክርስቶስ ኢየሱስ ስም ኣሜን። ከመይ ቀኒና? እቲ ናብ ሕብረት ወዱ ዝጸውዓና ብጎይታና የሱስ ክርስቶስ ኩሉ ግዜ እንታይ እዩ? እሙን እዩ። ንሱ እሙን ስለ ዝኾነ ኢና ኣብዚ ዘለና። ንሕና እሙናት ስለ ዝኾንና ኣይኮናን ኣብዚ ዘለና። እሱ ዘይቅየር፣ ዘይልወጥ ፍቕሪ ዝኾነ ኣቦ ስለ ዝኾነ ስሙ ይባረኽ። ነዚ መዓልቲ ክንሪኦ እውን ዕድል ስለ ዝሃበና ክብሪ ንስሙ ይኹን። ኣምላኽ ይመስገን። ራእይ ዮሃንስን ዳንኤልን ራእይ ዮሃንስን ኢና ንርኢ ዘለና። ዝሓለፈ ክልተ ሰሙን ኣይረኣናዮን። ናይ መንእሰያት መደብ ነይሩ፣ ናይ ምንቕቃሕ መደብ እውን ዝሓለፈ ሰሙን ነይሩ። ቀንዲ ኣገዳሲ ነገራት ብዛዕባ ራእይ ዮሃንስ ዝብል ንእሽተይ ሕልፍ ሕልፍ ክንብሎ ኢና። ዝተወሰነ ግዜ ከይረኣናዮ ስለ ዝቐነና፣ ራእይ ዝብል እንታይ ዝብል ኢልናዮ ነይርና? ኣፖካሌፕቶ ካብ ዝብል ናይ ግሪክ ቃል ዝመጸ ዝተሸፈነ ነገር ምቕላዕ ምዃኑ፣ ንሓደ ዝተሰወረ ነገር እግዚኣብሔር ኣምላኽ እንታይ ክገብረልካ ከሎ፣ ገልጸልካ ከሎ። ሰብ እንታይ ኢልና ነይርና? ሓሙሽተ ሕዋሳት ኣለዎ። እቲ ሻድሻይ ህዋስ ግን ኣብ ኣመንቲ ጥራይ እዩ ዝርከብ። መንፈሳዊ ዓለም ክትርዳእ፣ እቲ ዳግም ዝተወለደ፣ ንክርስቶስ ከም ናይ ግሊ መድሓኒኡ ዝተቐበለ ሰብ፣ መንፈሱ ምስ ተወለደ ናይ እግዚኣብሔር ነገር እንታይ ክገብር ይጅምር? ክርዳእ ይጅምር። ቀደም እንታይ ኢና ነይርና? ምዉታን ኢና ነይርና። ናይ እግዚኣብሔር ሓሳብ ኣይርዳእናን እዩ ነይሩ። ካበይ መጺና ናበይ ከም ንኸይድ ኣይንፈልጥን ኢና ነይርና። ንክርስቶስ ከም ናይ ግሊ መድሓኒና ምስ ተቐበልና ግን ውሽጥና እንታይ ኮይኑ? ዳግም ተወሊዱ ንእግዚኣብሔር ክንርድኦ ክኢልና። ኣባ ኣቦ ዝብል መንፈስ ውሉድነት ኣብ ውሽጥና እንታይ ኮይኑ? ተሓቲሙ ብለና። ስለዚ እግዚኣብሔር ኣምላኽ ንደቁ እንታይ ይገብር? ብመንፈሱ ገይሩ ይገልጸሎም፣ የብርሃሎም። That's why ጳውሎስ ኣምላኽ ኣቦ ጎይታና የሱስ ክርስቶስ ኣቦ ክብሪ ብመንፈሱ መንፈስ ጥበብ፣ መንፈስ ምግላጽ እንታይ ክገብረኩም? ክህበኩም። ሬቨሌሽን ክትርእይዎ፣ ናይ እግዚኣብሔር ሓሳብ ኣብ ልቡ ዘሎ ዝደልዮ መደብ እንታይ ክትገብሩ? ተገሊህልኩም፣ ተገሊጹልኩም ክትርድእዎ። መንፈስ ኣምላኽ እንታይ ይብለና? ኣብ ቀዳማይ ቆሮንቶስ ምዕራፍ 2፣ መዓሙቕ ኣምላኽ ከይተረፈ እንታይ ይገብር? ይምርምር። ናይ ሓደ ሰብ ልቢ እንታይ ይገብሮ? ይምርምሮ። ንኹሉ ኸዓ ይርዳእ ናይ እግዚኣብሔር መንፈስ። ኣምላኽ ከዓ ብመንፈሱ ንዓና እንታይ ይገብረልና ኣሎ? ይገልጸልና ኣሎ ዝብል ርኢና ነይርና። ብድሕሮ እንታይ ዝብል ሓሳብ ርኢና ነይርና? እቲ ስነ ጽሑፍ፣ እቲ ራእይ ዮሃንስ ስነ ጽሑፍ ብሰለስተ ዓይነት ኣጸሓሕፋ እዩ ተጻሒፉ። እቲ ሓደ ኣፖካሊፕቶ ኢልና ርኢናዮ ነይርና፣ ብሲምቦል፣ ብራእይ፣ ብምግላጽ ገይሩ ንዮሃንስ እንታይ ከም ዝገበረሉ፣ ከም ዝገለጸሉ፣ ሰማያት ከፊቱሉ። ኣብቲ ምዕራፍ 4 ክፉት ደገ ርእየ፣ ናብ ሰማይ ከኣ እንታይ ገይርኒ ኢሉ ወሲድና፣ ኣብቲ ዙፋን ከኣ 24 ዙፋናት ከም ዝረኣየ ዮሃንስ ኣብቲ ምዕራፍ 4 ይንገረና። ብኸምኡ ብሬቨሌሽን ወይ ከኣ በቲ ኣፖካሊፕቶ ዝብል ዓይነት ምግላጽ ገሊጹሉ። እቲ ካልኣይ ከኣ ብምንታይ ኢልናዮ ነይርና? ብትንቢት። ነዚ ትንቢት እዚ እንታይ ዝገብርዎ? ዝሰምዕዎ፣ ዝሕልውዎ፣ እንታይ እዮም ኢልዎ ኣሎ? ዝእዘዝዎ ብፁዓን እዮም ኢሉ። ከም ትንቢት ገይሩ ኸዓ ዮሃንስ ነቲ መልእኽቲ ከም ዝጸሓፎ ኣብ ዝሓለፈ ርኢናዮ። እቲ ሳልሳይ እውን ከም ደብዳቤ ምዕራፍ 2ን ምዕራፍ 3ን ናብተን ሸውዓተ ማሕበራት ዮሃንስ ብምንታይ ከም ዝጸሓፈለን ደብዳቤ ገይሩ መልእኽቲ ከም ዝለኣኸለን ኣብኡ ርኢናዮ ነይርና። ስለዚ ገለገለ ሓሳባት ኬድና ክንርኢ ከለና ጸሓፊኡ መን ኢልና ነይርና? ዮሃንስ ኢልና። እንታይ እዩ? ናብተን ሸውዓተ ማሕበራትን ኣብቲ መወዳእታ ዘመን ዝኸውንን። ኣበይ ኮይኑ እዩ ጽሒፍዎ ኢልና? ኣብ ጳጥሞስ። ዮሃንስ ንምንታይ ኣብ ጳጥሞስ ተኣሲሩ ኢልና? ንቄሳር፣ ቄሳር እንታይ፣ ዶሚሽን ዝበሃል ንጉስ ናይ ሮም እንታይ ሕጊ ውፅኡ? ኩሉ ሰብ ንዓይ እንታይ ክገብረለይ ኣለዎ ኢሉ፣ ከም ኣምላኽ ከምልኸኒ ክሰግደለይ ኣለዎ ዝብል ትእዛዝ ኣውፅኡ። ዮሃንስ ግን ንዓኻ እንታይ ኣይገብርኔ፣ ኣይሰግድኔ፣ ንኣምላኽ እየ ዝሰግድ ከም ዝበለ ርኢናዮ። መኣስ እዩ ጽሒፍዎ? ካብ 90 ክሳዕ 96። ኣብዚ ግዜ እዚ ኩላቶም ሃዋርያት እንታይ ኮይኖም እዮም? ናብ ጎይታ ኮይኖም እዮም። ሰማዕት ኮይኖም ሓሊፎም እዮም። ዮሃንስ ጥራይ እዩ ኣብቲ መወዳእታ ተሪፉ። ኣብ ዮሃንስ ክዛረብ ከሎ ከም ዝጸንሕ ንዮሃንስ ነጊርና ኣሎ። ነዚ ራእይ እዚ ኸዓ እንታይ ከም ዝገበረሉ ጎይታ ከም ዝገለጸሉ ቃል ኣምላኽ ይነግረና። ስለዚ ካልእ እንታይ ሓሳብ ርኢና ነይርና ንድሕሪት ዝምለስ ዘለኹ? ባህርያት ራእይ ዮሃንስ ኢልና ኣብዚ ጠጠው ኣቢልና ኣለና። ካብዚ ክንቅጽል ኢና። ስለዚ ባህርያት ራእይ ዮሃንስ ነቲ ጽሑፋት ክርስቶስ ኣቦ መንፈስ ቅዱስ ብምንታይ ተገሊጾም ኣሎ? ክርስቶስ ኣብ ራእይ ዮሃንስ ብኸምዚ ተገሊጹ ኣሎ። ክርስቶስ ወዲ ሰብ ብዝመስል፣ ነቲ ዮሃንስ ክዛረብ ከሎ ኣብ ኢዱ እንታይ ሒዙ ነይሩ ብለና? ሸውዓተ ከዋኽብቲ ቀንዴል ከም ዝነበረ፣ ነቲ ዝዛረብ ዝነበረ ቁሊሕ ኢለ ምስ ረኣኽዎ ድምፁ ከም ምንታይ ኢልዎ ኣሎ? ከም ብዙሕ ማያት፣ ኣዒንቱ ከም ሃላልታ ሓዊ፣ ኣእጋሩ ከም ኣብ ሓጎዶ ዝረሰነ ዘንጸባርቕ ኣስራዚ ሊባኖስ፣ ጸጉሩ ጻዕዳ ከም ጸብሪ እንዳበለ እንታይ ክገብሮ ከሎ ገልጾ ከለና ከም ወዲ ሰብ ኮይኑ ተገሊጹ። በቲ መለኮቱ ኣብቲ ምዕራፍ 1 እንታይ ክገብር ከሎ ክግለጽ ከለና ኢና። ከም ወዲ ሰብ ኮይኑ ኣብቲ ምዕራፍ 1 ተገሊጹ ኣሎ። 1:3፣ 14:14፣ ኣብ ምዕራፍ 6፣ 5፣ 6 ከዓ ከም ገንሸል ኣምላኽ። ዮሃንስ ኣብ ምዕራፍ 5 ንጎይታ የሱስ ክርስቶስ ክሪኦ ከሎ ከም ምንታይ ይርእይዎ? ከም ዝተሓርደ ገንሸል። ኣብ ርእሱ እንታይ ኣለዎ ኢሉ? ሽዱሽተ ቀርኒ ከም ዘሎ፣ የዒንቱ ከዓ ኣብዚ ግንባሩ ከዓ ሸውዓተ የዒንቲ ከም ዝረኣየ፣ እቲ ኣዒንቲ ንኩሉ ከም ዝርኢ፣ እቲ ቀርኒ ከዓ ንስልጣን ኣውቶሪቲ ከም ዘለዎ፣ ጎይታ ከም ዝኾነ፣ ኣብ ሰማይን ኣብ ምድርን ስልጣን ከም ዘሎ፣ እሱ በይኑ ንጉስ ነገስታት፣ ኣምላኽ ኣማልኽቲ፣ ብድሕሪ ወላ ሓደ የለን፣ ኣይህሉን እዩ፣ ኣይክህሉን እዩ ከዓ። ንሱ በይኑ ጎይታ ከም ዝኾነ ኣብቲ ምዕራፍ 5 ርእይዎ። ከም ኣንበሳ፣ እቲ ናይ ይሁዳ ኣንበሳ ሱር ዳዊት። ዮሃንስ ሓደ ብርቱዕ መልኣኽ ኣብቲ ምዕራፍ 5 ክንሪኦ ኢና። ብደገን ብውሽጥን ዝተሓተመ መጽሓፍ ምስ ረኣየሲ፣ ነቲ መጽሓፍ ዝሓትሞ ተሳኢኑ፣ ኣብ ሰማይ ኣብ ምድሪ በቃ ተፈቲሹ፣ ወላ ሓደ ክፈትሖ ስለ ዘይከኣለ ዮሃንስ እንታይ ኮይኑ ይብለና? ኣምሪሩ በኸየ። ምስ በኸየ ሽዑ ካብቶም ሽማግለታት ሓደ መጺኡ እንታይ ይብሎ? ኣይትብከ፣ እቲ ናይ ይሁዳ ኣንበሳ ሱር ዳዊት፣ ንሱ ነቲ ማሕተም እንታይ ክገብሮ እዩ? ክፈትሖ እዩ። ንሱ ብቑዕ እዩ ነቲ ማሕተም እንታይ ክገብር? ክፈትሕ ኢልዎ። ከም ኣንበሳ ኮይኑ ተገሊጹ ኣሎ። ከም ወዲ ተባዕታይ ኣብቲ ከም ወዲ ተወሊዱ ካብ ኣብ ማርያም ከም ዝተወለደ ኣብቲ ምዕራፍ 12 ክንሪኦ ኢና። ጥቕሲ 5 ኣብ ኣምበላይ ፈረስ ተወጢሑ እንታይ ዝገብር? ዝመጽእ። ኣብቲ መወዳእታ ክንሪኦ ኢና። ዘውድታት ኣብ ርእሱ ገይሩ፣ እቲ ክዳኑ ኣብ ደም ከም ዝተዓለሰ ይብለና። እንታይ ክኸውን እዩ? ኣብ መወዳእታ ተወጢሑ ከም ዝመጽእ ይነግረና። ኣብ ዓብዪ ጻዕዳ ዙፋን እተቐመጠ ኸ እንታይ ገበርኩ ይብለና? ረኣኹ። ስለዚ ክርስቶስ ኣብ ራእይ ዮሃንስ ብኸምዚ ተገሊጹ ኣሎ። ነቦ ኸይድና ክንሪኦ ከለና ኣብ ቅድሚ ኣብ ዙፋን ተቐሚጡ ዘሎ ፍግም ኢሎም እንታይ ይገብሩሉ ነይሮም ብለና? ኣብቲ 4 ይሰግዱሉ ነይሮም። እወ ንስኻ ንኹሉ ብህይወት ተንብሮ ኢኻ፣ ቅዱስ ኢኻ፣ ቅዱስ ኢኻ። ንብዘሎ እንታይ ጌርካዮ ኣለኻ? ንስኻ ኢኻ ፈጢርካዮ። ንስኻ ኸ እንታይ ትገብሮ ኣለኻ? ተንብሮ ኣለኻ ኢሎም ንእግዚኣብሔር ኣቦ ኸዓ ኣብቲ ምዕራፍ 4 ካብ 1 ክሳብ 11 ከምልኽዎ ከሎ ኢና ንርኢ። ኣብቲ ምዕራፋት ብተደጋጋሚ እንታይ ኮይኑ ኣሎ? ተጠቒሱ ኣሎ። ንኹሉ ዓለም እንታይ ይገብር እግዚኣብሔር ኣቦ? ይቆጻጸሮ። ኣብ ራእይ ዮሃንስ እንታይ ኢልና ነርና? እቶም ኣመንቲ ሲ ነገስታት መጺኦም ክኣስርዎም፣ ክቐትልዎም፣ ክሓርድዎም፣ ከጥፍዎም ከለዉ ሲ ሓደ ሓደ ግዜ ከምኡ ትኸውን ኢኻ። ኣብ ዓለም እግዚኣብሔር ከም ዘየለ ዓይነት ነገራት ኮይኑ የርእየካ እቲ ኩነታት ማለት ከምኡ ኮይኑ ይስምዓካ። ከምኡ ስለ ይስምዖም ዝነበረ ዮሃንስ እግዚኣብሔር እዩ ንኩሉ ኮንትሮል ዝገብሮ፣ እግዚኣብሔር እዩ ንኩሉ ዘመሓድሮ፣ እግዚኣብሔር ዘይገዝኦ ዘይቆጻጸሮ ነገር የለን። ዳትስ ዋይ ኣብ ማቴዎስ ክዛረብ ከሎ ጸጉርና ከማን እንታይ ከም ዘይትከውን ከም ዘይጠፍእ፣ ወላ ሓደ ነገር እግዚኣብሔር ተዘይፈቒዱ ኣብ ህይወትና ክኸውን ዝኽእል ነገር የለን። ሃዋርያት ብሓዊ እንዳ ኣንበሳ ክኣትዉ ከለዉ፣ ክሞቱ ከለዉ፣ ሰማዕት ክኾኑ ከለዉ እግዚኣብሔር ስለ ዝፈቐደ እዩ። ኣብ ዳንኤል ምዕራፍ 4 ሲ ሲድራቅ፣ ሚሳቅ፣ ኣብድኔጎ ኣብ ምዕራፍ 3 ሶሪ ምስ ተደርበዩ ሞይቶም ድዮም? ኣይሞቱን። ኣብ ማእከል ሓዊ እዮም ተደርብዮም። ካብቲ ሓዊ ግን ጎይታ ኣውፂኦም ክቕፅሉ ስለ ዝነበሩ፣ ስለ ዘለዎም፣ ክነብሩ ስለ ዘለዎም እግዚኣብሔር ሰብ ኣብ ሓዊ እቶ፣ ኣብ እንዳ ኣንበሳ እቶ፣ ዳንኤል ኣብ ምዕራፍ 6 ንባዕሉ ኣናጊፍዎ ኣሎ። ኣፍ ኣናብስ እንታይ ከም ዝገበረሉ፣ ከም ዝዓፀወሉ ይነግረና። ካብ ዝኾነ ዓይነት ነገራት ኣብዚ ምድሪ ዝኸውን ካብ ናይ እግዚኣብሔር ቁፅፅር ኣይወፅእን እዩ። እግዚኣብሔር እዩ ንኩሉ እንታይ ዝገብሮ? ኮንትሮል ዝገብሮ። ኣስቴር መፅሓፍ ከይድና ክንሪኦ ከለና ስም እግዚኣብሔር ኣይትረኽቡን ኢኹም። ስራሕ እግዚኣብሔር ግን ኣብኡ ትርኢ። እግዚኣብሔር ግን ንኹሉ እንታይ ከም ዝገብር፣ ከም ዝቆጻጸርን ከም ዝገዝኦን ከም ዝመልኮን፣ ካብ ናቱ ፍቓድ ወላ ሓደ ነገር ዝወጽእ የለን። እሱ ተፈቒዱ ጥራይ ነገራት ዝኸውን። ገሌና we never know፣ ከም ሰማዕቲ ኮይና ክንሓልፍ ንኽእል ኢና። እቶም ነገስታት ከጥፍኡና ቀትሉና ዝኽእሉ ኣምላኽ ስለ ዝፈቐደሎም እዩ። እሱ ስለ ዘየለ ኣይኮነን። ስለዚ ኣቦ ንኹሉ እንታይ ከም ዝገብር፣ ከም ዝቆጻጸሮ ኣብ ራእይ ዮሃንስ ኣብቲ ምዕራፋት ይነግረና። ንመልእኽቱ ዝፍጽሙ መላእኽቲ እንታይ ይገብር? ይቆጻጸር። ንሉሲፌር ንባዕሉ ኮንትሮል ይገብሮ። ኣብ ኢዮብ ከይድና ክንሪኦ ከለና እንታይ እዩ ዝብሎ? ኪድ ንኢዮብ ኩሉ ነገሩ ሕድጎ ኢልዎ። ነፍሱ ግን እንታይ ከይትገብራ? ከይትትንክፋ። ንሰይጣን ከዓ ኣብኡ እንታይ ክገብረሉ ከሎ? ክጥቀመሉ ከሎ። ንመናፍስቲ፣ ንሕልቅነት ስልጣናት ክጥቀመሎም፣ ንዕላምኡ ንመደቡ ክገብር ከም ዝጥቀመሎም፣ ካብ ናቱ መደብ ከም ዘይወፁ እዩ ቃል ኣምላኽ ዝነግረና። ቅዱሳን መላእኽቲ ከዓ ካብ ናቱ ፍቓድ ኣይወፁን እዮም። ንሓሳቡ እንታይ ይገብሩ? የተግብሩ። ንሰይጣን ኣጋንንቲ ይቆጻጸር፣ ንመራሕትን ህዝብን ይቆጻጸር። ብዙሕ ግዜ ዝመስለና እንታይ እዩ? ነገስታት ከም ድሌቶም ክነብሩ ከለዉ እግዚኣብሔር ዘየለ ኮይኑ ይስምዓና። ሓደ ገልጋሊ ብዛዕባ ራእይ ዮሃንስ ክሰብኽ ከሎ ከምዚ ክብል ሰሚዐዮ። እግዚኣብሔር ኣምላኽ ኣብ ህይወት ይኹን፣ ኣብ ህይወትካ ይኹን፣ ኣብ ምድርኻ ይኹን፣ ኣብ ዝተፈላለየ ነገር፣ ዝኾነ ነገር ክኸውን ከሎ፣ ከተማድድ ከለኻ፣ ነቲ ናይ ዳንኤል ምዕራፍ 9 እንዳምፀ ነቲ ሓሳብ ዝገልጾ ነይሩ። ዳንኤል 70 ዓመት ምስ ኣኸለ እንታይ ክገብር ጀሚሩ? ክጽሊ ጀሚሩ። ናብ እግዚኣብሔር መጺኻ ከተማልድ፣ ገጽ ኣምላኽ ክትደሊ ምስ ጀመርካ፣ እግዚኣብሔር ኣምላኽ ናይ መደንጎይኡ ምኽንያት ክፍጸም ድዩ ኣይክፍጸምን ክነግረካ ይኽእል እዩ። ስለምንታይ ደንጉዩ ክነግረካ ይኽእል እዩ። ክፍጸም ምዃኑ ከዓ ክነግረካ ይኽእል እዩ። እግዚኣብሔር መጺኻ ሓቲትካዮ፣ እንታይ ክገብር ይኽእል እዩ? ክምልሰልካ ይኽእል እዩ። ስለዚ ነገስታት ኣብ ትሕቲ ኢዱ እዮም። ሓደ ሓደ ግዜ እንታይ ይመስለና እዩ? ነገስታት ክገዝኡ ከለዉ ከምዚ በቃ እግዚኣብሔር ዘየለ ገለ ኮይኑ ይስምዓና። እግዚኣብሔር ኩሉ ግዜ ኣሎ። ኣብዚ ምድሪ ዝግበር ዘበለ ኩሉ ንሱ በይኑ እዩ እንታይ ዝገብሮ? ዝቆጻጸሮ። ካብ ናቱ ፍቓድ ወላ ሓደ ዝወጽእ የለን። ኣብ ህዝቡ ንዝመጽእ ስደትን መከራ እንታይ ይገብር? ይቆጻጸሮ። ንዝቃወሞ ኩላቶም ከጥፍእን ሓድሽ ሰማይን ሓድሽ ምድርን ክምስርት ዝኽእል ኣምላኽ እዩ። ኣዳምን ሄዋንን ሓጢኣት ምስ ገበሩ፣ ናብ ምድሪ ሓጢኣት ምስ ኣተወ፣ ምድሪ እንታይ ከም ዝኾነ፣ ኩሉ ከም ዝተበላሸወ፣ ደቂ ሰባት ከም ዝተበላሸወ መጽሓፍ ቅዱስ ይነግረና። እግዚኣብሔር ኣምላኽ ኣብ ራእይ ምዕራፍ 20፣ 21 ግን ነዚ ዘሎ ኩሉ ተበላሽዩ ዘሎ እንታይ ክገብሮ ይኽእል እዩ? ክልውጦ ይኽእል እዩ። ንዓና እዩ በእምሮና ዝጨንቀና፣ ንእግዚኣብሔር በእምሮና ክንልክዖ ኣይንክእልን ኢና። እግዚኣብሔር ድሌቱ ክገብር ዝኽእል ኣምላኽ እዩ። ማንም ጠጠው ከብሎ፣ ዝሞተ ነገር ከተንስእ ይኽእል፣ ባሕሪ ክኸፍል ይኽእል፣ ማሕተም ዘበለ ዝተሓተመ እንታይ ክገብር ይኽእል፣ ክፈትሕ ይኽእል፣ ዝተበላሸወ ነገር ከዕሪ ይኽእል፣ ኣንበጣ ኩብኩብታ ዝበልዖ ዓመታትካ እንታይ ክገብር ይኽእል፣ ክኽሕስ ይኽእል። ንእግዚኣብሔር ቀሊል እዩ። ንሰባት ጥራይ እንታይ ከቢድ እዩ። ስለዚ እዚ ዓለም እዚ ንሪኦ ዘለና ተበላሽዩ፣ እግዚኣብሔር እንታይ ክገብሮ እዩ መወዳእታ? ሓድሽ ሰማይ ሓድሽ ምድሪ ክቕይሮ እዩ። ናይ ዓለም ታሪኽን ፍጻሜን ከዓ ይቆጻጸር። እዚ ንሪኦ ዘለና ዓለም እግዚኣብሔር ብድሕሪት ኮይኑ ኩሉ እንታይ ይገብሮ እዩ? ኮንትሮል ይገብሮ እዩ። ካብ ፍቓዱ ዝወፅእ ነገር የለን። ድንግል ክትጠንስ እያ፣ ወዲ ክትወልድ እያ። ብኢሳያስ ተዛሪቡ። ድሕሪ 740 ዓመት ከዓ እንታይ ከም ዝኾነ፣ ከም ዝተፈጸመ፣ ከም ዝኾነ ናይ እግዚኣብሔር ትንቢታት ኣሎ፣ ኣንኮንዲሽናል ዝኾነ ዝበሎ። ዋላ ነገስታት ይምፁ፣ ሰባት ይምፁ፣ ሰባት ይተኣከቡ፣ ሰባት ይማኸሩ፣ ናይ እግዚኣብሔር ምኽሪ እንታይ ክገብርዎ ኣይክእሉን እዮም፣ ክቕይርዎ ኣይክእሉን እዮም። ንሱ በይኑ እዩ ነገራት ኮንትሮል ዝገብር። ንሱ በይኑ እዩ ነገራት እንታይ ዝገብር፣ ዝገዝእን ኣብ ኢዱ እዩ ዘሎ። መንፈስ ቅዱስ ካብቶም ኣብ ቅድሚ ዙፋን ዘሎ ሸውዓተ መናፍስቲ ይብለና። ኣብ መዓልቲ ጎይታ እንታይ ኮንኩ ይብለና? ብመንፈስ ኮንኩ። ኣብ ምዕራፍ 1ን ኣብ ምዕራፍ 4ን ነቲ ናይ እግዚኣብሔር ራእይ ክርኢ እግዚኣብሔር ኣምላኽ ንዮሃንስ እንታይ ከም ዝገበሮ፣ ብመንፈስ ከም ዝመልኦ፣ ኣብ መንፈስ ከም ዝነበረ፣ መንፈስ ኣምላኽ ንዮሃንስ ብሓይሊ ከም ዝገዝኦ፣ እንታይ ከም ዝገበሮ፣ ከም ዝተቆጻጸሮ ኣብቲ 1:10፣ 11 ንሪኦ። ነተን ማሕበራት እዝኒ ዘላቶ እቲ መንፈስ ንማሕበራት ዝብለን ዘሎ ከዓ እንታይ ይብለና? ስምዓ። ብፍላይ ነተን ማሕበራት ብሓጢኣት ዝመላለሳ ዝነበራ፣ ብጽድቂ ዘይከዳ ዝነበራ ማሕበራት፣ እቲ መንፈስ ዝብሎ ዘሎ ነተን ማሕበራት እንታይ ግበራ ብለን ነይሩ መንፈስ ኣምላኽ? ስምዓ እንዳበለ ዮሃንስ ዝዛረብ ነይሩ። ኣብ ብምሉኡ ራእይ ዮሃንስ ድማ መንፈስ ኣምላኽ እንታይ ይገብር ነይሩ? ይዓዪ ከም ዝነበረ። ሃዋርያ ዮሃንስ ነቲ ዝረኣዮ ራእይን ዝነበሩ ንዓና እንታይ ይገብረልና ነይሩ? የዘንትወልና ነይሩ። ነቶም ዝነበሩን ንብድሕሪ ሕጂ ዝኸውን ነገርን ከዓ እንታይ ይገብር ነይሩ? የዘንቱ ነይሩ። ኣብ ጳጥሞስ ኮይኑ ነተን ማሕበራት እግዚኣብሔር ኣምላኽ ጎይታ የሱስ ክርስቶስ ናበን ጸሓፍ ክብሎ ከሎ ራእይ ዮሃንስ እውን ርኢናዮ። ስምዒቱ ነቲ ዝረኣዮ ራእያት እንታይ ይገብር ነይሩ? ይገልጽ ነይሩ። ዮሃንስ ራእያት ክርኢ ከሎ ተገሪሙ እዩ ሓንሳ ሓንሳ ዝርኢ ነይሩ። ብፍላይ ኣብቲ ምዕራፍ 17 ነታ ኣመንዝራ ካብ ባሕሪ ዝወፀት ሸውዓተ ርእሲ ዝነበሮ ኣብኡ ተወጢሓ ዝነበረት ኣብ ግንባራ ኣደ ኣመናዝር ንዓኣ ምስ ረኣያ ክዳውንታ ወርቂ ምስ ረኣያ ተገሪሙ፣ ብጣዕሚ ተገሪሙ። እቲ መልኣኽ ሽዑ እንታይ ኢልዎ? ኣይትገረም። ነዚ ራእያት እዚ እንታይ ክገብረልካ ኢልዎ? ክትርጉመልካ ኢልዎ። ስምዒቱ፣ ዝሪኦ ዝነበረ ራእያት፣ ዝኸውን ዝነበረ ኣብኡ ዮሃንስ እንታይ ክገብረልና ከሎ? ክትርኸልና፣ ክትጽሕፈልና፣ ንዓናን ነቶም ኣብ ሽዑ ዝነበሩ ግዜን ንብድሕሪ ሕጂ ዝኸውንን ክገልጽ ከሎ ኢና ዮሃንስ፣ ሃዋርያ ዮሃንስ ንሪኦ። ሓሙሽተ ሓሳብ፣ ሸውዓተ ማሕበራት፣ ካብ ምዕራፍ 1 ክሳዕ ምዕራፍ 3 ብዛዕባ ምንታይ ይዛረብ? ብዛዕባ እተን ሸውዓተ ማሕበራት። ኣብ ኢዱ እንታይ ሒዙ ነይሩ? ሸውዓተ ከዋኽብቲ፣ ኣብ ዙርያኡ ከዓ ሸውዓተ ቀንዴል ከም ዝነበረ። እቲ ከዋኽብቲ ነቶም ኣገልገልቲ ናይተን ሸውዓተ ማሕበራት ይውክል። እቲ ቀንዴል ከዓ ንመን ከም ዝውክል እዩ ዝነግረና ኣብቲ ምዕራፍ 1? ነተን ማሕበራት ከም ዝውክል። ስለዚ ናብተን ማሕበራት እንታይ ከም ዝበሎ? ጸሓፍ ከም ዝበሎ ንዮሃንስ። እተን ሸውዓተ ማሕበራት ካብ ምዕራፍ 1 ክሳዕ ምዕራፍ 3 ኢና ንረኽባ። ሰይጣን ኣብ ራእይ ዮሃንስ ከም ምንታይ ተገሊጹ ኣሎ? ከም ጸላኢ፣ ሰይጣን፣ ዲያብሎስ፣ እቲ ገበል። ኣብ ምዕራፍ 12 እቲ ቀይሕ ገበል ሸውዓተ እንታይ ኣለዎ? ርእሲ ኣለዎ፣ 10 ቀርኒ ኣለዎ፣ ዘውዲ ኣለዎ እንዳበለ እንታይ ክገብር ከሎ ዮሃንስ ገልጾ ከሎ፣ ኣብ ምዕራፍ 20 ከዓ እቲ ናይ ጥንቲ ገበል እንዳበለ እንታይ ክገብሮ ከሎ ክገልጾ ከሎ ኢና ንሪኦ ኣብ ራእይ ዮሃንስ። ኣብ ራእይ ዮሃንስ። ስለዚ እቲ ባህርያት ኢና ንሪኦ ዘለና ናይ ራእይ ዮሃንስ። እቶም ኣርባዕተ እንስሳ ንኹሉ ፍጥረት እንታይ ይገብሩ? ይውክሉ። ኣብ 4:6 ኣለዉ፣ 8 ጥቕሲ፣ 5:6 ኣብቲ ራእያት ንረኽቦም ኢና። ኣብ ሕዝቅኤል እውን ርኢናዮም ነይርና። ኣብ 8 እቶም 24 ሽማግለታት ንኹሉ ፍጥረት ኣምላኽ ዝተበጀወ እንታይ ይገብሩ? ይውክሉ። እቶም ኣኽሊላቶም ደርብዮም ንጎይታ ዝሰግድሉ ዝነበሩ ንመን እዮም ዝውክሉ? ንሳቶም ንብዘሎ ህዝቢ ዓለም። መላእኽቲ ኣብ ራእይ ዮሃንስ ከይድና ክንሪኦ ከለና ናይ መላእኽቲ ምንቅስቃስ ከም ኣብ ራእይ ዮሃንስ ምሽ ጎሊሑ ኣብ ካልእ መጽሓፍቲ ኣይትሪኦን ኢኻ። ኣብ ብምሉኡ ራእይ ዮሃንስ ድማ ንጡፋት ኮይኖም እንታይ ይገብሩ ነይሮም? ይዓዩ ነይሮም። ሓደ ሓደ ግዜ ንዮሃንስ ጎይታ ባዕሉ ይገልጸሉ ነይሩ። እቲ ካልእ ነገራት ከዓ መን እዮም ዝገልጹሉ ነይሮም? መላእኽቲ ይገልጹሉ ነይሮም። ንዮሃንስ ራእይ ምግላጽ እንታይ ይገብሩሉ ነይሮም? የምጽሉ ነይሮም። ንኣምላኽ ነቲ ገንሸል እንታይ ይገብሩ ነይሮም? የምልኹ ነይሮም። ኣእላፍ ግዜ፣ ኣሻሕ ግዜ ነቲ ገንሸል ዝተሓርደ ኣብቲ ምዕራፍ 5 ክሪኦ ከሎ እቶም ሽማግለታትን ቅዱሳንን እቶም መላእኽትን ኮይኖም እንታይ ይገብርዎ ከም ዝነበሩ? የምልኽዎ ነይሮም። ንስኻ ኣምልኾ፣ ስግደት፣ ውዳሴ ክትወስድ እስኻ ብቑዕ ኢኻ፣ ይግባኣካ እዩ እንዳበሉ ኣብኡ እንታይ ክገብሩ ከለዉ እቶም መላእኽቲ ከምልኹ ከለዉ ኢና ንሪኦም ኣብ ምዕራፍ 4ን 5ን። ፍርዲ ይእውጁ ነይሮም። ፍርዲ ይእውጁ ነይሮም። ኣብ ራእይ ዮሃንስ ምዕራፍ 10 ሓደ ዘገርም መልኣኽ፣ ዘገርም መልኣኽ ኢኻ ትርኢ። ኣብቲ ምዕራፍ 10 ኣብ ድሕሩ እንታይ ከም ዘሎ፣ ቀስተ ደበና ከም ዘሎ፣ እዚ እግሩ ከም ኣዕኑድ ሓዊ ኮይኑ ይብለና። ትርኢቱ ከምታ በቃ ፀሓይ፣ ብርቱዕ ፀሓይ ከም ዘድምቕ ዓይነት ከም ዝኾነ፣ እግሩ ኣብ መሬት፣ እግሩ ኣብ ምንታይ? ሓደ እግሩ መሬት፣ ሓደ እግሩ ኣብ ባሕሪ ከም ዝገበረ፣ እሱ ክዛረብ ከሎ፣ ክንድር ከሎ፣ ክጭድር ከሎ ድምፁ ከም ኣንበሳ እንዳበለ ኣብቲ ራእይ ዮሃንስ እንታይ ገይርዎ ኣሎ? ገሊጽዎ ኣሎ። እሱ ምስ ተዛረበ ካብቲ ዙፋናት ነጎዳ ብብዝሒ እንታይ ክገብር ከሎ፣ ድምፂ ብርቱዕ ክስማዕ ከሎ ኣብ ራእይ ዮሃንስ ምዕራፍ 10 ይነግረና። ኣነ ነቲ ምዕራፍ 10 ከንብቦ ከለኹ ይግረም ነይረ። ሓደ መልኣኽ፣ እዚ ጃይንት ኣምላኽ፣ እዚ መልኣኽ እዚ ከምዚ እንተኾይኑስ ኣቦይ ደኣ ከመይ እዩ ይብል ነይረ። በቃ ፍጡር እንድሕር ከምኡ እንተኾይኑ፣ እግዚኣብሔር ኣቦይ ዝፈጠሮ መልኣኽ እንድሕር ከምኡ እንተኾይኑሲ፣ እቲ ሓደ ሓደ ግዜ ትናፍቕ። በቃ ከምኡ ዓይነት መልእኽታት ከተንብብ ከለኻስ ነቦኻ ክትሪኦ ትናፍቕ። ነቲ ኩሉ ዝኽእል፣ ነቲ ኤልሻዳይ፣ ነቲ ገንሸል፣ የዒንቱ ከም ሃልሃልታ ሓዊ ዝኾነ፣ ድምፁ ከም ብዙሕ ማያት ዝኾነ። ሓደ ሓደ ግዜ እዛ ዓለም ትፍንፍኖ። በቃ መኣስ እየ ዝኸይድ? ሃዋርያት ከምኡ እዮም እኮ ዝኾኑ ነይሮም። ክብሪ ኣምላኽ ኣብ ዝረኣዩሉ ግዜ፣ ክብሪ ኣምላኽ ምስ ተገለጸሎም ነዚ ምድሪ ይፍንፍንዎ። ብዙሕ ግዜ እኮ ምስ እግዚኣብሔር ጽቡቕ ሕብረት ስለ ዘይብልና እኳ እዩ። ኩሉ ግዜ ብመንፈስ ዝሞቕና ዝተደረኽና ስለ ዘይኮንና፣ እዚ ዘሎ ናይ ዓለም ነገር፣ ናይ ፍትወት ዓለም ዝስሕበና። The more ምስ እግዚኣብሔር ግዜ ከነሕልፍ ተጀሚርና ግን መኣስ እየ ዝኸይድ? ጳውሎስ ክዛረብ ከሎ ኣብ ካልኣይ ቆሮንቶስ ምዕራፍ 5 የስቆርቁር ኣለኹ። እዚ ናይ ደገ ስጋይ እንታይ ይኸውን ኣሎ? ኣብ ጸጽባሕ ይኣርግ ኣሎ፣ ውሽጢ ይሕደስ ኣሎ። ኣብ ሰማያት በቃ ብኢድ ዘይተገበረት ቤት ኣላትና። ክኸይድ እናፍቕ ኣለኹ። ንሰብ ፊልጵ ዋላ ከምኡ ኢልዎም፣ ክኸይድ ይደሊ ኣለኹ። ምጽናሐይ ንምንታይ እዩ? ንወንጌል እዩ። ምስ ኣቦይ ተዝእከብ ደስ እምበለኒ። ሕጂ እኮ ምስ ሕብረት ተሊና እኮ ትፈጥሩ ኢኹም፣ ሞት ኣየፍርሃካን። ኣንድሪው እንታይ እዩ ገይሩ? ሓደ ግዜ መስቀል እታ ኤክስ መሰምጽሉ ሲ ስዒምዋ ይበሃል ኣብ ናይ ታሪክ ቤተ ክርስቲያን። ሞተይ ኣቀላጢፍኩምለይ፣ ነቲ ዝተበጀወኒ ገንሸል ክርእዮ እየ፣ ክኸይድ እየ 24 ሰዓት ከምልኾ ኢሉ። መልኣኽ ምስ ረኣኾ ይግረም ነይረ። በቃ ሓደ መልኣኽ እንድሕር ከም ዝተኾይኑስ እግዚኣብሔርስ ማዕረ ክንደይ ዓብዩ ኣብቲ ዙፋን ዘሎ ትብል ማለት። ሓደ መልኣኽ ንዮሃንስ ተደኒቑ ይርእዮ። ኣምላኽና ኣሕዋተየ ዓቢ ኣምላኽ እዩ። ተራ ኣምላኽ ኣይኮናን ነምልኽ፣ ብርቱዕ ኣምላኽ እዩ ዘለና፣ ሓያል ኣምላኽ እዩ ዘለና፣ ኣብ ኢዮብ ክዛረብ ከሎ ዘይፈርህ ኣምላኽ፣ ዘይስንብድ ኣምላኽ ኢልዎ ኣሎ። ፍርህ ኣብኡ ዘይቀርብ ኣምላኽ። ሓደ ሓደ ግዜ ከምቲ መንነትካ ክኸውን ርድኣኒ ኢለ ይጽሊ። በቃ ከምቲ መንነትካ፣ ከምቲ መንነትካ ክርእየካ። ከምኡ ተኾንካ እኮ ኢኻ እንታይ ትኸውን? ንሓጢኣት እምቢ ክትብል ትጅምር። ኮምፕሮማይዝ፣ ሕድድግ እንታይ ክትገብር ትጅምር? ገድፍ ትጅምር ማለት እዩ። ኣብ ሰማይ ውግእ ኮነ፣ ሸውዓተ መለኸት ክነፍሑ እንታይ ክኾኑ ብለና? ተዋህቦም ነቶም መላእኽቲ። ሸውዓተ ጽዋእ መዓት ሒዞም፣ ኣብቲ ናይ 7 ዓመት መከራ ግዜ ዝኸውን እንታይ ከም ዝኾኑ ጽዋእ ሒዞም ከም ዝመጹ እቶም መላእኽቲ ኣብ ምዕራፍ 15ን 16ን ነግረና። ክልተ መሰኻኽር ወጮ ተወንዚፎም ንሓጢኣተኛታት ተነስሑ ይብሉ፣ ይንበዩን ፍርዲ ኣምላኽ ይእውጁን። እዚኣቶም መኣስ እዮም ዝግለጹ? ቤተ ክርስቲያን ምስ ተነቐለት፣ ሶሪ፣ ምስ ተነጠቐት ኣብታ 7 ዓመት። ኦኬ፣ እቲ ጸረ ክርስቶስ ምስ እስራኤል ኣብታ ቀዳመይቲ ዓመት፣ ኣብታ ናይታ 7 ዓመት ኪዳን ክገብር እዩ። ክቕበልዎ እዮም። ቤተ መቕደስ ኣምላኽ ክሰርሓሎም እዩ። ከምታ ናይ ሰሎሞን ቤተ መቕደስ ዝጽበይዋ ክትከውን ዝደልይዋ፣ ንዓ ምስ ሰርሐ 3 ዓመትን ፈረቓን ክሰማማዕ እዩ ምስኦም። ኣብ 3 ዓመትን ፈረቓን ነታ ኪዳን እንታይ ክገብራ እዩ? ከፍርሳ እዩ። ከፍርሶ እዩ ነቲ ኪዳን። ድሕሪ 3 ዓመትን ፈረቓን እቶም መላእኽቲ እቲ ጽዋዕ ሒዞም ዘፍስስዎ ናብ ምድሪ ሽዑ ዝገሃድ እዩ። ንሳቶም ወይ ኣብታ መጀመርያ ኣብታ ናይ ሰላም ግዜ ዘገልግሉ እዮም እዞም ክልተ ሰባት፣ ወይ ከዓ ነታ ኪዳን መሰፍረሳ ብድሕሪኡ እንታይ ዝገብሩ እዮም እዞም ክልተ ሰባት? ዘገልግሉ እዮም። ካብ ኣፎም ሓዊ ይወፅእ፣ ንሰባት ካብ ኣፎም ዝወፅእ ሓዊ እንታይ ይገብሩ? ከም ዝቐትሉ፣ ከም ዘጥፍኡ፣ ነታ ምድሪ እንታይ ከም ዝገብርዋ? ከም ዘጨንቕዋ፣ ብድሕሪኡ እንታይ ከም ዝኾኑ? ከም ዝቕተሉ፣ ድሕሪ 3 መዓልትን ፈረቓን ከዓ ከም ዝትንስኡ፣ ናብ ሰማይ ደይቡ ንዑ ነጆ ከም ዝበሃሉ ኣብቲ ምዕራፍ 11 ይነግረና ብዛዕባ እዞም ክልተ መሰኻኽር። ጸረ ክርስቶስ እቲ ኣራዊት፣ ጸረ ክርስቶስ ነቲ ኣራዊት ከም ዝመርሖ ዮሃንስ ነቲ ካብ ባሕሪ ዝወፅእ ኣራዊት ጸረ ክርስቶስ ኣብ ምዕራፍ 13 ከይድና ክንሪኦ ከለና ዮሃንስ ካብ ባሕሪ ሓደ እንስሳ ክወፅእ ርእዩ። ክሪኦ ከም ምንታይ ኢልዎ ኣሎ? ከም ድቢ፣ ቆርበቱ ከም ምንታይ? ከም ናይ ነብሪ፣ ርእሱ ከም ኣንበሳ፣ 10 እንታይ ኣለዎ ኢሉ? 10 ዘውዲ ኣለዎ፣ ሸውዓተ ርእሲ ኣለዎ። ክሪኦ ከሎ ዮሃንስ ተገሪሙ ማለት እዩ። ጸረ ክርስቶስ ኣብኡ ይግለጽ። እቲ ነቢ ሓሶት ከዓ ካብ ምድሪ እንታይ ከም ዝኸውን? ከም ዝወፅእ፣ ከም ናይ ገንሸል ቀርኒ ኣለዎ። ካብ ኣፉ እንታይ ይወፅእ ኣሎ? ኣብ ኣፉ እንታይ ኣለዎ ብለና? ናይ ኣፍ ገበል ኣለዎ። ብድፍረት ከዓ እንታይ ከም ዝገብር? ከም ዝዛረብ። ሰባት ነቲ ጸረ ክርስቶስ ክሰግዱሉ ከዓ እቲ ነቢ ሓሶት እንታይ ይገብር? ሰባት የታልል። ንሰባት እንታይ ይገብር? የስሕቶም ማለት እዩ። ንዑ እንታይ ክገብሩ? ክሰግዱ ነቲ ጸረ ክርስቶስ ኣብቲ 7 ዓመት ዝኸውን። ነቢ ሓሶት ነቲ ጸረ ክርስቶስ ይውክል። ልክዕ መንፈስ ኣምላኽ ከገልግል ጎይታ የሱስ ክርስቶስ ኣብዚ ምድሪ ከገልግል ከሎ መን እዩ ምስኡ ኮይኑ ዘገልግል ነይሩ? ኣብ ሉቃስ ምዕራፍ 4 ብመንፈስ ተመሊኡ ናብ ምንታይ ከም ዝመጸ ይነግረና? ናብ ገሊላ ከም ዝመጸ። ከገልግል ከሎ መንፈስ ኣምላኽ ብሓይሊ ከም ዝቐብኦ። ኣብ ኢሳያስ ምዕራፍ 11 ኣሎ። እንደገና ኣብ 61 ከ መንፈስ ኣምላኽ እንታይ ገይርኒ እዩ? ቀቢእኒ እዩ ኢሉ ኣብኡ እንታይ ክገብር ከሎ? ክዛረብ ክሪኦ ከሎ ኢና ንሪኦ ንኢሳያስ። ስለዚ ነቢ ሓሶት ከዓ እንታይ እዩ ዝገብር? ጸረ ክርስቶስ ኣብዚ ምድሪ ምስ ተጋህደ ኣብቲ 7 ዓመት ሰባት ነቲ ጸረ ክርስቶስ እንታይ ክገብርዎ? ክቕበልዎ፣ ክሰግድሉ፣ ነቲ 666 ማሕተም እንታይ ክገብሩ? ክቕበልዎ፣ ንዕኡ ከገልግልዎ፣ ንሰባት እንታይ ከም ዝገብር? ከም ዘጋጊ፣ ካብ ሰማይ ሓዊ ከም ዘውርድ፣ ትእምርትን ተኣምራትን ከም ዝገብር። ጎይታ የሱስ ክርስቶስ፣ ጳውሎስ ኣብ ካልኣይ ተሰሎንቄ ምዕራፍ 2:10ን 11ን ክዛረብ ከሎ ነቲ ሓሶት ከም በቃ ከም ዝቕበልዎ፣ እንታይ ከም ዝገብሮም፣ ከም ዝፍንዎም፣ ከም ዝለቆም ጳውሎስ ገሊጹ ኣሎ ኣብቲ ብዛዕባ እቲ ጸረ ክርስቶስ ክዛረብ ከሎ። ስለዚ ነቢ ሓሶት እንታይ ከም ዝኸውን? ነቲ ጸረ ክርስቶስ ንክቕበልዎ ኣብዚ ምድሪ ከም ዝዓይ። ካልእ ዓባይ ኣመንዝራ ርእሲ ከተማ ጸረ ክርስቶስ ምዃና፣ ንዓለምን ኣብ ዓለምን ዘሎ ትውክል። ኣብቲ ምዕራፍ 18 ከይድና ክንሪኦ ከለና እግዚኣብሔር ኣምላኽ ብሓይሊ ይዛረብ ኣብኡ፣ "ህዝበይ ውጹ፣ ካብ ባቢሎን ተፈለዩ፣ ናይ ባቢሎን ነገር ሓጢኣት፣ ብልሽውና፣ ርኽሰት እንታይ ኣይትግበሩ፣ ኣይተንክፉ" እንዳበለ እንታይ ክገብር ከሎ? ንህዝቡ ከንቅሕ ከሎ፣ ንህዝቡ ብባሪኡ ገይሩ እንታይ ክገብር ከሎ? ክዛረብ ከሎ ኢና ንሪኦ። ስለዚ እታ ኣመንዝራ ንዓለምን ኣብ ዓለምን ዘሎ ትውክል፣ ባቢሎን ምስ ባቢሎን ከም ዝተሓዝ እዩ እቲ ምዕራፍ 18 ዝነግረና። ንሮም ምስ ባቢሎን እንታይ ከም ዝገብራ የመሳስላ። ንዓለም ዘፍቅሩ፣ ባቢሎን ማለት ንዓለም ዘፍቅሩ። ኣብ መጽሓፍ ቅዱስ ኣብ ዓለም ዘሎ ናይ ዓለም እንታይ ኣይትግበሩ ኢሉና ኣሎ? ኣይተፍቅሩ ኢሉና ኣሎ። ኣብ ቀዳ ዮሃንስ ምዕራፍ 2 ካብ 14 15 ዓለምን ፍትወታ እንታይ ትኸውን እያ? ትሓልፍ እያ። ከም ትሓልፍ እዩ ዝነግረና። ሉቃስ፣ መን ሽሙ? እዚ ዴማስ እንታይ እዩ ዝብለና? ከይድና ክንሪኦ ከለና ነዛ ሕጂ ዘላ ዓለም እንታይ ከም ዝገበራ? ከም ዘፍቀራ፣ ብፍቕራ ከም ዝተታሕዘ ኣብ ምንታይ ይነግረና? ጳውሎስ ንጢሞቴዎስ ክጽሕፈሉ ከሎ ኣብ ካልኣይ ጢሞቴዎስ ምዕራፍ 4 ቃል ኣምላኽ ይነግረና። ነዛ ዓለም እንታይ ገይርዋ እዩ ዴማስ? ኣፍቂርዋ፣ ፈትይዋ። ኣብ ዓለም ዘሎ ክንፈቱ ከለና ጸላኢ ኣብ ትራፕ እዩ ዘእትወና፣ ኣብ መጻወድያ እዩ ዘእትወና። ነቲ ኣብ ውሽጥና ዘሎ ቅብኣት እዩ እንታይ ዝገብሮ? ዘጥፍኦ፣ ዝሰትዮ። ንኣምላኽ ዝነበረና ዚል፣ ቅንኣት፣ ጉያ፣ ናፍቖት ካብ ውሽጥና እንታይ ክገብሮ ይጅምር? ክኣልዮ፣ ከጥፍኦ ይጅምር። ስለዚ ንዓለም ዘፍቅሩ ተባሂሉ ተጻሒፉ ተተርጒሙ ኣሎ። ጸረ ክርስቶስ ኣብ ዓበይቲ ከተማታት ኮይኑ እንታይ ክገብር እዩ? ክገዝእ እዩ። ድሓር ክንሪኦ ስለ ዝኾንና። ዳንኤል ኣብ ምዕራፍ 7 ክርኢ ከሎ እቲ ራብዓይ እንስሳ እንዳጠሓነ ይረግጽ ከም ዝነበረ፣ ኣብ ርእሱ እንታይ ከም ዝነበሮ፣ 10 ቀርኒ፣ ተን ሰለስተ ይስበራ፣ ሓንቲ ቀርኒ ትወፅእ። እታ ሓንቲ ዝወፀት ቀርኒ ኣፍ ኣለዎ ይብል፣ ብድፍረት እዩ ዝዛረብ፣ ነቲ ጸረ ክርስቶስ እዩ ዝውክል። ዮሃንስ መሊሱ ኣብ ምዕራፍ 13 ኣብ ምዕራፍ 17 ጸረ ክርስቶስ እንታይ ከም ዝገብር፣ ከም ዝመጽእ እዩ ዝገልጾ። ስለዚ ክመጽእ ከሎ ዓበይቲ ከተማታት 10 ክግዝኦ እየን፣ ነተን ሰለስተ ክስዕረን እዩ። ሽዑ ሻሙናይ ኮይኑ እንታይ ከም ዝገብር ኣብቲ ምዕራፍ 17 እቲ ሽዑ ዝገዝእ ንጉስ ንዕኡ እንታይ ከም ዝገብሮ፣ ከም ዘረክቦ፣ ከም ዝህቦ እቲ ስልጣን ይነግረና። ኩሉ ዝዓይዎ ዘበለ ብድሕሩ ንመን ንምኽባር እዩ? ነቲ ጸረ ክርስቶስ ንዕኡ እንታይ ንምግባር እዩ? ንምኽባርን ክገዝእ ዕድል ምሃብን ምዃኑ ኣብ ራእይ ዮሃንስ ይነግረና። መርዓት፣ እታ መርዓት ቤተ ክርስቲያን ኣካል ክርስቶስ ቤተ ክርስቲያን እንታይ ትኸውን? እታ ትንጠቕ። ኣብ ተሰሎንቄ ነጊርና ኣሎ። ካብ ዓብ መከራ እንታይ ዝገብሩ? ዝድሕኑ። ድሓር ኣሎ ኣብቲ ናይ 7 ዓመት ዝድሕኑ ሰባት ኣሎ። ቤተ ክርስቲያን ምስ ተነጠቐት ኣብታ 7 ዓመት እንታይ ዝኾኑ ሰባት ኣለዉ? ዝድሕኑ ኣለዉ። መርዓት ቤተ ክርስቲያን ምስ ክርስቶስ እንታይ ተሓብር ምዃና መጺኡ ንኹሉ ነገራት እንታይ ክገብሮ እዩ? ክፉእ ዘበለ መወዳእታ ክገብረሉ እዩ። ጎይታ ሓደ መዓልቲ መወዳእታ ክገብረሉ እዩ፣ ክዛዝሞ እዩ። ንሕና እውን ክንከይድ ኢና፣ ንዘለኣለም እውን ምስኡ እንታይ ክንከውን ኢና? ክንነብር ኢና። ተስፋ ዘለና ህዝቢ ኢና። በዚ ነገራት እዚ፣ በዚ ቃል እዚ እንታይ ግበሩ ኢሉ ኣሎ ጳውሎስ ኣብ ተሰሎንቄ? ተጸናንዑ ኢሉ። ካልእ ነገራት ከምኡ ብዙሕ ካልእ ባህርያት ኣብ ራእይ ዮሃንስ ኢዛቤል ትበሃል። ነቶም ኣገልገልቲ ኣምላኽ ተመንዝሮም ዝነበረት፣ ናይ ሓሶት ትንቢት እንዳምጸት ነቢት ከም ዝኾነት ዮሃንስ፣ ጎይታ የሱስ ክርስቶስ ንዮሃንስ ገሊጹ ኣሎ። ብምንዝርን ብትንቢትን ብረቂቕ ስሕተት ናይ ትምህርቲ ነታ ኣብ ቲያትራ ዝነበረት ማሕበር እንታይ ትገብር ከም ዝነበረት፣ ደሲቭ፣ ተታልል ከም ዝነበረት ኣብኡ ንርኢ። ኣብ ኣፍራስ ዝውጥሑ፣ ኣብ ምዕራፍ 6 ክንደይ ኣፍራስ ኢና ንርኢ? ኣርባዕተ ኣፍራስ። እቲ ሓደ ኣምበላ ይብሎ፣ መጋል፣ ሃመር፣ ቡላ። ክንሪኦም ኢና እዚኣቶም። እዚኣቶም መጺኦም እንታይ ከም ዝኾኑ ነቲ ማሕተም መምስ ፈትሖ፣ እቶም ኣፍራስ በብሓደ እንታይ ክገብሩ ከለዉ፣ ክገሃዱ ከለዉ ኢና ንርኢ። እታ ሰበይቲ ኣብ ምዕራፍ 12 ንእስራኤል እያ ትውክል። እታ ሰበይቲ ማርያም ኣይኮነትን። ሰማዕት ዝኾኑ 144,000 ኣብቲ ናይ 7 ዓመት ኩላቶም ዝሞቱ ተንሲኦም ናብ ዙፋን እንታይ ዝገብሩ? ዝቐርቡ። ሓድሽ ሰማይን ሓድሽ ምድርን ዝተጻሕፈ ኣምላኽ ኣብ መወዳእታ ኣብ ልዕሊ ኩሉ እንታይ ከም ዝገብር፣ መወዳእታ ከም ዝገብረሉ ራእይ ዮሃንስ ባህርያት እዚ ኢና ንሪኦ። ስለዚ እቲ ምዕራፋት ከምዚ ጌርና ክንሪኦ ከለና፣ ድሓር በብምዕራፋት ክንቅጽል ከለና ኣይክንሽገርን ኢና፣ እቲ ሓሳብ ክንሪኦ ኢና። ኣብ መጽሓፍ ቅዱስ ዘለዉ ቁጽርታትን ትርጉማቶምን ክንርኢ ከለና፣ ድሓር ናብ ቁጽርታት ስለ ንኣቱ ኣብቲ ማእከል ሓደ ቁጽሪ ኣብ መጽሓፍ ቅዱስ ብምንታይ ይግለጽ? ብዩኒቲ ወይ ከዓ ሓድነት፣ ሕብረት ወይ ስምረት። ክልተ ዩኒየን፣ ሓደ ኣካል ኮኑ ይብል፣ ምሽ ሓቀይ? ክልተ ሰባት ሓደ ክኾኑ ከለዉ፣ ሕብረት፣ ሓድነት፣ ስምረት፣ ምልጋብ። ሰለስተ ቁጽሪ ዲቪኒቲ ወይ ከዓ ንትሪኒቲ፣ ንስላሴ እንታይ ከም ዝገብር፣ ንመለኮት ከም ዝውክል። ኣርባዕተ ቁጽሪ ወይ ንዓለም ወይ ንመሬት ይውክል። ሓሙሽተ ግሬስ ወይ ከዓ ጸጋ ንሞት ከም ዝውክል። ሽዱሽተ ቁጽሪ ንሰብ፣ ንቢስት፣ ነቲ ኣራዊት፣ 666 ንዑ እንታይ ከም ዝገብር እቲ ቁጽሪ ከም ዝውክል። ሸውዓተ ፐርፌክሽን፣ ምልኣት፣ ፍጽምና፣ ምሉእነት። ኣብ ራእይ ዮሃንስ ደጋጊምና ሸውዓተ ቁጽሪ ክንሪኦ ኢና። ንዑ ከም ዝውክል እቲ ቁጽሪ ይነግረና። ሸሞንተ ሓድሽ ነገር ምጅማር። ትሽዓተ ኣብ ገላትያ ከይድና ክንሪኦ ከለና እንታይ ኢና ንርኢ? ናይ መንፈስ ቅዱስ ፍረ። መንፈስ ተመላለሱ እሞ ግብሪ ስጋ ኣይክትፍጽሙን ኢኹም ኢሉ፣ ምሽ ሓቀይ? ናይ ስጋ ግብሪ ገሊጹ ብድሕሩ ናብ ምንታይ ከይዱ? ኣብቲ 22፣ 5:22 ናይ መንፈስ ቅዱስ ፍረ ኢሉ። ትሽዓተ ፍረ ከም ዘለዉ ኣብ ሓደ ሰብ እዞም ፍረ እዚኦም ክረኣዩ መንፈስ ኣምላኽ ሃረር ከም ዝብል፣ ናብ ጎይታ ተጸጊዑ እቲ ሰብ፣ ናብ ጎይታ ተቐሪቡ፣ ብመንፈስ ተተመላሊሱ፣ ብመንፈስ ተተመሊኡ፣ ኣምላኽ በዚ ፍረ እዚ እንታይ ከም ዝገብሮ፣ ከም ዘፍርዮ ኣብ ገላትያ ምዕራፍ 9 ነጊርና ኣሎ። 10 ንጀንታይል፣ ንኣህዛብ ይውክል። 11 ንጃጅመንት፣ ንፍርዲ ይውክል። 12 እስራኤላውያን፣ እቶም 12 ትራይብ ንብሎም፣ እቶም ነገድ ጁሽ፣ ንዓታቶም ይውክል እቲ ቁጽሪ። 13 ሪቢልዮን፣ ዕልወት ወይ ከዓ ንኒምሮድ ይውክል እቲ ቁጽሪ። ንምንታይ ኢና ንሪኦ ዘለና? ዳሕራይቲ ቁጽሪ እንዳረኣና፣ ብዙሕ ብዙሕ ቁጽርታት እንዳረኣና ስለ ንኸይድ። ኦኬ፣ ራእይ ዮሃንስ ንምርዳእ ዝሕግዙና እንታይ መምርሒታት? እስቲል ኣብቲ መእተዊ ኢና ንርኢ ዘለና። ንምንታይ ኣብ መእተዊ ግዜ ዝወስድ ዘለኹ? ድሓር ክንመሃር ከለና ኣብቲ ሓሳባት ኣይክንሽገርን ኢና፣ ብሓንሳእ እግዚኣብሔር እንዳረዳኣና እንዳተረዳእና ክንከይድና። ስለዚ ዝተፈላለየ ኣተረጓጉማ ኣብ ራእይ ዮሃንስ ኣሎ። ራእይ ዮሃንስ ክትርጉምዎ ከለዉ ብዝተፈላለየ ዓይነት ሓሳብን ትርጉምን እዮም እንታይ ዝገብርዎ? ዝትርጉምዎ። እቶም ሓደ እንታይ ይበሃሉ? እቶም ቀዳማይ ወይ ከዓ ፓስት ሕሉፍ ፕሪተረስ ዝበሃሉ ንራእይ ዮሃንስ ክትርጉምዎ ከለዉ ብኸምዚ ይትርጉምዎ። ራእይ ዮሃንስ ካብ ምዕራፍ 1 ክሳብ 18 ኣብ መጀመርያ ክፍለ ዘመን ተፈጺሙ እዩ ይብሉ። ንራእይ ዮሃንስ ከጽንዕዎ ከለዉ ካብ ምዕራፍ 1 ክሳብ ምዕራፍ 18 ዘሎ ትንቢታት እንታይ ኮይኑ እዩ? ሕሉፍ እዩ፣ ተፈጺሙ እዩ ኢሎም ኢንተርፕሬት ይገብርዎ። ንምንታይ ኢና ንሪኦ ዘለና? ከምኦም ዓይነት ሰባት ከጋጥሙኹም እዮም። ራእይ ዮሃንስ ግን ገና ብሕጂ እንታይ ዝኸውን እዩ? ዝበዝሕ መልእኽታቱ ዝፍጸም እዩ። ስለዚ ክርስትያናት ብሮማውያን ዝስደድሉ ዝነበሩ ዘመን ኩሉ ትንቢታት እንታይ ኮይኑ እዩ? ተፈጺሙ እዩ ኢሎም ኢንተርፕሬት ይገብርዎ። ፓስት እዩ፣ ሕሉፍ እዩ። ራእይ ዮሃንስ ካብ ምዕራፍ 1 ክሳብ ምዕራፍ 18 ከተጽንዕዎ ኮፍ ተኢልኩም፣ ከተንብብዎ ኮፍ ተኢልኩም፣ ክትርድእዎ እንተፈቲንኩም ዝሓለፈ ታሪኽ እዩ። ንድሕሪ ሕጂ ዝፍጸም ዝኸውን ኣይኮነን ኢሎም እንታይ ይገብሩ? ይዛረቡ እቶም ቀዳሞት። ገሊኡ ትንቢታት ንሮም ይውክል ነይሩ እዩ። ኦፍ ኮርስ ኣብ ምዕራፍ 17፣ 9 ኸይድና ነታ ኣመንዝራ ክሪኣ ከሎ ኣብ ኣኽራናት ሮም ኣብ ኣኽራናት ከም ዝነበረታ ከተማ ንሮም ከም ትውክል እቲ ሓምሻይ ንጉስ፣ እቲ ሓምሻይ ርእሲ ይነግረና እዩ። ኦፍ ኮርስ ገለገለ ሓሳባት ኣለዎ ንሽዑ ዝገልጽ። ገሊኡ ግን ዝበዝሕ እንታይ ዝኸውን እዩ? ደሓር ዝፍጸም፣ ኣብ ደሓር ዝኸውን፣ ኣብቲ መወዳእታ ዘመን ዝኸውን ዝፍጸም ትንቢት እዩ። ርድኢቶምን ኣጠማምቶምን ምስ ቃል ኣምላኽ እንታይ ዝኸውን እዩ? ዝጋጮ እዩ፣ ኮንትራዲክት ዝገብር፣ ዘይሰማማዕ እዩ። ንኣብነት ኣብቲ ግዜ እቲ ዝነበሩ ኣመንቲ ነቲ ጸረ ክርስቶስ ክቕበልዎ፣ ማሕተም ክቕበሉ ኣይተሓተቱን። ብዘመን በዓል ዮሃንስ ዝነበሩሉ ግዜ፣ ሕሉፍ ግዜ፣ ዝሓለፈ ዘመን ጸረ ክርስቶስ ተገሊጹ፣ ሰባት ነቲ ማሕተም ክቕበሉ እንታይ ኣይገበሩን? ኣይተሓተቱን። ስለዚ ብኸምዚ እንታይ ይኸውን እቲ ሓሳብ? ውዱቕ ይኸውን። ማሕተም ናይቲ ኣራዊት ክቕበሉ በቲ ዘመን እንታይ ከም ዘይኮኑ፣ ከም ዘይተገደዱ ይነግረና። እቶም ካልኣይ ሂስቶሪስት ወይ ከዓ ሂስቶሪካል ንብሎም፣ እቶም ካልኣይ ካብ ቤተ ክርስቲያን ዝጀመረትሉ ግዜ ክሳብ ሕጂ እዩ ራእይ ዮሃንስ ዘሎ ታሪኽ እዩ። ኩሉ ከዓ ሕሉፍ ታሪኽ እዩ ይብሉ። ካብታ ቸርች ዝጀመረትሉ ግዜ ክሳብ ሕጂ ብዛዕባ እቲ ናይ ክሩሴድ ዝሓለፈ ዓመታት ኣብ 1000 ዓመተ ምህረት ዝተፈጸመ ነገራት ኩሉ ንሱ እንታይ ኮይኑ እዩ? ሓሊፉ እዩ፣ ተፈጺሙ እዩ ይብሉ። እቶም ሳልሳይ ከይድና ክንሪኦም ከለና፣ እቶም ሳልሳይ ስፒሪቹዋል ወይ ከዓ ኣይደሊስት ምስላዊ እዩ። ራእይ ዮሃንስ ከይድኩም ከተጽንዕዎ ከለኹም ሲ ምስሊ እዩ። እግዚኣብሔር ኣምላኽ ንደቁ ሓሳቡ ክገልጽ ኢሉስ ብምስሊ ዝገለጸሎም እዩ እምበር ሪል ዝፍጸም ኣይኮነን። ከመይ ሓደገኛ መሲልኩም እዚ? ሰብ ጎይታ ክመጽእ ኢሉ እዩ ንኸይዳሎ እንታይ ዝገብሮ እዩ? በቃ ኬርለስ ህይወት። ጎይታ ክመጽእ ኢሉ ንኸይትጽበ ዝገብረካ ዓይነት ትምህርታት እዩ እዚ ትምህርቲ እዚ። መንፈሳዊ ሓሳብ ዘለዎ እዩ እምበር ናይ ሓቂ ሰባት ወይ ፍጻሜታት ኣይኮነን። ራእይ ዮሃንስ ኣተኩርኡ መንፈሳዊ ውግእ ኮይኑ ኣምላኽ ኣብ እከይ ዘበለ ከም ዝስዕር እዩ። Which means እንታይ እዮም ዝብሉ ዘለዉ? እግዚኣብሔር ኣምላኽ ንደቁ ዘርእዮም ዘሎስ ከም ፊልም እዩ። ዘይፍጸም ነገር ይገልጸሎም እዩ ዘሎ፣ የርእዮም ኣሎ። ከምዚ ይኸውን እቲ ነገር ኢሉ፣ ግን እንታይ ዘይከውን እዩ? ከም ዘይፍጸም። መንፈሳዊ ሓሳብ ጥራይ እዩ ዘለዎ፣ ሓሳብ ጥራይ እዩ ዝገልጽ ዘሎ እግዚኣብሔር ኢሎም ይገልጽዎ። ርድኢቶምን ኣጠማምቶምን ምስ ቃል ኣምላኽ እንታይ ኢኻ ናይዚኦም ዝጋጮ ሓሳብ እዩ። ንኣብነት መጽሓፍ ቅዱስ ጸረ ክርስቶስ ስብእና ዘለዎ ኮይኑ ከም ዝግለጽ እዩ ዝምህረና። ከም ፐርሰን፣ ከም ሰብ ኮይኑ ክግለጽ እዩ። ግለጽ እዩ መጽሓፍ ቅዱስ ከምኡ ስለ ዝምህረና። ስለዚ ናይዚኣቶም ከዓ እንታይ እዩ? ትኽክል መጽሓፍ ቅዱሳዊ ሓሳብ ኣይኮነን። እቲ ራብዓይ ፊውቸሪስት ወይ ከዓ ናይ መጻኢ ግዜ፣ እዚ ሕጂ እቲ ትኽክል ሓሳብ። መብዛሕትኦም ኣመንቲ ዝቐበልዎ ሓሳብ እዚ እዩ። ዝበዝሑ ኣብ ዝመጽእ ዘመን ከም ዝፍጸም እንታይ ይገብሩ? ይኣምኑ። ብፍላይ ካብ ምዕራፍ 5 ክሳብ ምዕራፍ 19 ዘሎ ቤተ ክርስቲያን ኣብ ምዕራፍ 4 ኣብ ምዕራፍ 6 ምስ ተነጠቐት፣ ካብ ምዕራፍ 6 ጀሚሩ ክሳብ ምዕራፍ 18 ዘሎ ሓሳብ ራእይ ዮሃንስ ከይድና ክንሪኦ ከለና፣ ኣብቲ 7 ዓመት ዝፍጸም እንታይ እዩ? ታሪኽ። ኣብቲ 7 ዓመት እግዚኣብሔር ኣምላኽ ቀልጢፉ ዝገብሮ፣ ብፍጥነት ዝገብሮ ትንቢታትን ራእያትን ምግላጽን ምዃኑ እዮም እዚኣቶም እንታይ ዝገብሩ? ዝኣምኑ። እዚ ኸዓ እቲ ትኽክል መጽሓፍ ቅዱሳዊ ዝኾነ ኣተረጓጉማ። ካብ ምዕራፍ 6 ክሳብ ምዕራፍ 18 ኣብቲ 7 ዓመት እንታይ ዝኸውን እዩ? ዝፍጸም ትንቢት እዩ። ኣብቲ ናይ 7 ዓመት መከራ ዝኸውን እዩ ኢሎም እንታይ ይገብሩ? ይኣምኑ። ስለዚ እቲ ኣተራጉማ እዚ ራብዓይ ክንሪኦ ዝጸናሕና ንሱ እዩ እቲ ትኽክል። መጽሓፍ ቅዱስ ራእይ ዮሃንስ ከነንብቦ ከለና ፊክሽን ኣይኮነን፣ ዛንታ ኣይኮነን፣ ሕሉፍ ታሪኽ ኣይኮነን። ንብድሕሪ ሕጂ እንታይ ዝኸውን እዩ? ዝኸውንን ዝፍጸምን ምዃኑ ኢና ክንርድኦ ዘለና። ኦኬ፣ ራእይ ዮሃንስ ክንርኢ ከለና ኣብ ራእይ እንሪኦም ምልክታት ብዝተኻእለ መጠን ባዕላቶም ነቲ ራእይ ይተርጉምልና። ናብ ጌጋ ትርጉም ከይንከይድ። ራእይ እንዳንበብናዮ እንዳጽናዕናዮ ከለና እግዚኣብሔር ኣምላኽ ኣብ ሓደ ሓሳብ ዝገለጾ ኣብ ካልእ ሓሳብ ተርጉሚልካ ኢኻ ትሪኦ። ብፍላይ ተጠንቂቕና ምዕራፋት ጥቕሲ ብጥቕሲ ምዕራፍ ብምዕራፍ ክንሪኦ ከለና ኣብ ምዕራፍ 1 ዝጀመሮ ሓሳብ ኣብ ካልእ ሓሳብ እንታይ ኮይኑልካ ኣብዚ ዘይተረዳእካ ኣብ ምዕራፍ 6 ኣብ ምዕራፍ 7 እንታይ ክኸውን ይጅምር? ክትርጎመልካ ይጅምር፣ ክትርድኦ ትጅምር ማለት እዩ። ስለዚ ክንሪኦ ከለና ኣብ ራእይ ዮሃንስ ምዕራፍ 1 12 13 ሸውዓተ ቆምቲ ቀንዴል ወርቂ ንረኡ ንመን ከ ይውክላ? ኣብ 1:20 ክትርጉመሉ ከሎ ንዮሃንስ ነተን ሸውዓተ ቤተ ክርስቲያናት ይትርጉም ወይ ከዓ ይውክል። ምዕራፍ 1 ጥቕሲ 16 ሸውዓተ ከዋኽብቲ ኣብ ኢዱ እንታይ ከም ዝገበረ እቲ ገንሸል ከም ዝሓዘ ኣብ 1:20 ኸይድና ክንሪኦ ከለና እቶም ሸውዓተ ልኡኻት ወይ ከዓ ጓሶት ነተን ማሕበራት ሸውዓተ እንታይ ዝገብርወን ዝጓሲወን ፓስተራት ምዃኑ ኣብኡ እንታይ ገይሩሉ ኣሎ? ገሊጹሉ ኣሎ። ልኡኻት ምዃኖም ናይ እግዚኣብሔር ልኡኻት ነተን ማሕበራት እንታይ ዝገብሩ ዝጓስዩ ዝምህሩ ዝኣልዩ ምዃኖም ኣብኡ ንዮሃንስ ገሊጹሉ ኣሎ። 4:5 ኸይድና ክንሪኦ ከለና ሸውዓተ መብራህቲ ሓዊ ይነድድ ነበረ ኣብቲ ዙፋን ዮሃንስ ክርኢ ከሎ ናብ ሰማይ ምስ ወሰዶ ኣምላኽ ኣብቲ ዙፋን ዘሎ ነገራት መሰረኣዮ ኣብኡ ንመንፈስ ኣምላኽ እንታይ ከም ዝገበሮ ከም ዝረኣዮ ናይ እግዚኣብሔር መንፈስ ኣብኡ ከም መብራህቲ ሓዊ ይነድድ ከም ዝነበረ ዮሃንስ ኣብኡ ተገሊጹሉ ኣሎ። ትርጉሙ ኣበይ ከይድና ንረኽቦ? ኣብ 4:5 ሸውዓተ ዕጽፊ ናይ እግዚኣብሔር መንፈስ ምዃኑ ናይ እግዚኣብሔር መንፈስ ብሓይሊ እንታይ ከም ዝገብር ከም ዝገልጽን ከም ዘብርህን ንኹሉ ከም ዝፈልጥን ንዮሃንስ ክትርጉመሉ ከሎ ኢና ንሪኦ። 5:6 እቲ ገንሸል ኣብ 17:14 ኸይድና ክንሪኦ ከለና ኣብ ምዕራፍ 5:6 እንታይ ኢና ንርኢ? እቲ ዝተሓርደ ገንሸል ኢና ንርኢ ኣብቲ ማእከል ዙፋን። ኣብ 7:14 እቲ ገንሸል ግና ጎይታ ጎይቶት ንጉስ ነገስታት ምዃኑ ኸዓ ኣብ ምዕራፍ 17 እንታይ ይገብረሉ ኣሎ? ይትርጉመሉ ኣሎ። 5:6 ሸውዓተ ዓይኒ ርእዩ ኣብቲ ገንሸል ሸውዓተ ቀርንን ሸውዓተ ዓይንን ዮሃንስ እንታይ ከም ዝገበረ ከም ዝረኣየ እቲ ሸውዓተ ዓይኒ ኸዓ ንምንታይ ከም ዝትርጉም ትርጉም እንታይ ምዃኑ እዩ ዝነግረና። ሸውዓተ ናይ እግዚኣብሔር መንፈስ ንኹሉ እንታይ ከም ዝገብር ጎይታ ከም ዝርኢ ኣብ ዕብራውያን ምዕራፍ 4 እንታይ ዝብለና? ኣብ ቅድሙ ጋህ ዝበልና ኢና። ዝሕባእ ፍጡር ወላ ሓደ የለን። ኣይትሕባእን ኢኻ። እቲ የዒንቱ ሃልሃልታ ሓዊ ዝኾነ ንኹሉ እንታይ ይገብር እዩ? ይርኢ እዩ። ዘይሪኦ ነገር የለን። ገና ሓሳባት ክትሓስብ ከለኻ፣ ከይተዛረብካ ከለኻ፣ ስለምንታይ ሓሲብካ፣ ንምንታይ ትብል ኣለኻ፣ ክትዛረብ ከለኻ፣ ኩሉ ነገርካ እንታይ ዝገብር እዩ? ዝርኢ እዩ። ነዚ 7 8 ቢልዮን ህዝቢ ዓለም ኣብዛ ሰዓት እዚኣ ንኹሉ እንታይ ከም ዝገብር ከም ዝርኢ፣ ኣዒንቲ ኣዒንቲ ንምንታይ ከም ዝትርጎም ንኹሉ ከም ዘርኢ ምዃኑ ንሪኦ። 5:8 ነፍሲ ወከፍ መሰንቆ ዕጣን ዝመልአ ጽዋእ ወርቂ ሒዞም ኣለና። ክትርጎም ከሎ እቲ ሓሳብ 5:8 እዚ ድማ እንታይ ኢልዎ ኣሎ? ጸሎቶም ቅዱሳን ኢልዎ ኣሎ። ንምንታይ እየ ከምዚ እናገበርኩ ዘርእየኩም? ከተንብብዎ ከለኹም ራእይ ዮሃንስ ኣብ ሓደ ሓሳብ መሰንበብና ኣይንሸገር። ቀስ ኢልና ክንሪኦ ምስ ጀመርና እቲ ሓሳብ ዘይተረዳእና ኣብ ካልእ ቦታ ተተርጒሙ ክትርጎመልና ኢና ንሪኦ። 6 ካብ 1 ክሳዕ 8 ኣርባዕተ ኣፍራስ ኣብ ኣፍራስ እንታይ ዝኾኑ ዝተወጥሑ ኣርባዕተ እንዲና ንርኢ። እንታይ እንታይ ኢና ንርኢ? ጻዕዳ፣ ቀይሕ፣ ጸሊም፣ እንደገና ኸዓ ቡላ ሕውስውስ ዝበለ ሕብሪ እቲ ራብዓይ እንስሳ ንርኢ። ስለዚ ንዖም ከይና ክንሪኦም ከለና እቲ ቀዳማይ ጻዕዳ ፈረስ እናሰዓረ ክስዕር፣ እቲ መጋል እንታይ ከም ዝኸውን ናይ ኩናት ጥፍኣት ዕንወት ከም ዘምጽእ፣ እቲ ሃመር እንታይ ከም ዝኸውን ጥሜት ከም ዘምጽእ፣ እቲ ራብዓይ ቡላ ኸዓ ጥፍኣት ሞት ከም ዘምጽእ ኣብቲ ራእይ ዮሃንስ እንታይ ገይሩሉ ኣሎ? ንዮሃንስ ተርጒሙሉ ኣሎ። እቶም ኣፍራስ ክመጹ ከለዉ ምስ ረኣዮም ዮሃንስ ጎይታ የሱስ ክርስቶስ ከኣ እንታይ ክገብረሉ ከሎ ኢና ንሪኦ? ክትርጉመሉ ከሎ ኢና ንሪኦ ኣብቲ ጥቕሲ ኣብቲ ምዕራፍ 9 ሓደ ኮኸብ ምውዳቕ ካብ ሰማይ ናብ ምድሪ ንርኢ መላእኽቲ ምዃኖም እንታይ ከም ዝኾኑ ናብቲ ጥልቂ ከም ዝወደቑ ኣብቲ ምዕራፍ 9:1 ይነግረና። 12:3 23 ዓብዪ ቀይሕ ገበል ናይ ጥንቲ ተመን ኢሉ ገሊጽዎ ዘሎ ኣብ 12:9 22 ዲያብሎስ ሰይጣን፣ እቲ ዲያብሎስ ሰይጣን ተባሂሉ እንታይ ኮይኑ ኣሎ? ተተርጒሙን ተገሊጹን ኣሎ። ኣብ 12:4 ሲሶ ከዋኽብቲ ካብ ምንታይ ክወድቁ ከለዉ? ካብ ሰማይ ናብ ምድሪ ክድርበዩ ከለዉ ርእዩ። ኣብ 12:7 ዝወደቑ መላእኽቲ ምዃኖም ሉሲፌር ኣብ ሰማይ ኩናት ምስ ኣወጀ እንታይ ከም ዝገበረ? ሲሶ ዝኾኑ መላእኽቲ ምስኡ ሒዙ እንታይ ከም ዝኾነ ከም ዝወደቐ ከም ዝወረደ እዩ ተተርጒሙ ዘሎ። ሽዑ ኣብቲ 7:9 ከይድና ክንሪኦ ከለና ጥቕሲ 12:14 ዘመን ዘመን ዘመናትን ፈረቓን ዘመን ንብሎ ኣብቲ ምዕራፍ 12 ጥቕሲ 14 ኣብ 12:6 ከይድና ክንሪኦ ከለና 1260 መዓልቲ ኢሉ እንታይ ከም ዝገበሮ ከም ዝተርጎሞ እቲ ጸረ ክርስቶስ ምስ እስራኤላውያን እንታይ ከም ዝገብር ድሕሪ 3 ዓመትን ፈረቓን ኪዳኑ እቲ ዝኣተዎ ኪዳን ከም ዘፍርስ ከም ዝቕየሮ፣ ካልእ ሕብሪ ከም ዝሕዝ ከሰንብዶም እዩ ማለት እዩ። ሽዑ ብጸጋ እንታይ ዝኾኑ ኣለዉ? ዝድሕኑ ኣለዉ። ኣብ ሮሜ ምዕራፍ 11 ክንሪኦ ኢና። ኦኬ፣ ራእይ 13 ካብ 1 ክሳብ 10፣ 10 ቀርንን ሸውዓተ ርእስን ኣራዊት ካብ ባሕሪ ክወፅእ ርእዩ። ኣብ 17:11 ክትርጎመሉ ከሎ ኢና ንሪኦ ንዮሃንስ። ጸረ ክርስቶስ ንሱ ድማ ሳምናዮም ምዃኑ፣ ሓደ ተሪፉ ኣሎ ንጉስ ሕጂ ዝትስእ። ንሱ ምስ ተንሰ ኣብ መወዳእታ ነቲ ጸረ ክርስቶስ እንታይ ከም ዝቦ፣ ከም ዘግዝኦ፣ ክገዝእ ከም ዝፈቕደሉ ኢና ንሪኦ። 13:1፣ 13:7፣ እንደገና ጥቕሲ 7፣ ሸውዓተ ርእስታት እቲ ኣራዊት ከም ዝረኣየ ዮሃንስ ኣብ 17:9፣ 11፣ ሸውዓተ ኣኽራን፣ ሸውዓተ ነገስታት ከም ዝትንስኡ ክንሪኦ ኢና። እቶም ሽዱሽተ እንታይ ከም ዝኾኑ፣ እቶም ኣርባዕተ ሓሊፎም፣ እቲ ሓምሻይ ኣሎ፣ እቲ ሻድሻይ ክመጽእ እንዳበለ እንታይ ክገብረሉ ከሎ፣ ክትርጉመሉ ከሎ ኢና ንሪኦ። ኣብ 13:1፣ 10 ቀርኒ እቲ ኣራዊት፣ ኣብ 17:12፣ 13፣ 10 ቀርኒ እቲ ኣራዊትን ጸረ ክርስቶስን ንሪኦ ኣለና። ራእይ ዮሃንስ ከነንብቦ ከለና፣ ኣብ ሓደ ሓሳብ ከነጽንዕ ከለና፣ ከይና እንዳንበብና ኣብ ካልእ ሓሳብ እንታይ ክገብረልና ከሎ ኢና ንርኢ፣ እቲ ጽሑፍ ክትርጉመልና ከሎ ኢና ንርኢ። እቲ ዓባይ ኣመንዝራ፣ 17 ካብ 1 ክሳብ 17፣ ዓባይ ኣመንዝራ፣ እታ ዓባይ ባቢሎን ኣብ ልዕሊ ኣራዊት ዝተወጥሐት እንታይ ኣለዋ ኢልና? 10 ቀርንን ሸውዓተ ርእስን ኣለዋ። ዮሃንስ ክሪኣ ከሎ ኣብ 17:9፣ 18 እታ ሰበይቲ ተቐሚጣቶ ዘላ ሸውዓተ ኣኽራን ነገስታት ካብ ምድሪ እንታይ ዝኾኑ? ዝትንስኡ። እቶም ርእሲ፣ እቲ ኣራዊት ተወጢሓቶ ሸውዓተ ርእሲ ዝነበሮ ንመን ከም ዝውክሉ እዩ ዮሃንስ፣ እቲ መልኣኽ ንዮሃንስ ትርጉመሉ ዘሎ ንነገስታት ከም ዝውክሉ። 7:1 ኣብ ብዙሕ ማያት ተቐሚጣ ዘላ ዓባይ ኣመንዝራ ኢልዎ ዮሃንስ ምስ ረኣያ ብጣዕሚ ስለ ዝተገረመ። ኣብ 17:15 ኣህዛብን ብዙሕ ህዝብን ከም ዝኾነ፣ እቲ ባሕሪ ኢሉ ተርጒምዎ ዘሎ ንህዝብን ኣህዛብ ምዃኖም ከም ዝገለጸሉ ኢና ንሪኦ። 19:8 ብን ዝበለ ጻዕዳ ሻሽን ጽሩይ ክዳንን ዝተኸድነት ከኣ ተዋህባ። እቲ ሻሽ ድማ ጽድቂ እቶም ቅዱሳን ምዃኖም ኣብኡ ተርጒምዎ ኣሎ። ስለዚ ከነጽንዖ ከለና እንዳተርጎመልና ከም ዝኸይድ ማለት እዩ። 19 ካብ 1 ክሳብ 16 ኣብ ኣምበላይ ፈረስ ዝተወጥሐ ከም ዝረኣየ ዮሃንስ፣ ኣብ ርእሱ ዘውድታት ከም ዘለዎ፣ ኣብ 19:16 የሱስ ክርስቶስ ኣብ ክዳኑ ኣብ ምሕኩልቱ ድማ ንጉስ ነገስታት ጎይታ ጎይቶት እውን ዝብል ጽሑፍ ስም ከም ዘለዎ። 22:16 ሱር ዳዊት ዘርኡን ኢልዎ ኣሎ ንክርስቶስ። ኣብ 22:16 ደስ የምታ ሓሳብ ኣነ የሱስ ኢሉ እንታይ ገይርዎ ኣሎ? ተርጒምዎ ኣሎ። እቲ ሓሳብ እንታይ ኢና ንርኢ ዘለና? ራእይ ዮሃንስ ንምርዳእ ዝሕግዙ ነጥብታት ኣብ ዝመጽእ ኣብ መንጎ ራእይን ብሉይ ኪዳን ዘሎ ምትእስሳራት ክንርኢ ኢና። ንምንታይ እየ ዝብል ዘለኹ? ዳሕራይ ኣብቲ ሓሳባት እንዳኣተኹ ምስ ከድኩ ከይንጠፋፋእ፣ ከይንጠፍእ ኢለ እየ። እ? እዚ ሒዝናዮ ምስ ከድና ግን እንዳተረዳእና ክኸይድ እዩ። ራእይ ዮሃንስ እግዚኣብሔር ክረድኣካ ኣለዎ ክትርድኦ እቲ ሓሳብ ማለት እዩ። ንጸሊ። እስከ ነዚ ህይወት ዝሃበና ጎይታ ንእሽተይ ደቂ ከነመስግኖ ኢና። ኣመስግነካ ኣለኹ ስለ ዝገለጽካለይ፣ ህይወት ስለ ዝሃብካኒ። ተባረኽ እስከ ንበሎ። ህይወት ዝሃበና ኣምላኽ፣ ክብሪ ንዓኻ ይኹን። ነዚ ሓቂ እዚ ክንርዳእ ስለ ዝረዳእካና እግዚኣብሔር ኣምላኽ ነመስግነካ ኣለና። ኣባ ኣቦ ኢልና ክንጽውዕ መንፈስ ውሉድነት ስለ ዝሃብካና፣ ንብዙሓት ንምሁራን ንጠቢባን ንፈላጣት ስለ ዘይተገለጸሎም፣ ንዓና ግን ስለ ዝተገለጸልና ነመስግነካ ኣለና። ዓቕምና ኣይኮነን እግዚኣብሔር ኣምላኽ ኣቦ እዚ ነገር፣ እስኻ ኢኻ ገሊጽካልና። ሓሳባትካ ክንርዳእ፣ ነቲ ቃል ሓቂ ምስ ሰማዕናዮ ክንኣምኖ፣ ብመንፈስ ቅዱስ ማሕተም ጌርካ ዝሓተምካና ንስኻ ኢኻ፣ ዝገለጽካልና ንስኻ ኢኻ። ውሉድ ስለ ዝገበርካና ነመስግነካ ኣለና። መመሊስና ገጽካ ክንደሊ፣ መመሊስና እግዚኣብሔር ኣብ ትሕቲ እግርኻ ክንመሃር፣ ቃልካ ክንናፍቕ፣ ብኩሉ ነገር ክትረድኣና ንጽሊ ኣለና። ኣብ ህይወትና ዝሰማዕናዮ ቃል 30፣ 60፣ 100 ክፈሪ ብኩሉ ነገር ግፈና። ንስኻ ክትረድኣና እግዚኣብሔር ኣቦ ናባኻ ንመጽእ ኣለና። ስለ ትረድኣና፣ ስለ ትድግፈና ተባረኽ። ተሪፍ ዘሎ ሰዓታትና፣ ግዜና፣ መደባትና ንስኻ ግዛእዮ። ስለ ኩሉ ነገር ክብሪ ምስጋና ንዓኻ ንበይንኻ ይኹን። ኣሜን። ሃሌሉያ። ኢየሱስ ጎይታ እዩ። ሃሌሉያ። ሎሚ እውን እግዚኣብሔር ኣብ ማእከልና እዩ። ሃሌሉያ። እቲ ዝምለስ የሱስ፣ ሃሌሉያ። እንደገና መጺኡ ዝወሰና የሱስ፣ ሃሌሉያ። ምስኡ ዘኽብረና፣ ሃሌሉያ። ስሙ ይባረኽ። ሃሌሉያ። ክብሪ ይባረኽ። ሃሌሉያ። ሎመዓልቲ እውን እግዚኣብሔር ክነመስግኖ ኢና። እግዚኣብሔር ይባረኽ። ሓደ ቃል ከንብብ እየ። ኣብ መዝሙር ዳዊት፣ ዎ ኣምላኽ፣ መዝሙር ዳዊት 145 ካብ ቁጽሪ 1 ከንብብ እየ። ዎ ኣምላኸይ ንጉሰይ ልዕል ከብለካ፣ ስምካ እውን ንዘለኣለም ኣለም ክባርኽ እየ። ኩሉ መዓልትታት ክባርኸካ፣ ስምካ ኸኣ ንዘለኣለም ኣለም ክውድሶ እየ። እግዚኣብሔር ዓቢ እዩ እሞ ምስጋንኡ ኸኣ ይግብኦ እዩ። ዕቤቱ ዘይተመርማሪ እዩ። ካብ ወለዶ ንወለዶ ግብርታት ይንእዱ፣ ስልጡን ተግባርካ እውን የውርዩ። ንኽቡር ገጽ ግርማኻ ንመስተንክር ግብርታትካ ኸኣ ከስተንትን ኢሉ። እግዚኣብሔር ይመስገን። ሃሌሉያ። እግዚኣብሔር ይባረኽ። ሃሌሉያ። ሎሚ ድማ እግዚኣብሔር ብመንፈሱ ንነፍሲ ወከፍና ዝረድኣና፣ ሃሌሉያ፣ ናብዚ ቦታ እዚ ክንርከብ ዝገበረና እግዚኣብሔር ስሙ ይባረኽ። ሃሌሉያ። ኣመስግንዎ እስኪ፣ እግዚኣብሔር ይባረኽ። ማንም ሰብ ናብዚ ክመጽእ፣ ሃሌሉያ፣ እግዚኣብሔር ምሕረት ዝበዝሓሉ፣ እግዚኣብሔር ዝረድኦ፣ ሃሌሉያ፣ ዝደገፎ እንተዘይኮይኑ፣ ሃሌሉያ፣ ስለተደገፍኩም እስኪ ኣመስግንዎ። ሃሌሉያ፣ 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 ሃሌሉያ። ነመስግነካ ኣለና እግዚኣብሔር። ሃሌሉያ። ሬዳባ ጋያና ማራላላላ ባራባ ሼዴላላላላባስ። ሃሌሉያ። ጎይታ ኢየሱስ ናይ ልበይ ንጉስ፣ ከማኻ ዝበለ ኣይርከብን ፍጹም። ጎይታ ኢየሱስ ናይ ልበይ ንጉስ፣ ከማኻ ዝበለ ኣይርከብን ፍጹም። ውቃበይ ኢኻ ዘውዲ ስልማተይ፣ ብርሃነይ ኢኻ ጸሓይ ናይ ንጎይ፣ ኣፍቃሪየይ ኢኻ ቀረባ ልበይ፣ ካልእ ቋንቋ ነይብለይ፣ ኢየሱስ ክበረለይ። ካልእ ቋንቋ ነይብለይ፣ ኢየሱስ ክበረለይ። ውቃበይ ኢኻ ዘውዲ ስልማተይ፣ ብርሃነይ ኢኻ ጸሓይ ናይ ንጎይ፣ ኣፍቃሪየይ ኢኻ ቀረባ ልበይ፣ ካልእ ቋንቋ ነይብለይ፣ ኢየሱስ ክበረለይ። ካልእ ቋንቋ ነይብለይ፣ ኢየሱስ ክበር። ኩሉ ነገረይ ረሲዐዮ ክስዕብ ደድሕሬኻ፣ ነዲዱ እንድዩ ኣብ ውሽጠይ የሱሰይ ፍቕርኻ። ዕላል ጸወታ ጸሊአዮ ብናፍቖት ናትካ፣ ብጉያይ ማዕጾ ይዓጹ ክረኽበካ ኣብ ቃልካ። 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 ኩሉ ነገረይ ረሲዐዮ ክስዕብ ደድሕሬኻ፣ ነዲዱ እንድዩ ኣብ ውሽጠይ የሱሰይ ፍቕርኻ። ዕላል ጸወታ ጸሊአዮ ብናፍቖት ናትካ፣ ጉያይ ማዕጾ ይዓጹ፣ ክረኽበካ ኣብ ቃልካ። ብጉያይ ማዕጾ ይዓጹ፣ ክረኽበካ ኣብ ቃልካ። ሰዓታት ከይሓልፍ ፍጹም ከይተረድኣኒ፣ ከም ቆንጆ ምስ ሕጹያ ዕላልካ ይጥዕመኒ። ሰዓታት ከይሓልፍ ፍጹም ከይተረድኣኒ፣ ከም ቆንጆ ምስ ሕጹያ ዕላልካ ይጥዕመኒ። ሃሌሉያ፣ ሃሌሉያ፣ ሃሌሉያ። ንናፍቐካ የሱስ፣ ሃሌሉያ። ንናፍቐካ ኣባየ፣ ሃሌሉያ። ምሳኻ ምውዓል፣ ምሳኻ ምሕዳር፣ ሃሌሉያ። ሃሌሉያ። ባህ ዘብል መንፈስ ዘለካ የሱስ፣ ሃሌሉያ። ኢየሱስ ንባርኸካ ኣለና፣ ሃሌሉያ። ንጸልኦ ካልእ፣ ሃሌሉያ፣ ዘይጠቅም ዕላላት ንጸልኦ ኣባየ። ምሳኻ ምውዓል፣ ምሳኻ ምሕዳር ግና ንናፍቕ ኣለና ኣባ። ኦ፣ ሃሌሉያ። ጎይታ ኢየሱስ ናይ ልበይ ንጉስ፣ ከማኻ ዝበለ ኣይርከብን ፍጹም። ጎይታ ኢየሱስ፣ ጎይታ ኢየሱስ ናይ ልበይ ንጉስ፣ ከማኻ ዝበለ ኣይርከብን ፍጹም። ጎይታ ኢየሱስ፣ ጎይታ ኢየሱስ ናይ ልበይ ንጉስ፣ ከማኻ ዝበለ ኣይርከብን ፍጹም። ጎይታ ኢየሱስ፣ ጎይታ ኢየሱስ ናይ ልበይ ንጉስ፣ ከማኻ ዝበለ ኣይርከብን ፍጹም። ውቃበ፣ ውቃበ ዘውዲ ስልማተይ፣ ብርሃነይ ኢኻ ፀሓይ ናይ ንግሆ፣ ኣፍቃሪየይ ኢኻ ቀረባ ልበይ፣ ካልእ ቋንቋ ዘይብለይ ኢየሱስ ክበረለይ። ካልእ ቋንቋ፣ ካልእ ቋንቋ ዘይብለይ ኢየሱስ ክበረለይ። ውቃበ፣ ውቃበ ኢኻ ዘውዲ ስልማተይ፣ ብርሃነይ ኢኻ ፀሓይ ናይ ንግሆ፣ ኣፍቃሪየይ ኢኻ ቀረባ ልበይ፣ ካልእ ቋንቋ ዘይብለይ ኢየሱስ ክበረለይ። ካልእ ቋንቋ፣ ካልእ ቋንቋ ዘይብለይ ኢየሱስ ክበረለይ። ጎይታ ኢየሱስ ናይ ልበይ ንጉስ፣ ከማኻ ዝበለ ኣይርከብን ፍጹም። ጎይታ ኢየሱስ፣ ጎይታ ኢየሱስ ናይ ልበይ ንጉስ፣ ከማኻ ዝበለ ኣይርከብን ፍጹም። ውቃበ፣ ውቃበ ኢኻ ዘውዲ ስልማተይ፣ ብርሃነይ ኢየሱስ ክበረለይ። ካልእ ቋንቋ፣ ካልእ ቋንቋ ዘይብለይ ኢየሱስ ክበረለይ። ሃሌሉያ፣ ሃሌሉያ። እሰይ፣ ሃሌሉያ። ኩሉ ነገረይ ረሲዐዮ ክስዕብ ደድሕሬኻ። ነዲዱ እንዳውሽጠይ የሱሰይ ፍቕርኻ። ዕላል ጸወታ ጸሊአዮ፣ ብናፍቖት ናትካ ብጉያይ ማዕጾ ይዓጹ፣ ክረኽበካ ኣብ ቃልካ። ብጉያ፣ ብጉያ ማዕጾ ይዓጹ፣ ክረኽበካ ኣብ ቃልካ። ብጉያ ማዕጾ ይዓጹ፣ ክረኽበካ ኣብ ቃልካ። ብጉያ ማዕጾ ይዓጹ፣ ክረኽበካ ኣብ ቃልካ። ኩሉ ነገረይ፣ ኩሉ ነገረይ ረሲዐዮ፣ ክስዕብ ደድሕሬኻ። ነዲዱ፣ ነዲዱ እንድዩ ኣብ ውሽጠይ ኢየሱሰይ ፍቕርኻ። ዕላል፣ ዕላል ጸወታ ጸሊአዮ፣ ብናፍቖት ናትካ ብጉያ ማዕጾ ይዓጹ፣ ክረኽበካ ኣብ ቃልካ። ብጉያይ፣ ብጉያይ ማዕጾ ይዓጹ፣ ክረኽበካ ኣብ ቃልካ። ብጉያ ማዕጾ ይዓጹ፣ ክረኽበካ ኣብ ቃልካ። ብጉያ ማዕጾ ይዓጹ፣ ክረኽበካ ኣብ ቃልካ። ሰዓታት ክሓልፍ ፍጹም ከይተረድኣኒ፣ ከም ሕጁ ምስ ሕጹያ ዕላልካ ይጥዕመኒ። ሰዓታት ይሓልፍ ፍጹም ከይተረድኣኒ፣ ከም ቆንጆ ምስ ሕጹያ ዕላልካ ይጥዕመኒ። የሱሰይ ጅግና፣ የሱሰይ ክቡር፣ የሱሰይ ጥዑም፣ የሱሰይ ሓላል፣ ክንደይ ጥዑም የሱስ፣ የሱስ ምባል። ኣይክእልን እየ ኣፈይ ክለኩም ስቕ ክብል፣ ኣይክእልን እየ ኣፈይ ክለኩም የሱስ ክብል። የሱሰይ ጅግና፣ የሱሰይ ክቡር፣ የሱሰይ ጥዑም፣ የሱሰይ ሓላል፣ ክንደይ ጥዑም የሱስ፣ የሱስ ምባል። ኣይክእልን እየ። ኣይክእልን እየ፣ ኣበይ ክነጉስ ክብል ኣይክእልን እየ፣ ኣበይ ክነጉስ ክብል። ሃሌሉያ፣ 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 ሃሌሉያ። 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 ሰዓታት፣ ሃሌሉያ። ሰዓታት መዓልትታት ክሓልፍ ብዋዛ፣ ንዓይ ግን ይሓጽረኒ ክኸውን ምሳኻ። የሱሰይ ንዓኻ ረኺባ እንተለና፣ ናይ ልብኻ ፍስሃ ትመልኣ። ሰዓት ነፍሰይ ብኣኻ። ሰዓታት መዓልትታት እንክሓልፉ ብዋዛ፣ ንዓይ ግን ይሓጽረኒ ክኸውን ምሳኻ። የሱሰይ ንዓኻ ረኺባ እተዕልላ፣ ናይ ልብኻ ፍስሃ ትመልኣ። ሰዓት ነፍሰይ ብኣኻ። ሰዓታት መዓልትታት እንክሓልፉ ብዋዛ፣ ንዓይ ግን ይሓጽረኒ ክኸውን ምሳኻ። የሱሰይ ንዓኻ ረኺባ እተዕልላ፣ ናይ ልብኻ ፍስሃ ትመልኣ። ትዓግብ ነፍሰይ ብኣኻ። ሰዓታት መዓልትታት እንክሓልፉ ብዋዛ፣ ንዓይ ግን ይሓጽረኒ ክኸውን ምሳኻ። የሱሰይ ንዓኻ ረኺባ እተዕልላ፣ ናይ ልብኻ ፍስሃ ትመልኣ። ሰዓት ነፍሰይ ብኣኻ። ኣቤት ይምረጽ ካብ ኣእላፋት ብሩርን ወርቅን ህላዌኻ። ሓለፋ ኣለዎ የሱሰይ ምዃን ምሳኻ። ይምረጽ፣ ይምረጽ ካብ ኣእላፋት ብሩርን ወርቅን ህላዌኻ። ሓለፋ ኣለዎ የሱሰይ ምዃን ምሳኻ። ይበልጽ፣ ይምረጽ ካብ ኣእላፋት ብሩርን ወርቅን ህላዌኻ። ሓለፋ ኣለዎ የሱሰይ ምዃን ምሳኻ። ኣቤት፣ ኣቤት ምሳኻ ክንደይ ይጥዕም። ኣቤት ምሳኻ ምዃን ክንደይ ይጥዕም። ምሳኻ ምዃን፣ ኣቤት ምሳኻ ምዃን ክንደይ ይጥዕም። ኣቤት ምሳኻ ምዃን ክንደይ ይጥዕም። ምውዓል፣ ኣቤት ምሳኻ ምውዓል ክንደይ ይጥዕም። ኣቤት ምሳኻ ምውዓል ክንደይ ይጥዕም። ምሳኻ ምዃን፣ ኣቤት ምሳኻ ምዃን ክንደይ ይጥዕም። ኣቤት ምሳኻ ምዃን ክንደይ ይጥዕም። ምሳኻ ምዃን፣ ኣቤት ምሳኻ ምዃን ክንደይ ይጥዕም። ኣቤት ምሳኻ ምዃን ክንደይ ይጥዕም። ምሳኻ ምውዓል፣ ኣቤት ምሳኻ ምውዓል ክንደይ ይጥዕም። ኣቤት ምሳኻ ምውዓል ክንደይ ይጥዕም። ምሳኻ ምዃን፣ ኣቤት ምሳኻ ምዃን ክንደይ ይጥዕም። ኣቤት ምሳኻ ምዃን ክንደይ ይጥዕም። ኣቤት ምሳኻ፣ ኣቤት ምሳኻ ምዃን ክንደይ ይጥዕም። ኣቤት ምሳኻ ምዃን ክንደይ ይጥዕም። ምሳኻ ምውዓል፣ ኣቤት ምሳኻ ምውዓል ክንደይ ይጥዕም። ኣቤት ምሳኻ ምውዓል ክንደይ ይጥዕም። ከመይ ኢለ፣ ከመይ ኢለ ዘፍቅሮ፣ ከመይ ኢለ ዝፈትዎ፣ ከመይ ኢለ ሃረር ዝብሎ፣ ከመይ ኢለ ዝናፍቖ፣ ከመይ ኢለ፣ ከመይ ኢለ ዘፍቅሮ፣ ከመይ ኢለ ዝፈትዎ፣ ከመይ ኢለ ሃረር ዝብሎ፣ ከመይ ኢለ ዝናፍቖ። ኣብ ቅድሚ ገጽካ፣ ኣብ ቅድሚ ገጽካ ናይ ሓጎስ ጥጋብ ኣሎ። የሱሰይ፣ ኣብ ቅድሚ ገጽካ ናይ ሓጎስ ጥጋብ ኣሎ። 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 ከመይ ኢለ ዘፍቅሮ፣ ከመይ ኢለ ዝፈትዎ፣ ከመይ ኢለ ሃረር ዝብሎ፣ ከመይ ኢለ ዝናፍቆ፣ ከመይ ኢለ ዘፍቅሮ፣ ከመይ ኢለ ዝፈትዎ፣ ከመይ ኢለ ሃረር ዝብሎ፣ ከመይ ኢለ ዝናፍቆ። ኣብ ቅድሚ ገጽካ ናይ ሓጎስ ጥጋብ ኣሎ። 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 ከመይ ኢለ፣ ከመይ ኢለ ዘፍቅሮ፣ ከመይ ኢለ ዝፈትዎ፣ ከመይ ኢለ ሃረር ዝብሎ፣ ከመይ ኢለ ዝናፍቆ፣ ከመይ ኢለ ዘፍቅሮ፣ ከመይ ኢለ ዝፈትዎ፣ ከመይ ኢለ ሃረር ዝብሎ፣ ከመይ ኢለ ዝናፍቆ። ኣብ ቅድሚ ገጽካ ናይ ሓጎስ ጥጋብ ኣሎ። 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 ኣቤት፣ ኣቤት ህያውነትካ ክንደይ ይጥዕም፣ ኣቤት ምሳኻ ምዃን ክንደይ ይጥዕም፣ ምሳኻ ምዃን፣ ኣቤት ምሳኻ ምዃን ክንደይ ይጥዕም፣ ኣቤት ምሳኻ ምዃን ክንደይ ይጥዕም፣ ምሳኻ ምዃን፣ ኣቤት ምሳኻ ምዃን ክንደይ ይጥዕም፣ ኣቤት ምሳኻ ምዃን ክንደይ ይጥዕም፣ ምሳኻ ምውዓል፣ ኣቤት ምሳኻ ምውዓል ክንደይ ይጥዕም፣ ኣቤት ምሳኻ ምውዓል ክንደይ ይጥዕም፣ ምሳኻ ምዃን፣ ኣቤት ምሳኻ ምዃን ክንደይ ይጥዕም፣ ኣቤት ምሳኻ ምዃን ክንደይ ይጥዕም፣ ምሳኻ ምውዓል፣ ኣቤት ምሳኻ ምውዓል ክንደይ ይጥዕም፣ ኣቤት ምሳኻ ምውዓል ክንደይ ይጥዕም። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ ተመላለስ ኣብ ህይወተይ፣ ቀድመኒ ንመገደይ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ ተመላለስ ኣብ ህይወተይ፣ ቀድመኒ ንመገደይ፣ ወንኖ ህይወተይ፣ ለውጦ ንመንነተይ፣ ወንኖ ህይወተይ፣ ለውጦ ንመንነተይ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ። ተመላለስ ኣብ ህይወተይ፣ ቀድመኒ ንመገደይ፣ ወንኖ ብህይወተይ፣ ለውጦ ንኹልንናይ፣ ወንኖ ንህይወተይ፣ ለውጦ ንመንነተይ። እደሊ ኣለኹ ህላውነትካ፣ እደሊ ኣለኹ ክቡር መንፈስካ። ንደልየካ ኣለና፣ ንደልየካ ኣለና መንፈስ ቅዱስ። ንዓኻ ንደሊ ኣለና ኣባየ፣ ንዓኻ ንደሊ ኣለና። ሃሌሉያ። እቲ ዝልውጥ መንፈስ፣ ሃሌሉያ። እቲ ዝቕይር መንፈስ፣ ሃሌሉያ። እቲ ዘሳግር መንፈስ፣ ሃሌሉያ። እቲ ዝረድእ መንፈስ፣ ሃሌሉያ። ንደሊ ኣለና ኣባየ፣ ሃሌሉያ። ንደልየካ ኣለና ኣባየ። ላባሃያ ራባሃያ ሴ ራባሃያ ላባሃምሮሎ ቦሳ ካራዳባያ ራባሃያ ላባርዶሎ ቦሳ ካራዳባያ። ኣባየ ለውጢ ንደሊ ኣለና ኣባየ፣ ምቕያር ንደሊ ኣለና ኣባየ። ጄፓካሳ ካራዳባያ ላባራባሴ። ሃሌሉያ። እደሊ ኣለኹ ህላውነትካ፣ እደሊ ኣለኹ ክቡር መንፈስካ፣ እደሊ ኣለኹ ህላውነትካ፣ እደሊ ኣለኹ ክቡር መንፈስካ። ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ። ብዘይ ባኻ ኣነ ኣይደልን፣ ብዘይ መንፈስካ እንታይ ኣሎኒ? ብዘይ ባኻ እንታይ ኣሎኒ? ብዘይ መንፈስካ እንታይ ኣሎኒ? መንፈስካ እዩ ዘስግረኒ፣ ነቲ ዘይሕለፍ ዘሕልፈኒ። መንፈስካ እዩ ዘስግረኒ፣ ነቲ ዘይሕለፍ ዘሕልፈኒ። ብዘይ ባኻ እንታይ ኣሎኒ? ብዘይ መንፈስካ እንታይ ኣሎኒ? ብዘይ ባኻ እንታይ ኣሎኒ? ብዘይ መንፈስካ እንታይ ኣሎኒ? መንፈስካ እዩ ዘስግረኒ፣ ነቲ ዘይከኣል ዘኽእለኒ። መንፈስካ እዩ ዘስግረኒ፣ ነቲ ዘይከኣል ዘኽእለኒ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ ተመላለስ ኣብ ህይወተይ፣ ቀድመኒ ንመገደይ፣ ወንኖ ህይወተይ፣ ለውጦ ንመንነተይ፣ ለውጦ ህይወተይ፣ ለውጦ ንመንነተይ። እደሊ ኣለኹ ህላውነትካ፣ እደሊ ኣለኹ ክቡር መንፈስካ። እንዳደለኹም እስኪ ነዚ መንፈስ እዚ እንዳደለኹም፣ ሃሌሉያ፣ እናጸማእኹም፣ ሃሌሉያ። ሕጂ እውን ኣሎ፣ ኣብ ማእከልና ኣሎ፣ ሃሌሉያ። ክረድእ፣ ክድግፍ፣ ሃሌሉያ፣ ከሳግር፣ ሃሌሉያ፣ ሃሌሉያ። ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ ኣብ ማእከልና ኩን፣ ሃሌሉያ። ተመላለስ ኣባየ፣ ዳስስ፣ ሃሌሉያ፣ ሃሌሉያ። ይኸውን። ሃሌሉያ፣ ሃሌሉያ፣ ሃሌሉያ። እልልለኹ ህላውነትካ፣ እልልለኹ ክቡር መንፈስካ፣ እልልለኹ ህላውነትካ፣ እልልለኹ ክቡር መንፈስካ። ንዓኻ ኢና ንደሊ፣ ንዓኻ ጥራይ። ንዓኻ ኢና ንደሊ፣ ንዓኻ ጥራይ። ናይ ዘለኣለም ንጉስ ንዓኻ ጥራይ። ናይ ዘለኣለም ንጉስ ንዓኻ ጥራይ። ንዓኻ ኢና ንደሊ፣ ንዓኻ ጥራይ። ንዓኻ ኢና ንደሊ፣ ንዓኻ ጥራይ። ናይ ዘለኣለም ንጉስ ንዓኻ ጥራይ። ናይ ዘለኣለም ንጉስ ንዓኻ ጥራይ። ደጌታተይ፣ ደጌታተይ ከፊተ ጽበየካ ኣለኹ። ደጌታተይ ከፊተ ጽበየካ ኣለኹ። ንዓ እቶ ንጉስ ክብሪ፣ ንዓ እቶ ንጉስ ክብሪ፣ ንዓ እቶ ንጉስ ክብሪ፣ ንዓ እቶ ንጉስ ክብሪ። ንዓኻ፣ ንዓኻ ኢና ንደሊ፣ ንዓኻ ጥራይ። ንዓኻ ኢና ንደሊ፣ ንዓኻ ጥራይ። ናይ ዘለኣለም ንጉስ ንዓኻ ጥራይ። ናይ ዘለኣለም ንጉስ ንዓኻ ጥራይ። ወንኖ ንህይወተይ፣ ለውጦ፣ ለውጦ ንመንነተይ፣ ለውጦ፣ ለውጦ ለውጦ፣ ለውጦ መንነተይ። እደሊ ኣለኹ ህላውነትካ፣ እደሊ ኣለኹ ክቡር መንፈስካ፣ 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 እደሊ ኣለኹ ህላውነትካ፣ እደሊ ኣለኹ ክቡር መንፈስካ። ሃሌሉያ። ተመስገን ኣባ። ሃሌሉያ። ንባርኸካ ኣለና እግዚኣብሔር ቅዱስ። እደሊ ኣለኹ። ሃሌሉያ። ተመስገን እግዚኣብሔር ኣምላኽ። ኣብ ማእከልና ስለ ዘለኻ ተመስገን። ንጉስ ክብሪ፣ ሃሌሉያ፣ ተመስገን። ረዳኢና ተመስገን፣ ሃሌሉያ። ደጋፊና ተመስገን፣ ሃሌሉያ። እግዚኣብሔር ረዳኢ ኣሕዋተይ፣ ሃሌሉያ። እግዚኣብሔር ደጋፊ እዩ፣ ሃሌሉያ። እግዚኣብሔር ሓጋዚ እዩ፣ ሃሌሉያ። ዘሳግር መንፈስ ኣለዎ፣ ሃሌሉያ። ክብሪ ንስሙ ይኹን፣ ክብሪ ንስሙ ይኹን፣ ሃሌሉያ። እስኪ ክብሪ ሃብዎ ዝሓገዝኩም፣ ሃሌሉያ። ተባረኽ፣ ሃሌሉያ። ተመስገን። ኣሜን፣ ሃሌሉያ። ጎይታ እምንቶና እዩ፣ ኣሜን። ሕጂ እውን ክንርዳእ ኢና፣ እግዚኣብሔር ይመስገን። ረዲእና እዩ፣ ሕጂ እውን ክረድኣና እዩ፣ እግዚኣብሔር ኣምላኽ ይባረኽ። ስጋዕ መወዳእታ ዝሕግዝ ዝረድእ ኣምላኽ ኣለና፣ እግዚኣብሔር ይመስገን። ሃሌሉያ። እምነት ኣለኒ ድማ ክንብሎ ኢና ሕጂ። እግዚኣብሔር ይመስገን። ኣሜን። ጻድቕ ብምንታይ እዩ ዝነብር? ብእምነት እዩ ዝነብር። እግዚኣብሔር ይመስገን። ጽባሕ እውን ብእምነት ኢና፣ ሃሌሉያ፣ ንጥሕሶ። ሃሌሉያ። ጽባሕ ኢና ንሰግሮ፣ ብእምነት ኢና ንሰግሮ። እግዚኣብሔር ይመስገን። ሃሌሉያ። ክብሪ ንስምካ ይኹን። ምሕረትካን ለውሃትካን ይስዕበኒ፣ ንስኻ ውሽጠይ የለን ዘስክኣኒ። ናብራይ ተጸብቑ ኣብ ጽጽባ፣ ካልእ የብለይን ብኣኻ ይምካ። ምሕረትካን ለውሃትካን ይስዕበኒ፣ ንስኻ ውሽጠይ የለን ዘስክኣኒ። ናብራይ ተጸብቑ ጽጽባ፣ ካልእ የለን ብኣኻ ይምካ። ኣይብኽለተይን ብኣኻ ሰጊረዮ ኣነ ብሳላኻ። ሞተይ ሞይትካ ዝሃብካኒ ህይወት፣ ሳላኻ ኮይነ ሓድሽ ፍጥረት። ኣይብሓይልን ብኣኻ ሰጊረዮ ኣነ ብሳላኻ። ሞተይ ሞይትካ ዝሃብካኒ ህይወት፣ ሳላኻ ኮይነ ሓድሽ ፍጥረት። ኣይብኽለትን ሓይለይ ብኣኻ ሰጊረዮ ኣነ ብሳላኻ። ሞተይ ሞይትካ ዝሃብካኒ ህይወት፣ ሳላኻ ኮይነ ሓድሽ ፍጥረት። ሃሌሉያ፣ ሃሌሉያ። ክብሪ ንሃቦ እስኪ። ሃሌሉያ፣ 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 ሃሌሉያ። ኣይናወፅን ነገራት ኣይርን ማዕበል እንተኾነ ንስኻ ጸጥ ተብል። ኣይክጭነቕን ነገራት ኣይርን ጸድፊ እውን እንተኾነ የሱሰይ ምሳሌ። ኣይናወፅን ነገራት ኣይርን ማዕበል እንተኾነ ንስኻ ጸጥ ተብል። ኣይክጨነቕን ነገራት ኣይርን ጸድፊ እውን እንተኾነ የሱሰይ ምሳሌ። ኣማኑኤል ኣሎ፣ ኣሎ ምሽተይ፣ ኣማኑኤል ኣሎ ውሽተይ። ትጣሓሲ ይጥሕስ ኣቐመይ፣ ተሓሲ ዘይሓስሎ ኣባይ። ኣማኑኤል ኣሎ፣ ኣሎ ውሽተይ፣ ኣማኑኤል ኣሎ ውሽተይ። ተጣሓሲ ይጥሕስ ኣቀመይ፣ ተሓሲ ይጥሓስሎ ኣባይ። ኣማኑኤል ኣሎ፣ ኣሎ ውሽጠይ፣ ኣማኑኤል ኣሎ ውሽጠይ። ተጣሓሲ ይጥሕስ ኣቀመይ፣ ተሓሲ ይጥሓስሎ ኣባይ። ምድሪ ክትናወጽ፣ እግሪ ክግርግር፣ ሰላም ኣሎ ውሽጠይ፣ ዘለኣለም ዝነብር። ስለዚ የመስግን፣ እዝምር ስቕ ኢለ፣ ኣይሽበር ኣይፈርህ፣ ቃሉ ሒዘ ኣነ። ኣይሽበር ኣይፈርህ፣ የሱስ ሒዘ ኣነ። ምድሪ ክትናወጽ፣ እናበለት ዕግርግር፣ ሰላም ኣሎ ውሽጠይ፣ ዘለኣለም ዝነብር። ስለዚ የመስግን፣ እዝምር ስቕ ኢለ፣ ኣይሽበር ኣይፈርህ፣ ቃሉ ሒዘ ኣነ። ኣይሽበር ኣይፈርህ፣ የሱስ ሒዘ ኣነ። ኣማኑኤል ኣሎ፣ ኣሎ ውሽጠይ፣ ኣማኑኤል ኣሎ ውሽጠይ። ተታሓሲ ይጥሕስ ቀቅመይ፣ ተሓሲ ይጥሓስሎ ኣባይ። ኣማኑኤል ኣሎ፣ ኣሎ ውሽጠይ፣ ኣማኑኤል ኣሎ ውሽጠይ። ተታሓሲ ይጥሕስ ቀቅመይ፣ ተሓሲ ይጥሓስሎ ኣባይ። ኣማኑኤል ኣሎ፣ ኣሎ ውሽጠይ፣ ኣማኑኤል ኣሎ ውሽጠይ። ተታሓሲ ይጥሕስ ቀቅመይ፣ ተሓሲ ይጥሓስሎ ኣባይ። እምነት ኣሎኒ፣ እምነት ኣሎኒ፣ እምነት ኣሎኒ፣ እምነት ኣቲ ኩሉ ዝኽእል፣ ኣቲ ኩሉ ዝኽእል፣ ኣቲ ኩሉ ዝኽእል፣ ኣቲ ኩሉ ዝኽእል። እምነት ኣሎኒ፣ እምነት ኣሎኒ፣ እምነት ኣሎኒ፣ እምነት ኣሎኒ። ኣቲ ኩሉ ዝኽእል፣ ኣቲ ኩሉ ዝኽእል፣ ኣቲ ኩሉ ዝኽእል፣ ኣቲ ኩሉ ዝኽእል። ካብ ምንታይ ዝፈርህ፣ ካብ ምንታይ፣ ካብ ምንታይ ዝሽበር፣ ካብ ምንታይ፣ ካብ ምንታይ ዝፈርህ፣ ካብ ምንታይ፣ ካብ ምንታይ ዝሽበር፣ ካብ ምንታይ። እቲ ሓያል ኣሎ ምሳይ፣ እቲ ጅግና ኣሎ ምሳይ፣ እቲ ብርቱዕ ኣሎ ምሳይ፣ እቲ ሓያል ኣሎ ምሳይ፣ እቲ ጅግና ኣሎ ምሳይ፣ እቲ ዓቢ ኣሎ ምሳይ፣ እቲ ብርቱዕ ኣሎ ምሳይ፣ እቲ ጅግና ኣሎ ምሳይ፣ እቲ ሓያል ኣሎ ምሳይ። ካብ ምንታይ ዝፈርህ፣ ካብ ምንታይ፣ ካብ ምንታይ ዝሽበር፣ ካብ ምንታይ፣ ካብ ምንታይ ዝፈርህ፣ ካብ ምንታይ፣ ካብ ምንታይ ዝሽበር፣ ካብ ምንታይ። ብሩባሩባሩ እኳ እንተኸድኩ ክፉእ ኣይፈርህን፣ መን ድዩ ዘሎ ምሳይ? ምኽሪ ኣምላኽ ኣባይ መን እዩ ዝኽልክሎ? ትናንትና ከይስምዑ ባዕሉ ዛዚሙ፣ ጸሓይ ዓሪብዋ ዝመሰይ መሲሉ፣ ኢለ ዝተጸበኹ ሰብ ኣይኮነን ተስፋ ዝገበርክዎ፣ ኣንጊዱ ኣምላኸይ ደበኽ ኢሉ። ሰብ ኣይኮነን ተስፋ ዝገበርክዎ፣ ኣንጊዱ ኣምላኸይ ደበኽ ኢሉ። ብሩባሩባድነ እኳ እንተኸድኩ ክፉእ ኣይፈርህን፣ መን ድዩ ዘሎ ምሳይ? ምኽሪ ኣምላኽ ኣባይ መን ድዩ ዝኽልክሎ? ተኣማመን ዝብሎ ባዕሉ ዛዚሙ። ባዕሉ ዛዚሙ። ጸሓይ ዓሪብዋ ዝመሰየ መሲሉ፣ መዓስ እዩ ኢለ ዝተጸበኽዎ ሰብ ኣይኮነን ተስፋ ዝገበርክዎ፣ ብግዜኡ ኣምላኸይ ደበኽ ኢሉለይ። ሰብ ኣይኮነን ተስፋ ዝገበርክዎ፣ ብግዜኡ ኣምላኸይ ደበኽ ኢሉለይ። እምነት ኣሎኒ፣ እምነት ኣሎኒ፣ እምነት ኣሎኒ፣ እምነት ኣሎኒ። ካብቲ ኩሉ ዝኽእል፣ ካብቲ ኩሉ ዝኽእል፣ ካብቲ ኩሉ ዝኽእል፣ ካብቲ ኩሉ ዝኽእል። እምነት ኣሎኒ፣ እምነት ኣሎኒ፣ እምነት ኣሎኒ፣ እምነት ኣሎኒ። ኣብቲ ኩሉ ዝኽእል፣ ካብቲ ኩሉ ዝኽእል፣ ካብቲ ኩሉ ዝኽእል፣ ካብቲ ኩሉ ዝኽእል። የለን፣ የለን፣ የለን ከም ኣምላኸይ ከኣሊ። የለን፣ የለን፣ የለን ከም የሱሰይ ከኣሊ። የለን፣ የለን፣ የለን ከም ኣምላኸይ ከኣሊ። የለን፣ የለን፣ የለን ከም የሱሰይ ከኣሊ። ብሓይሊ ብኽእለት ብስልጣን ብዕቤት፣ ብሓይሊ ብኽእለት ብስልጣን ብዕቤት። የለን፣ የለን፣ የለን። ፍጹም ኣይተረኽበን። የለን፣ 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 ከም ኣምላኸይ ከኣሊ። የለን፣ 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 ከም የሱሰይ ከኣሊ። የለን፣ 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 ከም ኣምላኸይ ከኣሊ። የለን፣ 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 ከም የሱሰይ ከኣሊ። የለን፣ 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 ከም ኣምላኸይ ከኣሊ። የለን፣ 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 ከም የሱሰይ ከኣሊ። የለን፣ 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 ከም ኣምላኸይ ከኣሊ። የለን፣ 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 ከም የሱሰይ ከኣሊ። ብሓይሊ፣ ብኽእለት፣ ብስልጣን፣ ብዕቤት፣ ብሓይሊ፣ ብኽእለት፣ ብስልጣን፣ ብዕቤት፣ ብሓይሊ፣ ብኽእለት፣ ብስልጣን፣ ብዕቤት፣ ብሓይሊ፣ ብኽእለት፣ ብስልጣን፣ ብዕቤት። የለን፣ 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 ፍጹም ኣይተረኽበን። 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 የለን፣ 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 ከም ኣምላኸይ ከኣሊ። የለን፣ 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 ከም የሱሰይ ከኣሊ። የለን፣ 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 ከም ኣምላኸይ ከኣሊ። የለን፣ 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 ከም የሱሰይ ከኣሊ። ብሓይሊ፣ ብኽእለት፣ ብስልጣን፣ ብዕቤት፣ ብሓይሊ፣ ብኽእለት፣ ብስልጣን፣ ብዕቤት፣ ብሓይሊ፣ ብኽእለት፣ ብስልጣን፣ ብዕቤት። የለን፣ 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 ፍጹም ኣይተረኽበን። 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 የለን፣ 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 ከም ኣምላኸይ ከኣሊ። የለን፣ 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 ከም የሱሰይ ከኣሊ። የለን፣ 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 ከም ኣምላኸይ ከኣሊ። የለን፣ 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 ከም የሱሰይ። እስኪ ክብሪ ንሃቦ። ሃሌሉያ። ክብሪ ነቲ ልዑል፣ ነቲ ኩሉ ዝኽእል ኣምላኽ። ሃሌሉያ። ነቲ ኩሉ ዝኽእል ኣምላኽ። ሃሌሉያ። ከምኡ ዝመሰለ ኣምላኽ የለን። ሃሌሉያ። ሎምን ትማልን ጽባሕን ዘለዓለም ህያው ዝኾነ እግዚኣብሔር። ሃሌሉያ። ንሱ ኩሉ ዝኽእል ኣምላኽ እዩ። ንሱ ኩሉ ዝኽእል ኣምላኽ እዩ። ኩሉ ዝገብር ኣምላኽ እዩ። ሃሌሉያ። ክብሪ ንህበካ ኣለና። ኢየሱስ ጎይታ እዩ። እግዚኣብሔር ኣምላኽ ዝተመስገነ ይኹን። ሞባእን ዕሽርን ምስ ኣውፃና ብድሕሪኡ ከዓ ናይ ሳማሪታን ኣለና። ክርስቶስ ጎይታ እዩ። ኣሜን። ቃል እግዚኣብሔር ኣብ መዝሙር ዳዊት 144 ጥቕሲ 15 ከምዚ ይብል፣ "ከምዚ ዝረክብ ህዝቢ ብፁዕ እዩ፣ እቲ እግዚኣብሔር ዝኣምላኹ ህዝብስ ብፁዕ እዩ" ይብለና። ኣሜን። እስከ ብብፅእናኹም ሕጉሳት እንድሕር ኮንኩም በዚ ጎይታ እዚ ድምቕ ዝበለ ጣቕዒት ንዑ ክትብለይ ደስ ምበለኒ። ኢየሱስ ክርስቶስ ጎይታ እዩ። መዘምራን ጎይታ ባርኽኩም። እስከ ኢድኩም ሓፍ ኣቢልኩም ንእሽተይ ክትባርኹለይ ደስ ይብለኒ። የስ፣ ቃል እግዚኣብሔር ኣብ ኣፎም ሓቂ ክኸውን፣ ዝበልዎ ኣብ ምድሪ ከይወድቕ፣ ብኣምልኾኦም ናብ ኣምላኽ ከቕርቡ ክኽእሉ ንብዙሓት እግዚኣብሔር ከጸግዎም፣ ኣብ ጸጽባሕ ንሱ ቃሉ ክርከበሎም። ሃሌሉያ። ንስኻትኩም ብሩኻት ኢኹም በልዎም ኣሕዋተይ። ንስኻትኩም ብሩኻት ኢኹም፣ ንዓና እውን በረኸትና ኢኹም። የስ፣ ብትደልይዎ ዘበለ ኣምላኽ ክርከበልኩም በዚ ረፍዲ እዚ እግዚኣብሔር ይርዳእኹም። ንሱ ዓብዪ ኣምላኽ እዩ ኣምላኽኩም። ሃሌሉያ። ጎይታ የሱስ ዕዚዙ ይባርኽኩም። ከመይ ቀኒኹም? ደሓን ዶ ቀኒኹም? እንታይ ደኣ ፍዝዝዝ ኢልኩምኒ? እ? እስከ ንርእስኹም ኣጣቕዑላ። ሕራይ እምበኣርከስ ከምቲ ኩሉ ግዜ ንገብሮ መጀመርታ ኣጋይሽና ክንቅበል ኢና እሞ፣ ኣሳሰይቲ ማይክሮፎናት ኣጋይሽ ኣለኹም ዲኹም? በዚ የዳውኩም ኣርእዩኒ እስከ። ኣጋይሽ፣ እንኳዕ ደሓን መጻኺ። ካልእ፣ እንኳዕ ደሓን መጻኻ። ካልእ ኸ? ንምልክት ኣእዳውኩም ኣርእዩኒ። ኣጋይሽ ኣለኹምን ካልእ በዚ? በዚ ኸ? ኣብዛ ረው እዚኣ ኸ? ኣተባብዕዎም። ኣጋይሽ ተሊኹም ኣብዚኣ? የለኹምን? እሺ፣ ኣብዚ ረው እዚ ኸ ኣጋይሽ ተሊኹም? ኣጆኹም፣ ክንላለየኩም ጥራይ ኢና። ኣብዚ ረው እዚ ከለኹም ዲኹም? ኦኬ፣ እንኳዕ ደሓን መጻኻ። ካልኦት ከ? እሺ፣ እምበኣርከስ፣ ኣብዚኣ ቅድሚት ኣሎ ሶንያ። ሓፍ ኢልካ ስምካን ካበይ ከም ዝመጻኻን ክትላለየና ኢኻ። ሰላም፣ ከመይ ውዒልኩም? መጀመርያ ስመይ ኣዳም ግርማ ይበሃል። ዝመጻኹሉ ካብ ካምፓላ እየ መጽየ ማለት እዩ። እንኳዕ ደሓን መጻኻ ኣዳም። ጎይታ የሱስ ኣዕዚዙ ይባርኽካ። ሰላም፣ ከመይ ውዒልኩም? ዝመጻኹሉ ካብ ኣስመራ እየ። ጎይታ የሱስ ኣዕዚዙ ይባርኽኪ። እሺ። ሽመይ ልዋም ገብረትንሳኤ ይበሃል። ጽቡቕ ሌላ። ሰላም ንዓኹም ይኹን። ሰላምካ ይብዛሕ። ጆርጆ ይበሃል፣ ካብ ኤድመንተን። እንኳዕ ደሓን መጻኻ። ሓራይ እምበኣርከስ ከም ናይ ኤቤኔዘር እስከ ኣሕብር ኣቢልና፣ ኣሕፍስ ኣቢልና እንኳዕ ደሓን መጻኹም ዘስምዕ ጣቕዒት። ኩልኹም ምሳና ዝጸናሕኩም፣ ጌሽኩም ዝተመለስኩም እውን እንኳዕ ደሓን መጻኹም ንብል ኣለና። እ? ኣጣቕዑሎም ጋ ነቶም ምሳና ዝነበሩ ማእኸልና ተመሊሶም ዘለዉ። እሺ፣ እምበኣርከስ፣ ራእይና ከምቲ ኣብዚ ትርእይዎ ዘለኹም ንህዝብናን ንምድርናን ናይ መሰረት ፈውሲ ንምምጻእ እዩ። ከምኡ ድማኒ ሽም ናይዚ ቤተ ክርስቲያን ኤቤኔዘር ኩለንትናዊ ፈውሲ ይበሃል ማለት እዩ። ከምኡ እውን ናይ ሎም ዓመት ዝሃበና ጎይታ ጥቕሲ በዚ ኣሎ ፊልጵ 1:6፣ ኩሉ ግዜ ምሳና ኣብዚ እናሓበርኩም ክሳዕ ዘለኹም ምሳና ክትግልገሉ፣ ጻውዒት ናይዚ ማሕበር እዚ ማለት እዩ። ኣሜን ዶ? ኣሜን ዶ? ያ፣ ሓራይ። መደባትና ኩሉ ግዜ ከም ኣብ ቦትኡ እዩ ዘሎ ኩሉ፣ በዘይካ እታ ናይ መንእሰያት ናብ ናይ ሶኒ መጺኣ ኣላ ኢልና ንሕብር ኣለና ማለት እዩ። ከምኡ እውን እታ ናይ ጸሎት ሓዳሪት ዝነበረት ዓርቢ ብመልክዕ ጾምን ጸሎትን ኮይና ካብ ሰዓት 9:30 ኣብዚ ውሽጢ ክስታይ ተቐይራ ኣላ ማለት እዩ። ካልእ ኩሉ ከም ግዚኡን ኣብ ቦትኡን እዩ ዘሎ፣ ኣይተቐየረን። ፓስተር ሎሚ ኣብ ማእኸልና ዘይምርካቡ፣ ሃንደበት ንእሽተይ ስለ ዝተጸልኦቶ እዩ፣ ግን ደሓን እዩ፣ ኣይትሻቐሉ። እሺ ዶ? እሺ ዶ? ንስኹም ከኣ ጸልይሉ። ያ፣ ሓራይ እምበኣርከስ ቅድሚ ናብ ቃል ኣምላኽ ምኻድና፣ ሓፍትናን ኣገልጋሊትናን ሓራ ኣብ ማእኸልና ኣላ። ተዘይተጋግየ ሎሚ ትማሊ ድዩ ነይሩ? መበል 27 ሎም መዓልቲ መበል 27 ምምስራት ኣገልግሎት ሬድዮ ሳላምና ምዃኑ ነጊራትና ኣላ። መጀመርታ ቁሩብ ደቓይቕ ክባኤ ንሳ ስለ ዘለዋ ኣብ ልባ ንኣምላኽ ከተመስግኖ ስለቲ በጺሓቶ ዘላ ኩሉ ነገር፣ ካብኡ ድማ በረኸትኩም የድልየኒ እዩ ስለ ትብል ዘላ ሓቢርና ክንጽልየላ ኢና። ኣዚና ኢና ነፍቅረኪ፣ ኣዚና ኢና ንፈትወኪ። ኣገልግሎትኪ ጎይታ ይባርኮ። ከምኡ እናበልኪ ድማ እናዓበኺ እናደልደልኪ ክትከዲ ኣምላኽ ክረድኣኪ እዩ። ንነጆ ክትመጺ ክዕድመኪ እየ። ድምቕ ዝበለ ጣቕዒት። ህዝቢ ኣምላኽ ከመይ ሓዲርኩም? ብጣዕሚ እየ ተሓጒሰ ዘለኹ ሎም መዓልቲ። ኣምላኽ ይመስገን፣ ኣቦና ዓቢ እዩ። ኣሰራርሖ ኸዓ መስተንክር እዩ። ነዚ ኣምላኽ ብምምላኸይን ብምግልጋለይን ኣዝዩ ደስ ይብለኒ። ሓንቲ ጥቕሲ ካብ ቃል ኣምላኽ ከንብብ እየ። መዝሙር ዳዊት 103። ነፍሰይ ንእግዚኣብሔር ባርኺ፣ ኣብ ውሽጠይ ዘሎ ኩሉ እውን ንቅዱስ ስሙ ይባርኽ። ነፍሰይ ንእግዚኣብሔር ባርኺ፣ ነቲ እተገብረልኪ ሰናይ ኩሉ ኸዓ ኣይትረስዒ። ብጣዕሚ እዩ ዝገርመኒ ኣነ ኣሰራርሓ ኣምላኽና ክዝክሮ ከለኹ። ንጎይታ 76 እየ ከም ግሊ መድሓኒየይ ተቐቢለዮ። ሽዑኡ ግዜ ኣይወስድን ነይሩ። ጥምቀት ምስ ወሰድካ ቀልጢፍካ ኢኻ ኣብ ኣገልግሎት ትኣቱ። ስለዚ 76 ኣትሒዘ መዘምራን ኮይነ 8 ዓመት ኣገልጊለ ማለት እዩ። ካብኡ ኸዓ ብረድኤት እግዚኣብሔር 84 ድማ ኣብ ናይ ሙሉእ ግዜ እግዚኣብሔር ጸዊዕኒ። ንድሕሪት ዘየብል እዩ ነይሩ እቲ ኣጸዋውዑ፣ ብፍሉይ ኣጸዋውዓ እዩ ነይሩ። ካብኣ ንደሓር ከኣ ስብሓት ንኣምላኽ ቁሊሕ ኢለ ንድሕሪት ርእየ ኣይፈልጥን እየ። እግዚኣብሔር ይመስገን፣ 85 እዩ እቲ ራእይ ናይ ሬድዮ ሂቡኒ ማለት እዩ። ኣብ ደብረ ዘይቲ ዝበሃል ኣዲስ ኣበባ ምስ ከድኩ ሓደ ሰብኣይ ኣይፈልጡንን እዮም፣ ሰዓት 4 ተሲእና እንዳጸለና ከለና፣ እዛ ጓለይ ምሳኺ ዶ ክትጽሊ ኢሎምንስ ሕራይ ኢለዮም። እንዳጸለና ከለና ሽዑ እንታይ ይብሉኒ፣ በማይክሮፎን በስተጀርባ ሆነሽ ለብዙ ሺህ ህዝብ ለበረከት ስትሆኚ አይሻለሁ ኢሎምኒ። ኣብ ድሕሪ ማይክሮፎን ኮይንኪ ስኒ ንብኣሽሓት ዝቑጸር ህዝቢ፣ ብኣሽሓት ኢሎምኒ፣ ዝቑጸር ህዝቢ ሲ ንበረኸት ክትኮኒ ርእየኪ ኣለኹ። ኣብ ቀረባ ግዜ ድማ የባህር ማዶ ትሻገሪያለሽ ኢሎምኒ። 85 ማለት እዩ። 86 ናብዛ ዓዲ መፅየ፣ እቲ ጥቓ መወዳእታ 86 ሾርት ኮርስ እዩ ነይሩ፣ ዩዝ ዊዝ ሚሽን ዝብል። እሱ ምስ ወዳእኩ ንኤርትራ ተመሊሰ። ካብኡ ከዓ 87 ከዓ ናብዚ ከዓ መፅየ። ትገርመኩም እታ ራእይ ትኽክል ክትከውን 89 እየ ኣብ ሬድዮ ሚኒስትሪ ኣትየ። ኣብ ብስራት ድምፂ ማለት እዩ። ካብ 89 ክሳዕ ሕጂ ብረድኤት እግዚኣብሔር ዳርጋ 8 9 ዓመት ምስ ሬድዮ ብስራት እንዳተምሃርኩን እንዳገልገልኩን ኣገልጊለ ማለት እዩ። ጎይታ ረዲእና ከዓ ካብ 98፣ 97 ሬድዮ ሰላምና ትሕለም ነይራ። ጎይታ ረዲእና ከዓ 99 መስከረም 1 ድማ፣ የካቲት 1 ድማ ኣብ ኣየር ውዒልና ማለት እዩ። እዚኣ ኢድ እግዚኣብሔር እያ። እሞ በዚ ኩሉ ኸ ከመይ ሓሊፍኩም ተሪኣ ኢልኩምኒ፣ ብዙሕ ዓቐበት ወሪድና፣ ብዙሕ ቁልቁለት ወሪድና፣ ብዙሕ ዓቐበት ደይብና፣ ብዙሕ ሓርፋፍ ኩነታት እውን ሓሊፍና። እግዚኣብሔር ግን እሙን እዩ። ኢድ ኣምላኽ የርእያ። ብሕልፊ ኣብዛ ናይ ስደት እዋን ክሪኣ ከለኹ ኣዝዩ ከቢድ እዋን ነይሩ። ካብ 2010 ሃኒባል ሓወይ ገዲፉኒ ምስ ከደ ክሳዕ 2022 ዝነበረ፣ ክዝክሮ ከለኹ ሓደ ሓደ ግዜ ብጣዕሚ እዩ ንብዓተይ ከይተረዳእኒ ይፈስስ። ምክንያቱ ከቢድ እየ ሓሊፈ። ጎይታ ግን እሙን እዩ። ንእሙንነቱ እየ ኣነ ከመስግኖ ዝደሊ። ብረድኤቱስ ሓንቲ መዓልቲ እውን ትኹን ሬድዮ ሰላምና ኣቋሪፃ ኣይትፈልጥን እያ። 27 ዓመት ማለት እዩ። ብጣዕሚ ዝገርመኩም ክንጅምር ከለና ብርብዒ ሰዓት ኢና ጀሚርና፣ ሰለስተ መዓልቲ። ዳሕራይ ግን ቀልጢፍና ንዓቢ እዩ መሲልና። ኣብ ሓደ ዓመት ብ2000 ማለት እዩ፣ ሙሉእ ናይ ርብዒ ሰዓትን ፍርቂ ሰዓት ከዓ መዝሙር ምርጫ ኮይና። 2001 ከዓ ሙሉእ ፍርቂ ሰዓት ኮይና። ካብ 2001 ክሳዕ ሕጂ ግን ዝገርመኩም ነገር ኣብ ፍርቂ ሰዓት ተደሪታ። ኣነ ካብ ኬንያ ንኤርትራ ክኣቱ ከለኹ ዝነበረኒ ሕልሚ ኩሉ ህዝቢ ክርስትያን፣ ኩለን ምእመናት ሲ ነዚ ኣገልግሎት የማናይ ኢደን ሂበን ኩላትና ሲ ዳርጋ ሰዓታት ከነገልግል ነይሩ ሕልመይ። ግን ኣይኮነን። ነዚ ኣገልግሎት እዚ ከ መን ይድግፎ ተደኣ ኢልኩምና፣ ዘይፈልጡና ሰባት፣ ኣረጋውያን። ብጣዕሚ ዝገርመኒ ሓደ ግዜ ሓደ ሚስተር ኤምወል ዝብል ዝነገረኒ እንታይ ኢሉኒ ሲ፣ ንሕና ኣረጋውያን እንዲና፣ ኣብ እንዳ ኣረጋውያን ኢና ንቕመጥ ኢሉኒ። ሕጂ ድራርና ሲ ቀትሪ መታን ከይንጠሚ ድራርና ረሺና በቃ ሻሂ ጥራይ ሰቲና ንድቅስ ኢሉ። ሓንቲ ግዜ ብሰሙን በዚ ከምዚ ገንዘብ ኣዋፂና ንኣገልግሎት ንሰድድ ኢሉ ነጊሩኒ። ኣይገርመኩምኒ? ስለዚ እዚ ኣገልግሎት እዚ ክንድዚ ዝኣክል ዓመታት ክግልገል ከመይ ኢሉ ክኢሉ ተደኣ ኢልኩም፣ እዞም ጸዓዱ ንዓና ዘይፈልጡና ንኣገልግሎትና ዘይፈልጥዎ። እዚ ኣገልግሎት ከመይ ንግልገለሉ ተደኣ ኢልኩም፣ ህዝቢ ሓበሻ ኤርትራውያንን ኢትዮጵያውያን ኢና ንግልገለሉ። ረዲኹምኒ? ነዚ ኣገልግሎት እዚ ግን ወላ ሓደ የማናይ ኢዱ ብዘይምሃቡ ቁሩብ ይስምዓኒ። ካልእ ድማ ኣምላኽ ረዲእና ከዓ ሬድዮ ገበያ ሓየት ከዓ ተወሊዳ ማለት እዩ። ናይ ትግረ ትግረ ክብለኩም ከለኹ ግን ብቐሊል ከይመስለኩም፣ ንኹሉ ማለተይሲ ዳርጋ 13 ቋንቋታት እዩ ዝበጽሕ። እዚ ከዓ ረድኤት እግዚኣብሔር እዩ። ዓሚ ኢና ጀሚርናያ ሬድዮ ገበይ ሓይወት ድማ ኣብ ብዙሕ ቦታታት ከዓ ተዘርጊሓላ ብዘደንቕ ኩነታት። ነዚ ኣገልግሎት እዚ ከዓ ማለት ጎይታ ከም ዝረድኣኩም የማናይ ኢድኩም ክትቡ። እቲ ኣገልግሎት ሲ ናትና ኣገልግሎት እዩ። ናይ ሓንቲ ቤተክርስትያን ኣገልግሎት ኣይኮነን፣ ናይ ኩላትና ኣገልግሎት እዩ። ነዚ ኣገልግሎት እዚ የማናይ ኢድኩም ክትቡ እግዚኣብሔር ይርዳእኩም ክብለኩም ምፈቱ። ስጋዕ ኣብዚ ዝረድኣና እግዚኣብሔር ጽባሕ ከዓ ኤቤንኤዘር እዩ። ኤቤንኤዘር ኮይኑ ከዓ ከሳልየና እዩ። ኣምላኽ ይባርኽኩም። ሓራይ እምበኣርከስ ሓፍ ኢልና ኩልና ምስ መንፈስ እግዚኣብሔር ሓቢርና ምስ ኣቦናን ኣገልጋሊናን ፓስተር ጆርጆን ሓውና ሳህለን ኮይንና ንኣምላኽ ስለያ ከነመስግን ኢና። ያዕቆብን ኤሳውን ርኢኹሞም ኣለዉ። በረኸት ንምውራስ ማዕረ ክንደይ ክባእሱ ከለዉ። ሓቀይ ዶ? ኣሜን ዶ? ትርጉም በረኸት ስለ ዝተረድኦም እዮም። ስለዚ ድማ ትርጉም በረኸት እናተረዳእና ክንባርኽ ኢና። ንሳ ድማ እናተረዳኣ ነቲ በረኸት ናይ ኣሕዋታ ክትቅበሎ እያ። እሺ ዶ? ክብሪ ንኣምላኽ ይኹን። እስኪ የዳውና ኩልና ክንዝርግሕ ኢና። ኣምላኽ መስገን ሓይሊ ድህብ፣ ንኣገልግሎት ሓይሊ ድህብ እግዚኣብሔር እዩ። ነቲ ዕዩ ኣጸቢቓ፣ ዘመና ኩሉ፣ ንእግዚኣብሔር፣ ዕድሚኣ፣ ግዚኣ፣ ኩሉ ነገራታ ሂባ፣ ንብዙሓት ንበረኸት ኮይና እሞ እንደገና እግዚኣብሔር ከዓ ብዘድልያ ዘበለ ኩሉ ክመልኣላ፣ ብዘድልያ ዘበለ ኩሉ ክድግፋ፣ ብዘድልያ ዘበለ ኩሉ ከበርትዓ ናይ እግዚኣብሔር ኢድ ኩሉ ግዜ ምስኣ ክትከውን እንዳሓሰብና ምስ ፓስተር ጆርጆ ኮይና ክንባረኻ ኢና። ሕያዋይ እግዚኣብሔር ጎይታ ሰራዊት ኣዚና ነመስግነካ ኣለና። ጳውሎስን ሲላስን ኣብ ቤት ማእሰርቲ ከለዉ መዝሙር ምስ ዘመሩ ቀጽርታትን ማዕጾታትን ናይ ቤት ማእሰርቲ ከም ተሰብረ፣ ኩሎም እሱራት ከዓ ከም ተሓጎሱ፣ ከምኡ ድማ ኣብዚ ሰዓት እዚ ብናይ ሬድዮ ብሮድካስቲን ኣብ ብዙሓት እሱራትን ኣብ ብዙሓት ሕሙማትን ሆስፒታላትን ኣትዩ ነቲ ቃላትካ እግዚኣብሔር ኣብቲ ውሽጦም እንሆ ይጽሕፎን ይውቅጦን ስለ ዘሎ ኣዚና ነመስግነካ ኣለና። እዚ ድማ 27 ዓመት ዝገበረ ኣገልግሎት ወንጌል ናይ ብስራት ብኣፍ ሬድዮ ክዝረብ ክንገር እንከሎ ብዘይካ እቶም ኣብ በረኻን ኣብ ቤት ማእሰርትን ዘለዉ ካልእ ክፈልጦን ከለልዮን ዝኽእል የለን። ስለዚ በዚ መንገዲ እዚ ነቲ ቃላትካ ዝኽልክሎ ስለ ዘየሎ እንተተኣስረ ሰብ ይድእሰር እምበር ቃል ኣምላኽ ኣይእሰርን እዩ ከም ተባህለ ቃል ወንጌል ኣብቶም እሱራትን ኣብቶም ሕሙማትን በጺሑ ግብርኻን ተግባርካን ስለ ዝገብር በዚ ኣዚና ነመስግነካ ኣለና። እዚ ኣገልግሎት እዚ ዓብዪ እምበር ንእሽቶ ኣይኮነን። ንሓፍትና ሓርነት ከዓ 27 ዓመት ንኣገልግሎት እንሆ ናይ በዓል በዓል ኮይኑ ሎም መዓልቲ ክበዓል ከም ዘለዎ ስለ ዘፍለጠትና ኣዚና ነመስግነካ ኣለና። ንህይወታን ንኣገልግሎታን ንጥዕናን ንሓይላን እንዳባረኽካ ክትባርኻ ዘመን ዕድሜያ እንዳባረኽካ ክትባርኽ ብኢየሱስ ክርስቶስ ስም ጸለይን። ኣሜን። ክብሪ ኩሉ ንእግዚኣብሔር ይኹን። ኣሜን። እቲ ዝተኣመንክዮ ኣምላኽ እሙን እዩ። ነህምያ ክዛረብ ከሎስ ንዕዮ ኣእዳወይ እንታይ ግበር ኢሉ? ኣጽንዕ ኢሉ። ኣሜን። ኣእዳውኪ ይጽንዓ፣ መዓልታትኪ ድማ ሓይልኺ ድማ ከም መዓልታትኪ ይተሓደስ። ኢየሱስ ክርስቶስ ጎይታ እዩ። እስከ በዚ ኣገልግሎት ናይ ማማ ሓራ ዝተባረኸ ኣሎ ድዩ? ኣብ ቤት ማእሰርቲ ኣብ ብዙሕ ቦታታት ኮይኑ ድምቕ ዝበለ ጣቕዒት። ቃል እግዚኣብሔር ክዛረብ ከሎ ምናዳ ኢሉ ነቶም ብቓል ዝተግህልኩምስ እንታይ ግበሩ? ዕጽፊ ክብሪ ይግብኦም እዩ ኢሉ። ኣብ ማእከልና ከነለልዮም፣ ክንለኣኾም፣ ክንእዘዞም ሰናይ ነገር እዩ እሞ በቶም መንእሰያት ኩልኹም ብኩሉ ነገር ትደልየኩም ዘበለት፣ ክትርከቡላ በዚ መዓልቲ እዚ የተሓሳስበኩም። ኣሜን ዶ? ኣሜን ዶ? ጎይታ የሱስ ዕዚዙ ይባርኽኩም። ሕጂ ናብቲ ዝኸበረ መደብና እውን ከምቲ ወትሩ ናይ ቃል እግዚኣብሔር ክንከይድ ኢና። ኣብ ዘዳግም ምዕራፍ 4 ጥቕሲ 10 ከምዚ ዝብል ኣሎ፣ እግዚኣብሔር ከዓ እቶም ህዝቢ ኣብ ምድሪ ዝነብሩለን ክለን መዓልታት ምፍርሀይ ክመሃሩ ንደቆም ድማ ክምህሩስ ቃለይ ከስምዖም ናባይ ኣክቦም ይብል ቃል እግዚኣብሔር። ኣሜን ኣሜን ዶ? ኣብ ምድሪ ኣብ ዝነብሩለን መዓልታት እንታይ ገብሩ? ምፍርሀይ መታን ክመሃሩ ሲ ቃለይ ክነግሮም ናባይ እንታይ ግበሮም? ኣክቦም። ኣሜን ዶ? ምፍርሁ ክንመሃር ተኣኪብና ኣለና። ኣሜን። እስከ ስለቲ ዝመጽእ ቃል ድንን ኢልና ሓንሳብ ተዛረበኒ በልዎ ኣሕዋተይ። ኣገልጋሊ ሓውና ዮሃና ናብ መድረኽ እናመጸ ሎም መዓልቲ ብቓል ዘገልግለና ንሱ እዩ። ተረኸበለይ፣ ቃልካ ግለጸለይ በልዎ ኣሕዋተይ። ሃሌሉያ። ሃሌሉያ። ኢየሱስ ክርስቶስ ጎይታ። ኣሜን። ሃሌሉያ። እስከ ካብ ዘለና ሓንሳእ ክንትስኢና እሞ። ሃሌሉያ። ቬላራዱ ቬነስ ክንጽልና፣ ስለ ቃል ኣምላኽ ክንጽልና። ኣሜን። ሃሌሉያ። ቬላራዱ ቬነስ ሴንተ ኪደ ቬነሞሽ ቫዳ ሳንታ ኪዳ ቫነስ ሌቭረደ ሴንት ቬሌረ ደ ቬነሞስ ኣሊቭራዳ ሳንታ። እስከ ምስልቻው በሉ። ኣጆኹም ምስልቻው በሉ። ሎም መዓልቲ ከዛርበኩም ምስልቻው በሉ። ኣባይ ይሰርሕን ይበሉ። ምስልቻው በሉ ኣጆኹም። ኣባይ ይሰርሕን። ኣሜን። ኣቦ በኢየሱስ ክርስቶስ ያው ስም ከምቲ መጽሓፍ ዝብሎ ሰማያትካ ብመንፈስ እግዚኣብሔር ይጸር። ኣሜን። ኢዱ ድማ ነቲ በራሪ ወጋ እንታይ ገበረቶ? ወጋቶ ተባሂሉ ከም ተጻሕፈ ተስፋ ክንቃወም ኢና፣ ክንቃወም ኢና። ሎም መዓልቲ ዝውቃዕ መንፈስ ተኽግበሪ ክውቃዕ እዩ። ኣሜን። ዝውቃዕ መንፈስ ክውቃዕ እዩ። ዝህረም መንፈስ ክህረም እዩ። ኣቦ በኢየሱስ ክርስቶስ ያው ስም ጠንቆላ በኢየሱስ ንወግኦ ኣለና። መርገም ንወግኦ ኣለና በኢየሱስ ስም። በኢየሱስ ክርስቶስ ያው ስም፣ በኢየሱስ ስም ዘባዓዘዝ መንፈስ በኢየሱስ ስም፣ ትኽስ ዘምጽእ መንፈስ በኢየሱስ ስም፣ በኢየሱስ ክርስቶስ ያው ስም። ሓደ ሓደ ግዜ ፍዝዝ ምስ በልካ እቲ ምፍዛዝካ ናይ ደይ ብላዕኻ ናይ ደይ ምስታይካ ኣይኮነን። መንፈሳዊ ዓለም እቲ ኣየርካ እንታይ ይኸብደካ ስለ ዘሎ? ይኸብደካ ስለ ዘሎ እዩ። ስለዚ ሎም መዓልቲ ክንገብሮ ኢና፣ ክንቃወሞ ኢና። ክትበራበር ክትክእል ኣለካ። ኣሜን። ኣቦ በኢየሱስ ክርስቶስ ያው ስም ቃል ኣምላኽን ምስማዕ ንምምላኽ ኣብ ቤት ኣምላኽ መጺኡ ዝዓይ ኩሉ ናይ ጽልማት መናፍስቲ በኢየሱስ ስም ንረግሞ ኣለና። በኢየሱስ ስም ንምትኖ ኣለና። በኢየሱስ ስም ዝተበተነ ይኹን። የሱስ ክርስቶስ ጎይታ እዩ። ኮፍ በሉ። ሃሌሉያ። ኣገልጋሊ ዮሃና በሃል ካብታ ኣብ ክርስቶስ ዘላ መንግስትን ትዕግስትን መማቕልትኹም እያ። ኣሜን። የሱስ ክርስቶስ ጎይታ እዩ። ብዙሕ ግዜ መንፈሳዊ ነገር ክነስተውዕል ተዘይክኢልና ብዙሕ ነገር ክሓልፈና እዩ። መንፈሳዊ ነገር ኩሉ ግዜ እንታይ የድልየ? እስከ መንፈሳዊ ምስትውዓል የድልየ ይበሉ። ያ፣ እቲ ጸገም እንታይ እዩ? ቅድሚ ሰለስተ ሰሙን ኣከባቢ ክኸውን ሓደ ራእይ ይርኢ እሞ ናብዚ ማሕበርና እንታይ ኣቱ? ትኪ ይኣቱ። እዚ ትኪ እንታይ እዩ ምስ በልኮ ጎይታ ዘደክም ዘባዓዝዝ መንፈስ እዩ። ሰልችካ ኮንካ ንደቂስካ ኣብ ገዛኻ ትተርፍ። ስፒሪቹዋል ዓለም ንኸይትድስእ ንቤት ኣምላኽ ንኸይትመጽእ እንታይ ስለ ዝግበረልካ ኩሉ ግዜ ስለ ዝስርሓልካ እዩ። እንድሕር ዘይበርሃልካ ግን እንታይ ክመስለካ እዩ? ትማሊ እኮ እየ ኣምሴ ደቂሰ። ከምኡ ግን ኣይኮነን። መንፈሳዊ ነገር፣ መንፈሳዊ ነገር ምስትውዓል የድልየ። ኣሜን። ካብ ህይወትኩም ኩሉ ግዜ ዝሕልሕል ተልኩም እንታይ ኮይነ እየ ዝሕል ዘለኹ? እንድሕር ዘይሞቐኩም መንፈስ ኣምላኽ ክመጽእ ከሎ ግዜ፣ ቃል ኣምላኽ ክመጽእ ከሎ ኩሉ ግዜ እንታይ ክትኮን ክትክእል ኣለካ? ሬዲ ክትኮን ኣለካ። ኣሜን። ሃሌሉያ። እንካ ህይወተይ እንካ ክበረሉ ኢኻ ህያው ቅዱስ መስዋዕቲ ገይረ ኣቕርበልካ። ከምቲ ንስኻ ትደልዮ ከምቲ ናይ ልብኻ ጎይታ ተጠቐመለይ ንኽብርኻ። ተዛርዎ። እንካ ህይወተይ እንካ ክበረሉ ኢኻ ህያው ቅዱስ መስዋዕቲ ይኹነልካ። ከምቲ ንስኻ ትደልዮ ከምቲ ናይ ልብኻ ጎይታ ተጠቐመለይ ንኽብርኻ። ቬላራ ዱቬኔሞስ። ኣቦ በኢየሱስ ክርስቶስ ያው ስም ሎሚ ንጉባኤና ክዛረቦ ጸልየ ኣለኹ። ነፍሲ ወከፍ ሰብ ሎም መዓልቲ ክትዛረብ ጸልየ ኣለኹ። ኣቦ በኢየሱስ ስም ቃልካ ሎም ኣብ መንጎና ክዝራእ፣ ኣብ መንጎና ክዓይ፣ ኣብ መንጎና ክሰርሕ። ኣቦ በኢየሱስ ስም እቲ ሓደሽደሽ ዘብል ቃልካ፣ እቲ ኩነታት ዝልውጥ ቃልካ፣ እቲ ሰባት ዝልውጥ ቃልካ ሎም ኣብ መንጎና ክሰርሕ ጸልየ ኣለኹ። ኣቦ በኢየሱስ ክርስቶስ ያው ስም ንዓይ ባርያኻ ድማ ክትረድኣኒ ብመንፈስካ ክዛረብ በኢየሱስ ስም። ንሰማዕቱ ንበረኸት ዝኸውን ክዛረብ ጸጋኻ ክተብዝሓለይ፣ ረድኤትካ ክተብዝሓለይ ጽሊ ኣለኹ። ጎይታይን ኣምላኸይን ከናፍረይ ክትሕሉ ጽሊ ኣለኹ። ብነገር ኩሉ ክብሪ ንስኻ ውሰድ። በኢየሱስ ስም ኣሜን። የሱስ ክርስቶስ ጎይታ እዩ። እግዚኣብሔር እዚ መልእኽቲ ካብ ዝህበኒ ኣስታት ሓደ ወርሒ ሓሊፉ ኣሎ። እዚ መልእኽቲ ድማ ነዛ ቤት ክመጽእ እንከሎ ስለ ሓደ ነገር እግዚኣብሔር ተዛሪቡ። እንታይ እዩ ኸ ዝብል? ኣብ ኣይሁድ ብዙሓት በዓላት ኣለዉ። እግዚኣብሔር ከብዕልዎ ዝግብኦም እንታይ ዝሃቦም በዓላት ኣለዉ። ሓደ ካብቲ በዓላት እንታይ ዝበሃል እስከ ትፈልጡ ዲኹም? ምሕዳስ ቤተ ኣምላኽ ዝብል ማለት እዩ። ኣሜን ኣሜን። ሓደ በዓል እንታይ እዩ ካብቲ ዓበይቲ በዓል? ምሕዳስ ቤተ ኣምላኽ። እግዚኣብሔር ድማ ሎሚ ነዛ ማሕበር ብመንፈስ እንታይ ገይሩ ክገብራ ደልዩ? ክሕድሳ ደልዩ። ኣሜን። ህይወት ነፍሲ ወከፍ እንታይ ክገብር? ክሕደስ። ሎሚ ካባኹም ዝተወሰደ ዘበለ ኩሉ ሪስቶር ክኸውን እዩ። እግዚኣብሔር ክሕድሶ እዩ። ካባኹም ዝተወሰደ ዘበለ ብምሉእ ናይ እግዚኣብሔር ነገር እንታይ ክገብር እዩ? ክሕደስ እዩ። ኣሜን። ምኽንያቱ ሓደ ካብቲ ባህሪ እግዚኣብሔር እንታይ ምዃኑ ትፈልጡ ዲኹም? እግዚኣብሔር ይፈጥር። ዘፍጥረት ምዕራፍ 1 ክዛረብ ከሎ እግዚኣብሔር እንታይ ኢሉ? ኣምላኽ ድማ ሰማይን ምድርን እንታይ ገበረ? ፈጠረ። ብድሕሪኡ እንተ ደኣ ሪኢኹም እግዚኣብሔር ክፈጥር ኣይትርእን ኢኹም። እንታይ ክገብር? ክሰርሕ ኢኹም ትርኢ። ካብቲ ቁፅሪ 2 ጀሚሩ እግዚኣብሔር እንታይ ክገብር? ክገብር ከሎ ኢኻ ትርኢ። ምፍጣር ካብ ዘየለ ናብ ህልው ክመጽእ ከሎ፣ ምስራሕ ድማ ካብቲ ዘሎ እንታይ ክትገብር ከለኻ ማለት እዩ? ካልእ ክትዓዪ ክትሰርሕ ከለኻ ማለት እዩ። ስለዚ እግዚኣብሔር ኣብ ዘፍጥረት ምዕራፍ 1 ቁፅሪ 1 እንታይ እዩ ዝብል? ኣምላኽ ብመጀመርያ ሰማይን ምድርን እንታይ ገበረ? ፈጠረ ምስ በለ ኣብ ቁፅሪ 2 እንታይ እዩ ዝብል? ምድሪ ድማ ጥራያን በረኻን ነበረት። ኣብቲ ቁፅሪ 2 ጀሚሩ ሽዑ ኣብቲ ምድሪ እግዚኣብሔር እንታይ ክገብር ጀሚሩ? ምትዕርራይ ከምፅእ ጀሚሩ፣ ሪስቶሬሽን ከምፅእ ጀሚሩ እግዚኣብሔር። ስለዚ እግዚኣብሔር ሓደ ካብቲ ባህሩ ብዙሕ ሰብ ዘይተረድኦ እንታይ ይገብር? ይፈጥር ጥራይ ኣይኮን፣ እንታይ ደኣ? እንታይ ከዓ ይገብር? ሪስቶር፣ እንታይ ከዓ ይገብር? የሐድስ ድማ እግዚኣብሔር። ኣሜን ኣሜን። ሎም መዓልቲ ዝሕደስ ሰብ ኣሎ። ሎም መዓልቲ ዝሕደስ ነፍሲ ኣላ። ሎም መዓልቲ ዝሕደስ ነፍሲ ኣሎ። ሎም መዓልቲ ሪስቶር ዝኸውን ሰብ ኣሎ። ዝነቅሕ ሰብ ኣሎ ሎም መዓልቲ። ምኽንያቱ ባህሪ ናይ እግዚኣብሔር እንታይ ምዃኑ ትፈልጡ ዲኹም? ሓደ ካብቲ ዝገበሮ ነቲ ዝሰርሖ እንታይ ገብሮ እግዚኣብሔር ምስልኩም? ይሕልዎ እግዚኣብሔር። እንታይ ገብሮ ኢለ? ይዕቅቦ እግዚኣብሔር። እንታይ ገብሮ? ይዕቅቦ። ብድሕሪኡ እግዚኣብሔር እንታይ ይገብር? ነቲ ዝዓቀቦ ድማ ኮንሲስተንትሊ መታን ክነብር እንታይ ገብሮ ምስልኩም? ኣብ ዕብራውያን ምዕራፍ 1 ቁፅሪ 3 ክዛረብ ከሎ ንሱ ናይ ክብሪ ነጸብራቕን ቅጽር ባህሪ እንከሎስ እንታይ ኢሉ? ንብዘሎ ድማ ብሓይሊ ቃል እንታይ ገይሩ? ጸይሩ ዝብል ቃል ኣሎ። እቲ ጸይሩ ማለት ኣብ ኤግዚስተንስ ክመጽእ ገዲፍዎ ማለት እዩ። እዚ ኩሉ ኣብ ምድሪ ዝግበር ዘበለ እግዚኣብሔር ሓንሳእ ምስ ፈጠሮ ክሳዕ እቲ መዓልቲ ፍርዲ ዝህቦ እንታይ እዩ ዝገብር? ኤግዚስት ክገብር ዝገብሮ እግዚኣብሔር ባዕሉ እዩ ማለት እዩ። ስለዚ ንሕና ድማ እግዚኣብሔር ምስ ፈጠረና፣ ምስ ወደቕና፣ ደጊሙ ምስ ተንሳእና ወይ ከዓ ምስ ደሓነና እግዚኣብሔር ንዓና ዝሃቦ ብዙሕ በረኸታት ኣሎ። ብጣዕሚ ብዙሕ በረኸት፣ ብጣዕሚ ብዙሕ ነገር እግዚኣብሔር ኣብ ህይወትና ገይሩ እዩ። ግን እንታይ መሲልኩም? ኣማኒ ወይ ብዕሽነቱ ወይ ብሸለልትነቱ ወይ ብብዙሕ ነገር ሰይጣን መፂኡ እንታይ ክገብሮ ይኽእል እዩ? ክሰርቆ፣ ክሓርደሉ፣ ከጥፍኣሉ ይኽእል። መፅሓፍ ክዛረብ ከሎ ከምኡ ኢሉ። ኣብ ወንጌል ዮሃንስ ምዕራፍ 10 ቁፅሪ 10 ጎይታ ክዛረብ ከሎ እንታይ ኢሉ? ሰራቒ እንታይ ክገብር? ክሰርቕ፣ ክሓርድ፣ እንታይ ክገብር? ከጥፍእ እዩ ዝመፅእ ኢሉ። ኣነ ግና ህይወት ምስ ትርፉ ክህበኩም እየ ዝመፃኹ። ስለዚ ብዕሽነትኩም ወይ ድማ ብሸለልትነትኩም ወይ ድማ ብምድቃስኩም ሰይጣን ካባኹም ዝወስዶ ተሃልዩ ሎም መዓልቲ እግዚኣብሔር ሪስቶር ክገብሮ እዩ። ኣሜን ኣሜን። ሎሚ እግዚኣብሔር ከሐድሶ እዩ። ካባኻ ዝተወስደ ብዙሕ ነገር፣ ካባኻ ዝተወስደ ዘይተረዳእካ ተሃልዩ ሎም መዓልቲ ናብ ምስትውዓል ክትመፅእ ኢኻ። ሎም መዓልቲ ናብ ምስትውዓል ክትመፅእ ኢኺ። ምኽንያቱ እግዚኣብሔር ሓደ ባህሪ እንታይ ስለ ዝኾነ የላ? ሪስቶር። ኣብ ምዕራፍ 21 ራእይ ዮሃንስ ተዳ ኸድኩም እንታይ ይገብር ኣለኹ ኢሉ? እነሆ ሓድሽ ሰማይን ሓድሽ ምድርን እንታይ የሐድስ እዩ ዘሎ እግዚኣብሔር። ሓደ ካብቲ ባህሪ እግዚኣብሔር ነፍሲ ወከፍ ክርድኦ ዝግብኦ እንታይ ምዃኑ ትፈልጡ ዲኹም? ምሕዳስ። ሎሚ ናይ ገሊኹም መሰዊኹም ክሕደስ እዩ። ናይ ገሊኹም ጥዕናኹም ክሕደስ እዩ። ናይ ገሊኹም በረኸትኩም ክሕደስ እዩ። ምኽንያቱ ቃል ኣምላኽ ከምኡ እዩ ዝምህር። ዮሴፍ ወይ ድማ ያዕቆብ ብምጥፋእ ዮሴፍ ንኣስታት 20 ዓመት ይኸውን ተስፋ ምስ ቆረጸ፣ ሓደ መዓልቲ ግን ዮሴፍ ወድኻ እንታይ ኣሎ ኢሎሞ? ብህይወት ኣሎ ኢሎሞ። ዮሴፍ ወድኻ ገዛኢ ናይ መን? ናይ ግብፂ፣ ናይ መላእ ግብፂ ሲ ንሱ እንታይ ኮይኑ? ጎይታ፣ ኣመሓዳሪ፣ ኮይኑ ምስ በልዎ ከመይ ገይሩ ይኸውን ዮሴፍ? ሓደ መዓልቲ ግን ፈርዖን ኬድካ ዘድልዮም ዘበለ ኩሉ ኣኽሎም ኢልዎ ንዮሴፍ። ዮሴፍ ድማ ሰረገላታትን ኣእዱግን ኣንስትዮን ተባዕትዮን ብዙሕ ጽዒኑ ናብ በረኸት ናብ ያዕቆብ ምስ ሰደደ፣ ሽዑ ያዕቆብ እተን ሰረገላታት ዮሴፍ ዝለኣኸን ምስ ረኣየ መንፈሱ ድማ እንታይ ግበረ ኢሉ? ተሓደሰ ኢሉ። ሎም መዓልቲ መንፈስኩም ዘሕደስ ሰባት ኣለኹም። ሎም መዓልቲ መንፈስኩም ዘሕደስ ሰባት ኣለኹም። መንፈስካ ተሕደስ ሰብ ኣለኻ ኣብ ማእኸልና። ምኽንያቱ እግዚኣብሔር እንታይ ይገብር መሲልኩም? ጸጋ ይለቅቕ እሞ እንታይ ይገብር? ይሐድሰካ። ምሕዳስ ክኸውን ሎም መዓልቲ ብህይወትኩም፣ ኣብ ነገራትኩም ምሕዳስ ክኸውን። ብዙሕ ግዜ ክነግረኩም፣ ሰይጣን ብርቱዕ ስለ ዝኾነ ኣይኮነን ጉዳያት ካባኻ ዝወስድ። ወይ ብሸለልትነትካ እዩ፣ ወይ ብዕሽነትካ እዩ፣ ወይ ብዘይምፍላጥካ እዩ። እንታይ እዩ ዘርኢ? እቲ ሰይጣን ኣብ ህይወትና ተዓዊትሉ ዝብሎ ጎደሎ ሃጓፍ ኣለና ንብሎ ኩሉ ኣንጎሎ ናይ ህይወትና፣ ኮርነርስ ናይ ላይፍ እንታይ እዩ ዘርኢ? ንኣምላኽ ዘይንፈልጠሉ ብርሃን ምጉዳልን ዳርክነስ ኣብኡ ምዕያዩን ዘርኢ። ካብ ንኣሽቱ ነገራት ጀሚርኩም፣ ካብ ቅንኣትኩም ጀሚርኩም፣ ንኣምላኽ ዘለኩም ቅንኣት እንድሕር ደኣ ጎዲሉ፣ ሰይጣን እንታይ ጌርካ ማለት እዩ? ቅንኣትካ ወሲድዋ። ንስኻ ምስ ሓውኻ ተቐየምካ፣ ምስ ሓፍትኻ ተቐየምካ፣ ኣብ ገለ ምስ ተዃራረኻ እዩ ዝመስለካ። ኣብ መወዳእታ ግን ንኣምላኽ ዘለካ ቅንኣት እንታይ ጌርካ? ግርህነትካ። ከምኡ ኢሉ መጽሓፍ ክዛረብ ከሎ፣ ኣብ ቆሮንጦስ ጳውሎስ ክጽሕፈሎም ከሎ፣ ከምቲ ሰይጣን ንሄዋን ብግርህነታ ዘይግበራ ዘስሓታ፣ ንኣምላኽ ዘለካ ግርህነት ተጥፍእ፣ ንቤት ኣምላኽ ዘለካ ግርህነት ተጥፍእ፣ ንኣምላኽ ንኣሕዋትካ ዘለካ ፍቕሪ ተጥፍእ። ፈቲኻ ኣይኮንካን። እንድሕሪ ኩሉ ግዜ ቅልስካ ስጋዊ ኮይኑ ምስ ሰብ ኢኻ ትሪኦ። መንፈሳዊ እንተኾይኑ ግን፣ ፈሊጠካ ኣለኹ ኢኻ ትብሎ። ነቒሐልካ ኣለኹ። ውዲትካ እንታይ ገይረ ኣለኹ? በሪህለይ ኣሎ። That's why መጽሓፍ ክዛረብ ከሎ፣ ንሕና ግና ንውዲት ሰይጣን እንታይ ንገብሮ ኢና ኢሉ? እንታይ ንገብሮ ኢና? ኣቱም ሰባት ምሳይ ኣለኹም ዲኹም? እንታይ ንገብሮ ኢና? መንፈሳዊ ተኾንካ ኣይትስሕቶን ኢኻ። ምኽንያቱ ኣቐዲምካ ኢኻ ተስተውዕል። እቲ ጉዳይ ናይ ስጋን ደምን ኣይኮነን። እቲ ጉዳይ መንፈሳዊ ጉዳይ እዩ። ኣብ ቤት ኣምላኽ መጺኻ ናይ መን ኢኻ ትዛረብ ዘለኻ? ቤት ጎይታ፣ ናይቲ ኩሉ ዝኽእል ሰማይ ምድርን ዝፈጠረ እግዚኣብሔር። ንስኻ ናይ ጎይታ ኢኻ። ኩሉ ግዜ ሓደ ነገር ክነግርኩም ኣሕዋተይን ኣሓተይን፣ እግዚኣብሔር ንሰይጣን ምስ ደርበዮ፣ እቲ ዘጉህዮ ንሰይጣን እንታይ ምዃኑ ትፈልጡ ዲኹም? ኩሉ ግዜ ብምሕረት ኣብ ቅድሚ እግዚኣብሔር ስለ ንነብር ንሕና እዩ። እዚ መጽሓፍ ክዛረብ ከሎ፣ ንዘርኢ ኣብርሃም ደኣ ኣልዓሎም እምበር ንዘርኢ መላእኽቲ ኣይገበሮም፣ ኣየልዓሎምን ክብል ከሎ፣ ኩሉ ግዜ ዘርኢ መላእኽቲ ኣይለዓሉን እዮም። ናብ ምድሓን ዕድል ኣይወሃቦምን እዩ። ሓደ ካብቲ ዘጉህዮ ንሰይጣን ንሱ እዩ። ስለዚ ንእግዚኣብሔር ከጉህዮ እንተ ደኣ ኮይኑ ንዓኹም ብምትንካፍ እዩ። ንዓኻ ብምትንካፍ፣ ጉዳይካ ብምሓዝ፣ ኣብ ቅድሚ እግዚኣብሔር ንስኻ ክትበኪ፣ ክተልቅስ፣ ክትጉህየ ከለኻ፣ ሽዑ ንእግዚኣብሔር ዘሕዝኑ ኣሕዋተይን ኣሓተይን። እግዚኣብሔር ሓደ ካብቲ ዝጸልኦ ንኣማሌቅ ከጥፍኦም ዝደለዮ ምኽንያት፣ ዋላ ሓደ ዘይፈልጥ ጨቕላ ወይ ከዓ ውላድ ህፃን ንመስዋእቲ የዳልዉ ስለ ዝነበሩ እዩ። በዚ ነገር እዚ ዝጉህ መን መሲልኩም? እግዚኣብሔር። በደል ኣብ ዘይብሉ ሰብ፣ ፊውቸር ደስቲኒ እግዚኣብሔር ኣብ ዝጸሓፈሉ ሰብ ከመይ ጌርካ ብሓዊ ተሕልፎ? መልክዕን ምስሊ ኣምላኽን ከመይ ጌርካ ብሓዊ ተሕልፎ? ስለዚ እግዚኣብሔር ዝጉህ ማለት፣ ስለዚ ኣማሌቅ ምንባሩን ዘይምንባሩን ኣብ ቅድሚ ኣምላኽ ጓሂ ተዘይኮይኑ ዝውስኾ ነገር የለን ማለት እዩ። እዚ ኣሕዋተይን ኣሓተይን፣ ሎም መዓልቲ ኢኻ ሪስቶር ትገብር ደሊኻ፣ እግዚኣብሔር ሪስቶር ገብረካ እዩ። ሎም መዓልቲ ሪስቶር ገብረኪ እግዚኣብሔር። ምሕዳስ ናይ እግዚኣብሔር እዩ። ኣሜን፣ ኣሜን። እግዚኣብሔር ሓደ ካብቲ ባህሪኡ እንታይ ኢለኩም? ምሕዳስ። ምናልባት ግዜኻ ተበሊዑ፣ ግዜይ ዘመነይ ተበሊዑ ትብል ኣለኻ፣ እግዚኣብሔር ግዜ ይመልስ እዩ። ግዜ ይመልስ እግዚኣብሔር። ምናልባት 20 ዓመት ይመልሰካ ይኮን፣ እንታይ ደኣ ኣብ 20 ዓመት ክትገብሮ ዝግባኣካ ኣብ ሓንቲ ዓመት ከም ትገብሮ ይገብረካ እግዚኣብሔር። ሪስቶር ይገብረካ እግዚኣብሔር። እግዚኣብሔር በቲ ከኣልነቱ እንታይ ይገብረካ? የፍጥነካ ማለት እዩ። ምርኮታትካ እንታይ ይገብሮም? ይመልሶም። ኣሜን፣ ኣሜን። እስከ ገና በሉ፣ ገና በሉ። እግዚኣብሔር ምሳይ ስለ ዝኾነ በሉ፣ ገና በሉ። እግዚኣብሔር ክሰርሕ እዩ። ከገርመኩም መጽሓፍ ክዛረብ ከሎ እንተስተውዒልናሉ ሲ፣ ካብ ደቂ እታ ዝወለደት እታ ዝመኸነት እንታይ ገበራ ኢሉ? እታ ዝመኸነት፣ ደቂ እታ መኻን እንታይ ገይሮም? በዚሖም። ሃው! ሓደ ሓደ ግዜ መንፈሳዊ ቴክኖሎጂ ኣይንፈልጦን ኢና ኣሕዋተይን ኣሓተይን። ኣምላኽ ዝሰርሓሉ መንፈሳዊ ኣሰራርሓ ኣይንፈልጥን ኢና። ኣምላኽ ካብ ዝሰርሓሉ መንፈሳዊ ኣሰራርሓ ድማ ሎም መዓልቲ ክነግረኩም መፂአ ኣለኹ። ብዙሕ ግዜ በረኸትካ ዝተወሰደ ስለምንታይ መሲልካ? ንቤት ኣምላኽ ምሃብ ገዲፍካ ምሕሻሽ ስለ ዘብዛሕኻ እዩ። እግዚኣብሔር ነቲ ናትካ ነገር ክባርኾም ዝደለየስ መጀመርያ እንታይ ግበር ኢሉ? ናባይ ኣምጽኣዮ። እግዚኣብሔር ተዘይባሪኽዎ ነገራትካ ኣይባረኽን እዩ። ዋላ ጸዕሪ ኢልካ ዋላ ጸልሕ ደር። It's not about running። ብዛዕባ ምጉያይ ኣይኮነን እቲ ጉዳይ። ብዛዕባ ኢድ ኣምላኽ፣ መንፈስ ኣምላኽ ምብራኽ እዩ እቲ ጉዳይ። ኣምላኽ ኣብ ብሉይ ኪዳን ካብቲ 100 ካዕበት፣ ካብቲ 100 ዝረኸብኩሞ እንታይ ግበሩ ኢልዎም? 10 ናብ ቤተይ ኣምጽኡ ኢልዎም ኣይበሎም። ስለምንታይ ኢልዎም? ይጎድሎ ስለ ዝኾነ። ባይዘወይ ንመጀመርያ ግዜ እግዚኣብሔር ፈትኑ ዝበለ ብኸምኡ እዩ። ናባይ ዕሽርኩም ኣምፅኡ እሞ ኢልዎም። ሽዑ እንታይ ግበሩኒ? መሳውቲ ሰማይ ከፊተ እንታይ ተዘይገርኩም? ተዘይባሪኸኩም። እግዚኣብሔር ፈትኑኒ ተዓዘቡኒ እንተ ደኣ ኢሉሲ ሰምቲንግ ሮንግ ኣሎ ባኻ ማለት እዩ። ባይዘወይ ክልተ ነገር ክመኸረኩም። ቀዳማይ ንእግዚኣብሔር ኣይትፈትንዎ፣ ንቓል ኣምላኽ ግን ፈትንዎ። ናይ ብሓቂ እዚ ቓል እዚ ሓቂ ድዩ? እዚ ቓል እዚ ከምኡ ድዩ? እዚ ቓል እዚ ብርግጽ እዚ ቓል እዚ ህያው ድዩ? ይሰርሕ ድዩ? ቸኪት ፈትንዎ። ሽዑ እምነት ክትለማመዱ ኢኹም። የሕዋተይን ኣሓተይን፣ እግዚኣብሔር ሎሚ መዓልቲ ክረድኣና ፈትዩ ኣሎ። ኣሜን ኣሜን። እግዚኣብሔር ሓደ ካብቲ ባህሩ ናብ ምድሪ ክመጽእ ከሎ ወይ ንሰባት ክግለጸሎም ከሎ ርእሱ እዩ መጀመርያ ዝገልጸሎም። እንታይ ኢለ? እግዚኣብሔር ርእሱ እዩ ዝገልጸሎም። ንኣብርሃም ክመጽእ ከሎ ኣነ ኩሉ ዝኽእል እግዚኣብሔር ኣምላኽ ኤልሻዳይ እየ ኢሉ ርእሱ ገሊጹሉ። እንታይ ኢሉ? ኤልሻዳይ፣ ኣነ ኩሉ ዝኽእል ኣምላኽ። ኣምላኽ ናብ ህይወትካ መጀመርያ ክመጽእ ከሎ ርእሱ ክገልጸልካ እዩ ዝመጽእ። ርእሱ ከፍልጠካ። እግዚኣብሔር ንኣብርሃም ክባርኾ ከሎሲ ንየማን ጠሚቱ ንጸጋም ጠሚቱ ካብኡ ዝዓቢ ዘየለ ከም ዘየሎ ስጋ ርእሰይ ኢልዎ ማለት እዩ። ብርእሱ መሓለ እዩ ዝብል። ስጋ ርእሰይ፣ ብርእሰይ፣ እግዚኣብሔር ብርእሱ ምሒል እንታይ ከም ዝገብሮ፣ ከም ዝባርኾ ብርግጽ። ኣሕዋተይን ኣሓተይን፣ እግዚኣብሔር ባሪኽና እዩ። እግዚኣብሔር እንታይ ገይርና እዩ? እስከ ባሪኽኒ ይብሎ ማለት እዩ። ነፍሲ ወከፍ መንፈሳዊ በረኸትኩም ካብ ግዜኹም ጀሚሩ ግን ሪስቶር ዝኾነሉ ነገር ሎም መዓልቲ ክንዛረብ ኢና። እግዚኣብሔር ሎም መዓልቲ ክምዕደና ፈትዩ ኣሎ። እግዚኣብሔር ሎም መዓልቲ ክዛረበና ፈትዩ ኣሎ። ምኽንያቱ ንእስራኤል ሓደ ሽግር ኣጋጢሞም። ዩኤል ክዛረብ ከሎ ኣብ ትንቢት ዩኤል እንታይ ኢሉ? እተን ኣንበጣን ኩብኩብታን ሓሰኻን ጎደቦን ዝበልዐን እንታይ ገበሩ? ዓመታትኩም ኢልዎም። እግዚኣብሔር እንታይ ክገብረኩም እየ? ክኽሕሰኩም እየ። ግን ከመይ ገይሩ እግዚኣብሔር ዝኽሕስ? ሓደ ግዜ እንድሕር ተስተውዕሉ ኮንኩም ኣብ ቀዳማይ ነገስት ኤልያስን ኣክኣብን ኣብ ሓደ ከረን ከይዶም ኤልያስ ጸሎት ጀሚሩ። ኤልያስ ጸሎት ምስ ጀመረ ኤልያስ ነቲ ምስኡ ዝነበረ፣ ነቲ ባርዩ ኬድካ ናብቲ ባሕሪ ጠምት እሞ ደበና ኣሎ ዶ የለን እናበለ ይጽሊ ነይሩ ማለት እዩ ኤልያስ። እቲ ታሪኽ ስለ ትፈልጥዎ ብዛዕባኡ ይኮንኩን ክዛረብ ደልየ። እንታይ ግን ክትርድኡ ደልየ መሲልኩም? ሓደ መንፈሳዊ ምስጢር ኣብኡ ክትርኢ ደልየ። እንታይ ገይሩ? ኤልያስ ደጋጊሙ ምስ ጸለየ ኣብ መወዳእታ እንታይ ኢልዎ? ክንዲ ጉንቦ እዩ ትኸውን ደበና ርእየ ኣለኹ። በቃ ኢትስ ፊኒሽድ። እንታይ ሰሚዐ ኣለኹ? ንኣክኣብ መጺኡ እንታይ ኢልዎ? ንኣክኣብ መጺኡ ደሃይ እንታይ ኢልዎ? ብርቱዕ ዝናብ ሰሚዐ ኢልዎ። ደበና እኮ ይረኣየን ኤልያስ። ዝረኣየ መን እዩ? ኣብቲ መንፈሳዊ ዓለም ግን ዝሰምዐ መን እዩ? ስለዚ እቲ ዝሰምዖ ድምፂ እንታይ ክሳዕ ዝገብር? ፊዚካል ክሳዕ ክሬት ዝኸውን ናብ ምድሪ ክሳዕ ዝመፅእ ሸውዓተ ግዜ ጸልዩ ማለት እዩ። ዳሕራይ ንኣክኣብ ኢልዎ ምስልኩም፣ ኣክኣብ ሕለፍ ኢልዎ። ውሕጅ ከይዓግተካ እንታይ ግበር? ሕለፍ። እስኻ ኸ ዳሕና እግዚኣብሔር ኣለኒ። ንዓይ ካልእ ቴክኖሎጂ ነው ንስኻ ዘይትፈልጦ። ንዓይ ናይ ኣምላኽ ካልእ ዝተለማመድክዎ ልምዲ ኣለኒ ንስኻ ዘይትፈልጦ። እስኻ ውሕጅ ከይዓግተካ ብምንታይ ኪድ? ብሰረገላ ንጉስ ኪድ ኢልዎ። ኣነ ግን ብኻልእ ክኸይድ ኢልዎ። ሽዑ መጽሓፍ ክዛረብ ከሎ ኢድ እግዚኣብሔር ድማ ኣብ መን ነበረት ኢሉ? ኣብ ኤልያስ ነበረት እሞ ቀቅድሚ ሰረገላ ንጉስ እንታይ ይገብር ነበረ? ይጎይ ነበረ ማለት እዩ። ሰብ ብናይ ፍጥነት እዩ ንናይ ነገስታት ሰረገላ ዝቕድም። ኣነስ ኢድ ኣምላኽ ተዘይኮይና። ኣብ ምድርና ካብቶም ዝፈለጡ ጉያየት ዝበሃሉ ሓደ ዩሴን ቦልት እዩ። ንፈረስ ክቕድሞ ኣይክእልን እዩ። ኣሽንኳይ ንኣፍራስ። ኣሕዋተይን ኣሓተይን፣ መንፈሳዊ ነገር እንድሕሪ ክንነግረኩም ጀሚርና ክርዳእኩም ከስተውዕሉን ኣብኡ ግዜ ክትወስዱን ክትክእሉ ኣለኩም። እዚ እግዚኣብሔር ድማ መሳኹቲ ሰማይ ከፊተ ተዘይባረኩም ዝብሎም ዘሎ ምኽንያት እንታይ? ዝገደፍዎ ነገር ስለ ዘሎ እዩ። መጽሓፍ ቅዱስ ሓደ ካብቲ ዝምህረና ኩሉ እንታይ ምዃኑ ትፈልጡ ዶ? There is principles። እንታይ ኣለዉ? ስርዓታት ኣለዉ ኣምላኽ ክንገብሮም ዝደልየና። ስለዚ መጽሓፍ ክዛረብ ከሎ ብካልእ ቦታ እንታይ ኢሉ? እግዚኣብሔር ኢሉ ንዘርኣይ ዘርኢ ኢሉ፣ ንተቐላባይ ከ እንታይ ዝህብ? እንታይ ዝህብ? ምግቢ ይህብ ኢሉ። ንዘርኣይ እንታይ ኢሉ? እስከ ዘርኢ በሉ ምሳይ። ንዘርኣይ እስከ እንታይ ኢሉ? ዘርኢ። ንተቐላባይ እንታይ ኢሉ? ምግቢ። እግዚኣብሔር ንዘርኣይ ዘርኢ ንተቐላባይ ምግቢ ዝህበሉ ምኽንያት እንታይ ምዃኑ ትፈልጡ ዲኹም? ጽቡቕ ጌርና ኣይዝርዳእኒ። ኣብ ሓውሲ ከተማ ኣብ ዓዲ ሰብ ዝዓበኹ እየ። ሰብ ዘርኡ ኣይበልዕን እዩ። ዘርኡ በልዕን እዩ ሰብ። ሓረስታይ ዘርኡ ይበልዕን እዩ። ኣማኒ ግን ብዕሽነቱ ዘርኡ ይበልዕ። ንቤት ኣምላኽ ክወሃብ ዝግባእ ዘርኢ ተበሊዕካዮ፣ you will turn a cycle ክሳዕ ካልእ ዘርኢ እግዚኣብሔር ዝህበካ። ኣነ ክነግረኩም ስለ ዘፍቅረኩም ሓቂ ክነግረኩም እየ። እስከ ሓቂ ንገረና በሉ። እዚ ደይከውን ትምህርቲ ኣይከውን እዩ። ኣምላኽ ኣቦይ ነቶም ዘይህቡ ሃቦም ኢልካ ኣይጽለን እዩ። ከምኡ ዓይነት ትምህርቲ የለን። ከምኡ ዓይነት ጸሎት የለን። ከምኡ ዓይነት ትምህርቲ ኣብ መጽሓፍ ቅዱስ የለን። ነቶም ዝህዳ ባርኽ። መጽሓፍ ክዛረብ ከሎ እንታይ ኢሉ? እቲ ቆጢቡ ዝዘርእ እንታይ ይገብር? ነቶም ዘይህቡ እግዚኣብሔር ይሃቦም ጽሑፍ ኣሎ ድዩ? ከምኡ ዓይነት ትምህርቲ የለን። መጽሓፍ ክዛረብ ከሎ ካብቲ ጥልቂ ድኽነቶም ኢሎም ንፊልጲ። ካበይ፣ ካበይ? ካብቲ ጥልቂ ድኽነቶም፣ ካብታ ዘላትካ ምሃብ። ሓደ ኣነ ብጣዕሚ ዝፈትዎ ኣገልጋሊ ኣሎ። ሽሙ ኣይነግረኩምን እየ። እዚ ኣገልጋሊ ካብ ኣሜሪካ ናብ ሓደ ሃገር ከገልግል ከይዱ። ምክንያቱ ጎይታ እንታይ ኢልዎ? "ኬድካ ንህዝበይ ካብ ድኽነት ክተውጻለይ ኢኻ" ኢልዎ። ምእመንካ ድማ ብምሉኦም ጸለውቲ፣ ሚልዮነራት፣ ገለመለ ሓለፍቲ ዓበይቲ ክኾኑ እዮም ኢልዎ። ሽዑ ነዚ ራእይ ተቐቢሉ ካብቲ ኣሜሪካ ናብ ዓዲ ይምለስ እሞ ኣገልግሎት ይጅምር። ኣገልግሎት ክጅምር ከሎ ኩሉ ግዜ እቶም ሰባት መጺኦም ናይ ኣምላኽ ሰብ ስብከት ጽቡቕ ነይሩ፣ ትምህርቲ ጽቡቕ ነይሩ፣ መዝሙር ጽቡቕ ነይሩ፣ ጸሎት ጽቡቕ ነይሩ፣ ግን ናይ ታክሲ የብልናን ይብልዎ ማለት እዩ። ካብ መን ይጽበዩ ማለት እዩ? ካብቲ ፓስተር ይጽበዩ። ሽዑ እዚ ፓስተር ይህቦም። 2 ዓመት ምስ ወሰደ ግን፣ "ዋ፣ ንዓይ ዝበለኒ ኣገልገልትኻ ቢልዮነራት፣ ዓበይቲ ሰባት፣ ዓበይቲ ናይ ኣምላኽ ሰባት፣ ናይ ሰበ ስልጣናት ዝበለኒ ኣምላኽ። እዚ ርእየ ዘለኹ ግን ካባይ ናይ ታክሲ ዝጽበዩ ሰባት። ሕዚ ምስ ጎይታ ግዜ ክወስድ ኣለኒ" ኢሉ ምስ ጎይታ ግዜ ወሲዱ። ድሓር ምስ ጎይታ ግዜ ክወስድ ምስ ጀመረ፣ ጎይታ ሓደ መዓልቲ ተገሊጹሉ ማለት እዩ። "ጎይታ፣ ንዓይ ከምዚ ኢልካንስ፣ እዚ ድማ ከምዚ ኮይኑ" ኢልዎ። ሽዑ እንታይ ኢልዎ ጎይታ ትፈልጡ ዲኹም? "ኣነ ሚልዮነራት ገለ ተሂበካ፣ እስኻ እንታይ ስራሕካ?" ኢሉ። "እስኻ ኢኻ መጀመርያ ምሃብ ትምህሮም፣ ብድሕሪኡ ምስራሕ ትምህሮም፣ እቲ ቃል ኣምላኽ ብምሉእ መሃሮም፣ ሽዑ እንታይ ክትገብሮም ኢኻ? ናብቲ ኣነ ዝረኣኹልካ ራእይ ክትበጽሕ ኢኻ" ኢልዎ። ስለዚ ሓደ ሓደ ግዜ ምሃብ ተዘይምሂርናኩም፣ ድኽነት ንምህረኩም ኣለና። ምሃብ ተዘይምሂርናኩም፣ ኣቦታትና እንታይ እዮም ኢሎም? "እንካ ዘይለመደ፣ ሃባ መን ኣልመዶ?" Am I right? Am I right? ስለዚ ሓደ መንፈሳዊ ፕሪንሲፕል፣ ግራት ከይዘራእካሉ ይበቁል ድዩ? ኣብ ቤት ኣምላኽ ከይሃብካ ድማ ዘርእን ብልዕን ኣይመጽን እዩ። ስለዚ ዘርኢ ምስ ዘራእካዮ እንታይ ይኸውን መሲልኩም? ምስ ፈረየ መግብን ዘርእን ይኸውን። እንደገና ካብቲ መግብን ዘርእን ድማ ዘርኢ ተውጽእ። ምኽንያቱ ንሕና ኣብ ዓዲ ክንዓቢ ከለና እቲ ሕርሻ ቀውዒ ምስ ተወደአ፣ መጀመርያ እቲ ዓውዲ ምስ ተወደአ ቀዳማይ ትገብሮ ክነግረኩም፣ ዘርእኻ ትፈሊ፣ ካልኣይ ንድኻ ትህብ፣ ሳልሳይ ቀለብካ ተቐምጥ። ዘርእኻ ኣይትንከፍን እዩ። መንፈሳውያን ኮይና መንፈሳዊ ነገር ክንነግረኩም ግን ሎም መዓልቲ ዘርእኹም ትበልዑ ኣለኹም፣ ሎም መዓልቲ ምስጢር ነግረኩም ኣለኹ፣ ዘርእኹም ከይትበልዑ። ስለዚ ሓደ ሓደ መንፈሳዊ ብለሲንግስ ዝተዓጽወኩም ምኽንያት ዘርእኹም ስለ ትበልዑ እዩ። እዚ ኸዓ እንታይ ስለ ዝኾንኩም? ስለ ዘይተምሃርኩም ጥራይ። ክፉኣት ስለ ዝኾንኩም ኣይኮንኩም። እንታይ ደኣ ይኾንኩም? ስለዚ መጽሓፍ ክዛረብ ከሎ እንታይ ኢሉ ምስሉ? ገሊኣቶም ሲ ፍልጠት ኣምላኽ የብሎም እሞ ሓጢኣት ይገብሩ ኣለዉ እዩ። ጸገም እንታይ እዩ? ፍልጠት ኣምላኽ ዘይምህላው። ሰይጣን ድማ ንነገርካ ዘጥቅዓካ ፍልጠት ስለ ዘይብልካ ጥራይ እዩ። ሓያል ስለ ዝኾነ ኣይኮነን። ኣብ ኤቭሪ ኮርነር ናይ ትደልዮ ነገር እንታይ ጎዲልካ ኣሎ? እስከ ፍልጠት በሉ። እግዚኣብሔር ፍልጠት ይህብ፣ ጥበብ ይህብ፣ ምስትውዓል ድማ ይህብ። ስለዚ ናይ ሪስቶሬሽን ፕሮሰስ መጀመርያ እግዚኣብሔር እንታይ እዩ ዝህበካ? ፍልጠት እዩ ዝህበካ። እግዚኣብሔር ፍልጠት ሂብካ ተኣቢኻ ኸ ወይ ጉድካ። ኣብ መጽሓፍ ቅዱስ ብጣዕሚ ዘፍርሕ ጥቕሲ ኣሎ። እንታይ ይብል መሲልኩም? ፍልጠት ስለ ዝኣበኻ ይብል። እንታይ ስለ ዝኣበኻ? ፍልጠት ስለ ዝኣበኻ ማለት እግዚኣብሔር እንካ ኢልካስ ኣይደልን እየ ትብሎ ማለት እዩ። ፍልጠት ስለ ዝኣበኻ ኣነ ድማ እንታይ ከይትኸውን? ካህን ከይትኸውን ኮይኑ እንታይ ገበርካ? ከልከልኩኻ። ኖ፣ ኖ፣ ድሕሪ ንስኻ ንዓይ ክተገልግለኒ ኣይትኽእልን ኢኻ ይብለካ ማለት። ኩሉ ዙርያ ናይ ህይወትኩም ንእግዚኣብሔር ምግልጋል እዩ። ዋላ ትሰርሕሉ ቦታ፣ ዋላ ትሰርሕሉ ሓዳርኩም ከይተረፈ፣ ደቅኹም ምዕባይ ንእግዚኣብሔር ምግልጋል እዩ። ኤኒ ኢፌክት ኣብ ህይወትኩም ዝመጽእ ኣንጻር ኣገልግሎት እግዚኣብሔር እዩ። ዝኾነ ይኹን መከራ ተመጺኩም ኣብ ህይወትኩም ኣንጻር መን እዩ? እስከ ኣንጻር እግዚኣብሔር ይበል እዩ። ምኽንያቱ ንስኻ ናይ እግዚኣብሔር ኢኻ። ንስኻ ጥሪት ኣምላኽ ኢኻ። ናይ ኣምላኽ እግዚኣብሔር ባዕሉ ብደሙ ዓዲጉ ናቱ ዝገበረካ ህዝቢ ኢኻ። ናይ ርእስኻ ማ ኣይኮንካን። ድሕር ናይ ርእስኻ ኮንካ፣ ተጋጊኻ ኣለኻ። ሓደ ግዜ ብቐረባ ሓንቲ ቤተሰበይ ነይራ ማለት እዩ። ብጣዕሚ እየ ዝፈትዋ፣ ብጣዕሚ እየ ዘኽብራ። ሓደ መዓልቲ ትብለኒ፣ "ዮሃና ስማርት እኮ ኢኻ" ትብለኒ። "እንታይ ኮንካ ትምህርቲ ዘይትቕጽል? እንታይ ኮንካ ከም ዘይትገብር? እንታይ ኮንካ ከም ዘይትገብር?" እወ፣ ሓቂ ጽቡቕ ኣለኺ። እንታይ ኮንካ ከም ዘይገብር? ምስ በዝሓኒ ሓደ መዓልቲ፣ እዛ ህይወት ናተይ ኣይኮነትን ኢለ። ከም ደለኽዎ ክገብራ ኣይክእልን እየ። ናተይ ተሓሽሻ ተወዲኣ እያ። ካብታ ጎይታ ዝተቐበልኩላ መዓልቲ ኣነ ናይ ጎይታ እየ። ከም ፍቓደይ ክኸይድ ኣይክእልን እየ። ናይ መን እየ ኣነ? ናይ ጎይታ። ንስኻ ድማ ናይ ጎይታ ኢኻ። ንስኺ ድማ ናይ ጎይታ ኢኺ። ስለዚ ዝኾነ ነገር ተጎዲሉ ንዓኻ ኣይኮን ጎዲልካ፣ ንጎይታ እዩ ገዲሉ። ሓደ ክተስተውዕልዎ ዝደሊ ነገር ክነግረኩም ኣሕዋተይን ኣሓተይን። ሪስቶሬሽን ኣምላኽ ክህብ ከሎ ኣብ ህይወትኩም መጀመርያ እንታይ እዩ ዝህበኩም? ጥበብ እዩ ዝህበኩም። ኣብቲ ደኺምኩሞ ዘለኹም ኣንግል እንታይ? ምስትውዓል እዩ ዝህበኩም። እዚ ኣሕዋተይን ኣሓተይን፣ ሎም መዓልቲ ምስትውዓል ክህበኩም እግዚኣብሔር ክትጽልዩ ኢኹም። ኣሜን። ክባርኸኩም እየ መወዳእታ። ምኽንያቱ ሓደ ካብቲ ክርዳእና ዘሎ ሪስቶሬሽን ማለት እግዚኣብሔር ሓደ ካብቲ ዘሐድሶ ወይ ከዓ ሓደ ካብቲ ዘዐርዮ ነገር ዝተበላሸወ ነገር ምሕዳስ ይኽእል እግዚኣብሔር። ሓዳርካ ተባላሽ እግዚኣብሔር ክዕርዮ ይኽእል እዩ። ሪሌሽንሽፕካ ተባላሽ እግዚኣብሔር ክዕርዮ ይኽእል እዩ። ፋሚሊኻ ይነቃዓትዮ እግዚኣብሔር ክዕርዮ ይኽእል። ኩሉ እግዚኣብሔር እንታይ ገብሮ እዩ? ሪስቶር ይገብሮ እዩ። ግን እንታይ ኣለዎ መሲልኩም? ፕሪንስፕል ኣለዎ። ሕዚ ኣሕዋተይን ኣሓተይን፣ ምናልባት ካባኻ ራእይ እንድሕር ተወሲዱ፣ ሕልሚ እንድሕር ተወሲዱ፣ ቃል እንድሕር ተወሲዱ፣ ናበይ ኢኻ ክትምለስ ዘለካ? መሰዊእኻ ክትሕድስ ዘለካ። ምኽንያቱ እግዚኣብሔር ሓደ ትምህርቲ ክምህረና ከሎ ኣብ ቀዳማይ ነገስት ምዕራፍ 18 ተራእየኹሞ፣ ኤልሳዕ፣ ሶሪ፣ ኤልያስ ናይ ኣምላኽ ሰብ ድሕሪ 3 ዓመት ምዕጻው፣ ድሕሪ ምስታ ሰረጴዎ ሰበይቲ ምምጋብ ሓደ ነገር እዩ ገይሩ። እግዚኣብሔር ንኤልያስ ኣብዚ እንታይ ትገብር ኣለኻ ኢልዎ። Which means ኣብዚ ዝጽንሓሉ ግዜ እንታይ ገይሩ እዩ? ኣብቂዑ ስለ ዝኾነ እንታይ ግበር? ተንቀሳቐስ ኢልዎ ማለት እዩ። ኤልያስ ወፂኡ ክንቀሳቐስ ምስ ጀመረ እቲ ናይ ኣክኣብ ሓለቓ ሰራዊት ረኺብዎ። ንስኻ ዲኻ ኢልዎ፣ ኣነ ባዕለይ ኢልዎ። ዳሕራይ እቲ ንጉስ ምስ መጸ፣ ኣነ ናይ ኤልያስ ድፍረት ብጣዕሚ፣ ትብዓት ብጣዕሚ እዩ ዝገርመኒ። ንስኻ ዲኻ ንእስራኤል ተዕገርግራ ዘለኻ ምስ በሎስ፣ ኖ፣ ኖ፣ ንስኻን ቤት ኣቦኻን እምበር ሕጊ እግዚኣብሔርን ቃል እግዚኣብሔርን እንታይ ስለ ዝገበርኩም? ስለ ዘረሳዕኹም ኢልዎ ማለት እዩ። ነቲ ንጉስ ክቐትሎን ብህይወት ከንብሮን ዝኽእል እንታይ ኢልዎ? እስኻ ኢኻ፣ እስኻን ሰበይትኻን ገዛኻን ንስኻትኩም ኢኹም ዓመፅቲ ኢልዎ። ሕጂ ግን እንታይ ክገብር እግዚኣብሔር ኣብ እስራኤል ጽድቁ ክገልጽ ስለ ዝደለየ ነቶም 450 ብግዜ ጥሜት 450 ነቢያት ዝምግቦም እቲ ንጉስ ጥሜት ኮ ኮይኑ ማይ ክደልዩ ኮይኖም ወፂኦም። ሓሰውቲ ነቢያት፣ ንኣምላኽ ዘይፈልጡ ነቢያት። ሓደ ሓደ ግዜ መጽሓፍ ክዛረብ ከሎ እንታይ ኢሉ? ሓሰኻ፣ ጎደቦ፣ ድሕሪ እንታይ ኢሉ? ኩብኩብታን። ኣቱም ሰባት እንድሕሪ ሓሰኻ በሊዕዎስ ተረፍ መን በልዖ? ኩብኩብታ፣ ኩብኩብታ እንድሕሪ ተረፍ መን በሊዕዎ? ጎደቦ፣ ጎደቦ እንድሕሪ ተሪፉኸ? ኣንበጣ፣ ኩሎም ኮ እዮም ዝበልዑ ማለት እዩ። ተረፍ የለን ማለት እዩ። እዞም 450 ዝነበሩ ሓሰኻን ኩብኩብታን ከወዞም ናይ እንዳ ኣክኣብ ጎይታ እንታይ ከም ዝገበረ ትፈልጡ ዲኹም? ኤልያስ ንዑ ውፅዎም ኢሎም ናብ ከረን ቀርሜሎስ። ንዑ፣ ንዑ፣ ንሕና ድና ኣነ ድየ ሓቀኛ ዋላ ንስኹም ንዑ ሕጂ ንረአ ኢሉ። Let's come. 450 against one። ኣታ ቃል ኣምላኽ እኮ ከጥዕም። 450 against one። ሓቂ እንድሕሪ ሒዝካ 1000 ዋላ ሰብ ኣንጻርካ ይኹን ጸገም የብሉን። ጥራይ ሓቂ ከም ዝሓዝካ ርግጸኛ ኩን። ስለዞም 450 እንታይ ገይሮም? መሰውኢ ሰሪሖም፣ ኣመናጺሮም፣ እንታይ ክገብሩ ጀሚሮም? ክንበዩ ጀሚሮም። ትንቢት ኣይሰርሕ፣ ገለ ኣይሰርሕ። ሽዑ ኣነ ብጣዕሚ ዝገርመኒ ኣብታ ናይ ምሳሕ ሰዓት፣ ኣብታ 6 ሰዓት ምስ ጸለዩ ሲ ዋላ ሽዑ ከዓ መልሲ የለን። ሽዑ እውን መልሲ የለን። ሽዑ ኤልያስ እንታይ ኢልዎም? እቲ ኣምላኽኩም ሲ ደቂሱ ከይከውን፣ ይሓስብ ከይህሉ፣ ኣስጊሉ ከይህሉ። ሰባት እስኹም ኮ ተፍርዩ እኮ ኢኹም። 400 እኮ ኣይትኾኑን ኢኹም፣ ግን ተፍርዩ ኢኹም። ስለዚ ክላገጸሎም ጀሚሩ። ኣብ መወዳእታ ሓደ ነገር ገይሩ። እሳቶም ፈቲኖም ምስ ኣበዮም ኤልያስ ሓንቲ ነገር እዩ። እታ ቀዳመይቲ ዝገበራ እንታይ ምዃኑ ትፈልጡ ዲኹም? ነቲ መሰውኢ እንታይ ገይርዎ እግዚኣብሔር? ኤልያስ የሐድስዎ። እግዚኣብሔር መጀመርያ ህይወትካ ክሕድሶ እንተኾይኑ መሰውኢኻ እዩ ዘሐድሶ። መንፈስ ኣምላኽ መጺኡ ናብ እንታይ? ናብ ጸሎት ይስሕበካ። ኣሜን፣ ኣሜን። ናብ እንታይ ይስሕበካ ኢለ? ናብ ጸሎት፣ ናብ ቃል ኣምላኽ፣ ናብ ቤት ኣምላኽ ይመልሰካ። ንዓኻ ሪስቶር ምስ ገበር ነገራትካ ከዓ ይሰርሖም ማለት እዩ። ስለዚ ሎም መዓልቲ እንድሕሪ ሓዳርኩም ዝተበላሸወ ኮይኑ ሎም መዓልቲ I pray፣ ሎም መዓልቲ I prophesy፣ እግዚኣብሔር ናብ መሰውኢ የሐዲሱ ህይወትኩም ከሐድሶ እዩ። ነገራትኩም ከሐድሶ እዩ። ኣቦ በኢየሱስ ክርስቶስ ያው ስም ሓዳሮም ክትንክፎ፣ ልቦም ክትንክፎ፣ ነገራቶም ክትንክፎ ጸልይ ኣለኹ። ከም ናይ ኣምላኽ ሰብ ጸልይ ኣለኹ። ስለዚ ኣሕዋተይን ኣሓተይን ብድሕሪ እንታይ ገይሩ ኤልያስ? ካብቲ ዝገርመኒ ክነግር፣ 3 ዓመት 6 ወርሒ ማይ ከም ዘይሃረመ ኣብ ግምት ሓዝዎ። ሽዑ እንታይ ገይሩ? ጉድጓድ ክዕድስ ማይ ምልእዎ ኢልዎም። ማይ ኣብ ዘይብሉ ቦታስ ማይ ካበይ ኣምፂኦም ክኽዕሉ? ሽዑ ኣምፂኦም ከዓ እንታይ ገይሩ እሞ? ኣኽሲርዎም። ኣብ መወዳእታ ሓንቲ ነገር ጸልዩ። ኣነ እቲ ንስኻ ዝለኣኽካዮ እንታይ ምዃነይ? ናይ ኣምላኽ ሰብ ምዃነይ፣ ንስኻ ሓቀኛ ኣምላኽ ምዃነይ ጥራይ ገለጽ እምበር ካልእ ኣይደልን እየ። ኣሕዋተይን ኣሓተይን፣ ናይ መጀመርያ እግዚኣብሔር ሪስቶር ክገብረኩም እንድሕር ደልዩ፣ ንዓኹም ናብ ጸሎት መሲሉ እንታይ ዝገብረኩም? ምስ ኣምላኽ ከም ትቃለሱ እዩ ዝገብረኩም። ክሳዕ መዓስ ኢኻ ጎይታ ስቕ ትብል? ክሳዕ መዓስ ኢኻ ነገራተይ ዘይትዛረብ? ክሳዕ መዓስ እዩ እዚ ነገር እዚ ዘይዕረ? ናብ ምባል እዩ ዘምጸካ። ጌጋ ኣይኮንካን ዘለኻ። ኣብ ትኽክለኛ ግዜ ኢኻ ዘለኻ። ልብኻ ምስ እግዚኣብሔር ምምጓት እንድሕር ጀሚሩ፣ you are in the right position። ምምጓትካ ጌጋ ኣይኮነን። ዘይምጓትካ እዩ ጌጋ። ስቕ ምባልካ እዩ ጌጋ። ንኣምላኽ ዘይምድላይካ እዩ ጌጋ። እዚ እግዚኣብሔር ሪስቶር ገብረካ እንተ ደኣ ኮይኑ መጀመርያ እንታይ እዩ ዝገብረካ? መሰዊእኻ እዩ ዘሐድሶ። እስከ መሰዊእ ይበሉ መዓልቲ። እግዚኣብሔር ሎ መዓልቲ በሉ። እግዚኣብሔር በሉ ተዛረቡ። ጎይታ በሉ ሎም መዓልቲ መሰውየ ይሐድስ፣ መሰውየ ይሐድስ፣ መሰውየ ይሐድስ። ካልእ ብጣዕሚ ካብ ዝገርመኒ መጽሓፍ ቅዱሳዊ ቃል ኮይኑ ዘይተረዳእኒ ሓደ ነገር ክነግረኩም ኣሕዋተይን ኣሓተይን። እግዚኣብሔር እምነትካ ይሐድሳ እዩ። እምነትካ፣ እታ እምነትካ፣ ስለ እምነትካ ይጽለይ። ጎይታ ኣብ ሉቃስ ምዕራፍ 22 ቁጽሪ 34 ንጴጥሮስ ከምኡ ኢልዎ፣ "ጴጥሮስ፣ ስምዖን፣ ሰይጣን ከም ስርናይ ክሓይኩም ተመነየ፣ ኣነ ግን ስለ እምነትካ እንታይ ገበርኩ? ጸለኹ። ምስ ተመለስካ ድማ ንኣሕዋትካ እንታይ ግበሮም? ኣጸናንዓዮም" ኢሎም። ስለ እምነትካ ክትጽሊ ክትክእል ኣለካ። ኣነ ሓደ ግዜ ጎይታ፣ ዋይ፣ ዋይ፣ እንታይ ኢለ ክኸውን ዘለኹ? መንፈሳውነተይ እንታይ ክኸውን ኣሎ? ንምንታይ ከምቲ ዝደልዮ ዘይነብር ዘለኹ? ስለምንታይ ምስ በልክዎ ጎይታ ቃል ቀላል ዘረባ ኣብ ውሽጢ ኣኽቢድለይ። እምነትካ ኢልኒ። ሽዑ መጽሓፍ ምስ ገንጸልኩሲ ለካ ጴጥሮስ እቲ ባሕሪ ባሕሪ ተሳገሮ ሪኢኹም ከምዚ ገይሩ ዝረገጾ? ብጎደሎ እምነት እዩ። By a little faith። ብጎደሎ እምነት ጴጥሮስ እንታይ ገይሩ ኢለኩም? ልዕሊ ባሕሪ ባሕሪ ኸይዱ። እስከ ብጎደሎ እምነት በሉ። ጴጥሮስ በሉ። ኣብ ባሕሪ ኸይዱ በሉ። ጴጥሮስ ኣብ ባሕሪ ዘኸዶ እንታይ እዩ? ጎደሎ እምነት። ምልእቲ እምነት ከማን ኣይኮነትን። ናይ ብሓቂ እምነት እንተ ደኣ ሃልያ ነገራት እንታይ ይግበር እዩ? ይቕየር እዩ። ብእምነት እንተ ሃልያኻ እንታይ ትገብር ኢኻ? ትዛረብ ኢኻ። ስቕ ኣይትብልን ኢኻ። ምናልባት ስቕ ትብል እንተ ሃልያኻ ጠባይ ዝገበርካ ከይመስለካ። እምነትካ ፌል ስለ ዝገበረት እያ። እምነት የብልካን፣ እምነት ሞይታን በበይኑ ትርጉሙ። ሎሚ ሓደ ሓደ ትርጉም ክነግረኩም እየ። እምነት የብልካን ማለት ጠቕላላ እምነት የብልካን ማለት። እምነትካ ምውት እያ ማለት ግን እምነት ኣለካ፣ ግን እታ እምነት እንታይ ትገብር እያ? ኣይትንቀሳቐስን እያ፣ ኣይትስልን እያ፣ ኣይትሰርሕን እያ፣ ኣይትዓይን እያ ማለት እዩ። ንዓና ግን እንታይ ኣብ ዘለና ኩላትና እንታይ ኣለና? እስከ እምነት ኣለና በሉ። እምነት ኣለኒ በሉ ማለት እዩ። እምነት ኣለካ፣ ተንቀሳቒሳ ድያ እምነትካ? ኩነታት ክትርኢ ከላ ትዛረብ ድያ እምነትካ? ንነገራትካ ትዛረቦም ዲኻ? እግዚኣብሔር ካብቲ ሓደ ኣብ ህይወትና ዝገበሮ ናይ ኣምላኽ ፕሪንሲፕል እንታይ ምዃኑ ትፈልጡ ኢኹም? ናይ ዘርኢ ፕሪንሲፕል እዩ። ኣብ ብምሉእ ፕሪንሲፕል ሓድሽ ኪዳንን ብሉይ ኪዳንን እግዚኣብሔር ናይ ምንታይ ፕሪንሲፕል እዩ? ናይ ዘርኢ። እምነት ኣባና ብዘርኢ ምስ ተቐመጠት ክነዕብያ ዝግባኣና ንሕና ኢና። ክንኩስኩሳ፣ ማይ ክነስትያ ዝግባኣና፣ ክነብቁላ፣ ክነፍርያ ዝግባኣና ንሕና ኢና። እስከ ኣነ ይበሎ መዓልቲ ምስ ቃል ኣምላኽ ግዜ ብምውሳድ፣ ምስ እግዚኣብሔር ግዜ ብምውሳድ። How come? ሓደ ሓደ ግዜ መጽሓፍ ቅዱስ ፊክሽን ኮይኑ ዝስምዓካ ተደሃልዩ እንታይ ምዃኑ ትፈልጡ ዲኹም? እግዚኣብሔር ይኩሕኩሓካ ኣሎ። ልብኻ ይኩሕኩሕ ኣሎ። እግዚኣብሔር ክኩሕኩሕ ከሎ ኣብ ውሽጥኻ እንታይ ዝገብር? ሕቶታት እዩ ዝፈጥር። እንታይ ዝፈጥር ኢለ? ሕቶታት። ናትካ ሕቶ፣ ናይ ነገራትካ ሕቶ፣ ናይ ጉዳይካ ሕቶ ይኹሕኩሕ። ሽዑ ሕቶኻ ሒዝካ ናበይ ኢኻ ትመጽእ ዘለካ? ናብ መሰዊእኻ። ሕቶኻ ዝፍትሓልካ ቦታ እሱ ጥራይ ምዃኑ ክትኣምን ክትክእል ኣለካ። ምስኡ ምዝራብ ጥራይ ነገራትካ ከም ዝቕንዕ ክትኣምን ክትክእል ኣለካ። ሕዚ ናይ ሎሚ መዓልቲ ናይ ሪስቶሬሽን መደብና እግዚኣብሔር ሪስቶር ዝገብረና። እግዚኣብሔር ሪስቶር ዝገብረና እንተኾይኑ ናይ መጀመርያ እግዚኣብሔር እንታይ ከም ዝገብር ትፈልጡ ዲኹም? መንፈስ እዩ ዝሰድድ። ኣሜን፣ ኣሜን። እግዚኣብሔር ሪስቶሬሽን ናብ መሰዊእኻ ክትመጽእ ምስ ዘለኻስ ባዕልኻ ኣይኮንካን በቃ ሎሚ መዓልቲ ትብል። እግዚኣብሔር መጀመርያ ኣብ ልብኻ እንታይ ይገብሮ? የኽብዶ ነቲ ጉዳይ። ምስ ከበዶ ጥያቐ ምስ በዝሓካ ሽዑ እንታይ ክትገብር ጅምር? ኣታ ጎይታ፣ ዋይ ጎይታይ፣ ኣታ ጎይታይ ክትብል ትጅምር ማለት እዩ። ሽዑ እንዳወሰኽካ ትኸይድ፣ እንዳወሰኽካ ትኸይድ፣ ክሳዕ እግዚኣብሔር እቲ ጉዳይካ እንታይ ዝገብርካ? ክሳዕ ዝምልሰልካ። ዕንባቆም ሓደ ክምህረና ከሎ ንሱስ ብዛዕባ እቲ ሕቶይ፣ ብዛዕባ እንታይ? ሕቶይ እንታይ ክሳዕ ዝገብረለይ? ክሳዕ እንታይ ዝገብረለይ? ኣቱም ኣሕዋተይ ምሳይ ኣለኹም ዶ? ክሳዕ ዝምልሰለይ። መን ክሳዕ ዝምልስ? እግዚኣብሔር ክሳዕ ዝምልስ። እንታይ ክገብር እየ? ኣብ መሐለዊ እንታይ ክገብር እየ? እግዚኣብሔር ንሙሴ ርእሱ ክገልጸሉ ከሎ እንታይ ኢልዎ? ኣነ ኢልዎ፣ ያህዌ ኢልዎ። ዘለኹ እየ ዘለኹ ኢልዎ። ያህዌ ማለት ከዓ ሰልፍ ኤግዚስቲንግ ጋድ ማለት እዩ። ናይ ወላ ሓደ እንታይ ዘይብሉ፣ ሓገዝ ዘይብሉ ኣምላኽ፣ ብገዛእ ርእሱ ዝነብር ኣምላኽ። ብዙሕ ግዜ ከምኡ ክብሉ ሰሚዐ ኣለኹ፣ እግዚኣብሔር ዘለኣለማዊ። ኖ፣ ኖ፣ እግዚኣብሔር ዘለኣለማዊ ኣይኮነን። ነቨር። ዘለኣለም እዩ ኣብ እግዚኣብሔር ዝነብር። ዘለኣለም ንባዕሉ ክሮኖስ ናይ ግዜ መዐቀኒ እዩ። እግዚኣብሔር እዩ ነቲ ዘለኣለም ፈጢርዎ። ንስኻን ንሕናን መታን ክንነብረሉ። መንፈሳዊ ዓለም ወይ ድማ ሰማያት ንባዕሎም ኣበይ እዮም ዝነብሩ? ኣብ ዘለኣለም እዮም ዝነብሩ። ዘለኣለም ኣበይ እዩ ዝነብር? ኣብ እግዚኣብሔር እዩ ዝነብር ባዕሉ። ንሕና ነምልኾ ኣምላኽ ካብ ዘለኣለም ዝዓበየ እዩ። ቢገር ዳን ኢተርኒቲ። ኣሕዋተይን ኣሓተይን፣ ሰብ ብሓጢኣት ምስ ወደቐ ናይ ግዜ እስረኛ እዩ ኮይኑ። ናይ ምንታይ እስረኛ? ናይ ግዜ እሱር፣ ግዜ ትራፕ ዝገብሮ። ክትንቀሳቐስ እንድሕር ደሊኻ እንታይ የድልየካ ትፈልጥ ዲኻ? ግዜ። ክትሰርሕ እንድሕር ደሊኻ ብምንታይ ትቑጸር? ብግዜ። ክትመሃር እንድሕር ደሊኻ ግዜ። ነገራት ኩሎም ኣብ ምድሪ እንታይ እዮም ዝሰርሑ? ብግዜ። ልዕሊ ግዜ ክትመሃር ተዘይክኢልካ መንፈሳዊ ኣይኮንካን። There is a technology that can work beyond ግዜ። ሰማያት ተኸፊቱ ክትኣቱ ከለኻ ብግዜ ኣይኮንካን ትነብር ዘለኻ። ኣብ ናይ ዘለኣለም ምኽሪ ኣምላኽ ኢኻ ትኣቱ ዘለኻ። እዚ ኣሕዋተይን ኣሓተይን፣ ንሕና ኪኖ እንታይ ንገብር? ኪኖ እንታይ? ኪኖ ግዜ ክንነብር ንኽእል ኢና። እስከ ኪኖ ግዜ በሉ። ክነብር መታን በሉ። ካብ ግዜ ዝዓቢ በሉ። እግዚኣብሔር ኣባይ ሓዲሩ ኣሎ። ከምኡ ዶ ኣይኮነን? ኣባኻ ሓዲሩ ዘሎ መን ድዩ? መንፈስ ቅዱስ ዶ ኣይኮነን? እዚ ኣሕዋተይን ኣሓተይን፣ ሓደ ምኽሪ ክነግረኩም። ሰሎሞን ብግዚኡ ሓቂ ተዛሪቡ። እንታይ ኢሉ? ኣብ ትሕቲ ፀሓይ። ስለምንታይ? ኣብ ትሕቲ ፀሓይ ሓድሽ ነገር፣ ልዕሊ ፀሓይ ግን ኩሉ ግዜ ሓድሽ እዩ። ኣብ ልዕሊ ፀሓይ ምምላስ ኩሉ ግዜ ሓድሽ እዩ። ኣምላኽ ኩሉ ግዜ ሓድሽ እዩ። ኣምላኽካ ኩሉ ግዜ እንታይ እዩ? ስለዚ ንስኻ ኪኖ ፀሓይ ኣብ ናይ ኩሉ ግዜ ሓድሽ ዝኾነ ኣምላኽ ክትነብር ኣለካ። ስለዚ ቃል ኣምላኽ ኩሉ ግዜ እንታይ ዝኸውን? ሓድሽ ዝኸውን። ሎም መዓልቲ መኽረኩም ኣለኹ ኣሕዋተይን ኣሓተይን። ናይ ሓድሽ ኪዳን ዝበለጸ ብልጫና ምስ ኣምላኽ እንታይ ኣለና? ዝምድና ኣለና። ሕብረት ጥራይ ኣይኮነን ዘለና። እንታይ ኣለና ኢለ? ዝምድና። ናይ ኣቦን ናይ ውሉድን ዝምድና ኣለና ሓድሽ ኪዳን። ኣብ ብሉይ ኪዳን ተንብቡሎም ትሪኦም ናይ ኣምላኽ ሰባት ዝምድና የብሎምን። እንታይ ዘለዎም? ሕብረት እዩ ዘለዎም። ንሕና ድማ ክልቲኡ ኣለና። ዝምድና ኣለና፣ ሕብረት ከ ኣለና። ብልጫና መዓስ እዩ ዝግለጽ መሲልኩም? ሕብረትና ኤክሲድ ምስ ገበረ። ጸገምና ግን ካብ ምስ ኣምላኽ ዘለና ሕብረት፣ ምስ ሞባይልና ዘለና ሕብረት፣ ምስ ሽግርና ዘለና ሕብረት ስለ ዝዓቢ። ስለዚ ንኣምላኽ ክንፈልጦ ኣይከኣልናን። ንኣምላኽ ተዘይፈለጥካዮ ድማ በቲ ዘይፈለጥካዮ መለክዕ ሰይጣን እንታይ ገብረካ? ኣብኡ እዩ ዝዋጋእካ። እቲ ክትዓብየሉ ትኽእል ግን እንታይ ነይሩ መሲልኩም? ያዌ ኢልካ ክትጽውዖ ከለኻ ማለት እዩ። እዚ እግዚኣብሔር ንሙሴ ክግለጸሉ ከሎን ንኣብርሃም ክግለጸሉ ከሎን በበይኑ እቲ ምግላጽ። ኣሕዋተይን ኣሓተይን፣ ኪኖ ፀሓይ ናይ ምንባር መሰል ኣለኩም። ኪኖ ፀሓይ ናይ ምምላስ እንታይ ኣለኩም? ዓቕሚ ኣለኩም። መጽሓፍ ክዛረብ ከሎ ከምኡ ኢሉ እዩ፣ "For greater is he that's in me than he that's in this world" ኢሉ። ካብቲ ኣብ ዓለም ዘሎ እቲ ኣባኹም ዘሎ እንታይ ይገብር? እንታይ ትግርኛ ድና ንዕር ዘለና? ባይዘወይ ሓደ ነገር ክነግሩ፣ መንፈሳዊ ሓሳቡ ተዘይተረዲኩም ትግርኛ ምንባብ መንፈሳዊ ኣይገብረካን እዩ። እንግሊሽ ምንባብ መንፈሳዊ ኣይገብረካን እዩ። መንፈሳዊ ሓሳብ ናይቲ ቃል ምርዳእ እዩ መንፈሳዊ ዝገብረካ። ሓሳብ ኣምላኽ ምርዳእ እዩ መንፈሳዊ ዝገብረካ። ኣብቲ ጽሑፍሲ መንፈሳዊ ሓሳብ ክትርዳእ ኣለካ። እቲ ሓሳብ መንፈስ እንታይ ኢልዎ? ህይወትን ሰላምን ኢልዎ ማለት እዩ። ህይወትን ሰላምን ክበዝሓልካ እዩ እግዚኣብሔር ናባኻ መጺኡ። እስከ ናባይ ዝመጸ እግዚኣብሔር በሉ። ህይወትን ሰላምን መታን ክበዝሓለይ። ምኽንያቱ ኣነ ክነግረኩም፣ እንድሕሪ ሓሚምካ ክትፍወስ ትኽእል ኢኻ። ሓቂ ዶ ኣይኮንኩን? ብመንጽር ቃል ኣምላኽ ሰብ ሓሚሙ ይፍወስ ኣይፍወስን? ኣብኡ እንድሕር ተመላሊስካ ግን ኩሉ ግዜ ናይ ቁልዕነት ላይፍ ኢኻ ትነብር። ትሓምም ክሳዕ ትፍወስ ከኣ ወይ ሕክምና ትኸይድ፣ ኣብኡ ገንዘብካ ትውድእ፣ ወይ ድማ ኣምላኽ እንድሕሪ ሓደ ናይ ኣምላኽ ሰብ ሂብካ ኣብኡ ከኣ ትፍወስ። But there's another technology. ኣምላኽ ከምቲ ንምድሪ ዘዕቅባ ንስኻ ጥዕናኻ ክትዕቅብ እግዚኣብሔር እንታይ ሂብካ እዩ? ብቕዓት ሂብካ እዩ። እቲ ኣባኻ ዘሎ መንፈስ ህይወት ዝህብ መንፈስ እዩ። ኣሜን ኣሜን። ዘሕዊ መንፈስ ጥራይ ኣይኮነን፣ እንታይ ደኣ ህይወት ዝህብ፣ ከም ዘይትሓምም ክበረካ ዝኽእል መንፈስ እዩ። ዲቫይን ሂሊንግ ክበካ ክእል እዩ ማለት እዩ። ምኽንያቱ ጎይታ እንታይ ኢሉ? ኣነ ግና ንሰብ ኩሉ እንትኑ እንታይ ገብሮ ኢሉ? እንተ ጠዓኽዎ ኢልዎም። ኩሉ እንትኑ፣ ስግኡ፣ ነፍሱ፣ መንፈሱ ዘጥዕመኒ። ኣቱም ሰባት፣ እቲ ናትኩም ጎይታ እኮ እዩ። እቲ ናትካ ጎይታ፣ እቲ ናትኪ ጎይታ፣ ንሱ እንታይ ክገብር ይኽእል እዩ? ኣይሁድ ሓደ ግዜ ከምኡ ኢሎሞ። ኣብ ወንጌል ዮሃንስ ምዕራፍ 11 ኣልኣዛር ምስ ሞተሲ፣ እዝስ ኣዒንቲ እቲ ዕውር እንታይ ዝገበረ? ዝኸፈተ ዘይኮነ። ነዚ ኸ እንታይ ኢሎሞ? ከም ዘይመውትሲ ኣይምገበሮን ዶ ኢሎሞ። ኣታ ገብረ ባታ፣ ኣታ ገብረ ንዓኹም እኳ እንተረዲእኩም፣ ይገብሮ እምበር። ጉዳይኩም ከም ዝጠዐ ጥራይ ኣይኮነን ዝገብሮ። ምስ ጠዓየ ከም ዘይሓምም ከኣ ይገብሮ እዩ። ጉዳይኩም ምስ ተበላሸወ ከም ዝዕረ ጥራይ ኣይኮነን ዝገብሮ። ምስ ተዓረየ ድማ እንታይ ይገብሮ እዩ? ከም ዘይበላሸዎ ድማ ይገብሮ እዩ። ንሕና እዩ ጸገምና ኮይንና ዘሎ ንኣምላኽ ዘይምፍላጥና። ካብ ንኣምላኽ ንላዕሊ ንሽግርኩም ተትፈልጡ እዩ ጸገምኩም። ንኣምላኽ ንላዕሊ ነቲ ኩሉ ግዜ ኣብ ቅድሜኹም ትገብሮ። መጽሓፍ ክዛረብ ከሎ ኸኣ ንእግዚኣብሔር ኩሉ ግዜ ኣብ ቅድመይ ገይረ እሞ እንታይ ገብርኒ? ኣየንደልህጽን ኢሉ። ኩሉ ግዜ ኣብ ቅድሜኻ ክትገብሮ ዝግባእካ እንታይ? ብሬክ ናትካ ብሮክን ኒውስ ናትካ ሰበር ዜና እንታይ ይኸውን ዝግብኦ? ቃል ኣምላኽ ይኸውን ዝግብኦ። ሓደ ብጣዕሚ ዝፈትዎ ናይ ኣምላኽ ሰብ ኣሎ። ዜና እንተሪኢኹም፣ ብትግርኛ እኮ ከመይ ከም ዝብል ኣይደኖ። If you see the news, you'll be misinformed ኢሉ። If you don't see the news, you'll be uninformed ኢሉ። እንድሕር ዜና ሪኢኹም ጌጋ ሓበሬታ ክወሃበኩም እዩ ኢሉ። እንድሕር ዜና ዘይረኹም ድማ ዋላ ሓንቲ ሓበሬታ ኣይክህልወኩምን ኢሉ። ናትና ሓበሬታ ግን ካብ ሰማይ ኣሕዋተይ ንዓተይ። ካበይ ናትና ሓበሬታ? ቃል ኣምላኽ ስለኻ እንታይ ተዛሪቡ እዩ? ቃል ኣምላኽ ስለኻ እንታይ ተዛሪቡ እዩ? ፋይትና እሱ እዩ። ብእምነት ከም ዘለኻን ከም ዘየለኻን ተረጋግጾ መዓስ መሲልካ? ኣብ ቃል ኣምላኽ ደው ኢልካ ዲኻ ዘለኻ? ዋላስ ቃል ኣምላኽ ሓዲግካ ኣብ ምብካይ ኢኻ ዘለኻ? ብዙሕ ግዜ ምሕዳስ ዝብል ሓሳብ ብሓደ ኣንግል ጥራይ ንፈልጦ። ብምንታይ? ብምንታይ ንፈልጦ? ኢሳያስ 40:27። ኣታ ያዕቆብ ከመይ ኢልካ ኢኻ ከምዚ ትብል? ኣታ እስራኤል ከመይ ኢልካ ኢኻ ከምዚ እትብል ምስ በለስ እንታይ እዩ ዝብል? መንገደይ ካብ እግዚኣብሔር ርሕቕቲ እያ፣ ፍርደይ ከዓ ካብ እግዚኣብሔር ርሑቕ እዩ። ከመይ ኢልካ ኢኻ ከምዚ ትብል? መን እዩ ከምዚ ዝብል ዘሎ? እግዚኣብሔር ሲ ብነቢዩ ገይሩ እንታይ ይገብር ኣሎ ማለት እዩ? ንምንታይ ኢኻ ፍርደይን መንገደይን ካብ እግዚኣብሔር ርሑቕ ትብል? እቲ ንወሰናት ምድሪ ዝገበረ እግዚኣብሔር ዘለዓለማዊ ኣምላኽ ምዃኑ፣ ከም ዘይደክምን ከም ዘይሕል፣ ኣእምሮኻ እንታይ ከም ዝገብር፣ ከም ዘይምምርመሲ ኣይፈለጥካን ዶ ኣይሰማዕኻን ዶ ኢሉ። ንድኹም ሓይሊ ንስኑፍ ከዓ ብርታዐ ይውስኽ። ኣጉባዝ ይደኽሙን ይሕልሉን፣ ኣባጽሕ ድማ ሰንከልከል ኢሎም ይወድቁ። እቶም ንእግዚኣብሔር ዝጽበዩ ግና እንታይ ይገብሩ? ከም ንስሪ እንታይ ይገብሩ ኢሉ? በኽናፍ ይድይቡ። ባይ ዘ ወይ ከም ንስሪ በኽናፍ ይድይቡ ትርጉም ክንበሎ መዓልቲ። ብዙሕ ግዜ ኣይንትርጉሞን ኢና ነዚ ሓሳብ እዚ። Your challenge፣ እቲ ናትካ ቻለንጅ ምስ ዓቕምኻ እዩ ዝተሓሓዝ። ልዕሊ ዓቕምኻ ቻለንጅ የብልካን። እግዚኣብሔር ረይ ንንስሪ ወላ ሓንቲ ዓይነት ቻለንጅ የብሉን። ኣጊደ ክነግረኩም እየ። ጎቦ ኣይሕዞ፣ ገረብ ኣይሕዞ፣ ንፋስ ኣይሕዞ፣ ወላ ሓንቲ ቻለንጅ የብሉን ንስሪ። መንፈሳውነት ብጉያ ኣይኮነን፣ ብምጽባይ። እቶም ንእግዚኣብሔር እንታይ ዝገብሩ ኢለ? እቶም ንእግዚኣብሔር እንታይ ዝገብሩ? እቶም ንእግዚኣብሔር እንታይ ዝገብሩ? ንንስሪ ሲ እንታይ ይዓግቶ ኢልኩም ትሓስቡ? ጎቦ ይዓግቶ? ኩሉ ናብሩ ልዕሊ ጎቦን ልዕሊ ንፋስን እዩ። ኤቭሪ ናብሩ። እቶም ንእግዚኣብሔር ዝጽበዩ ድማ ልዕሊ ናብርኦም ከመይ ይኸውን ዝግብኦ? ልዕሊ ኩሉ። እዚ ንስሪ ክሕደስ ከሎ ብ40 ዓመት እሱ ይኮንኩን ክዛረብ ደልየ ኣነ፣ I don't know። ርግጸኛ ኣይኮንኩን። ሓደ ነገር ግን ርግጸኛ ከም ዝኾንኩ ክነግረኩም። መንፈስ እግዚኣብሔር ኣባኻ ብዝወረደ ቁጽሪ ግን ልዕሊ ጎቦን ልዕሊ ነገራትን ከም ትመላለስ ርግጸኛ እየ። ካብ መጽሓፍ ቅዱስ ንላዕሊ እንታይ የብልናን? መምህር የብልናን። ኣነ ንባዕለይ ሕቶ ኣለኒ። ሕቶይ እንታይ ተልኩም መዓስ እዩ ዝበርሃለይ? ተረዲኒ ዘሎ ከመይ ገይረ እዩ ዝበርሃ? ሓደ ግዜ ሓደ መንፈሳዊ ሓሳብ ንውሽጠይ ኣትሞ፣ I was happy፣ ብጣዕሚ ሓጎስ። ሽዑ ክዛነ ጀሚረ። ናይ ተዛነ ናብራ ጀሚረ ማለት እዩ። እንታይ ከምኡ ገይረ ትፈልጡ ዲኹም? ሓደ ብርሃን ኣብ ውሽጠይ ስለ ዝኣተወ። I can't tell you፣ ነግረኩም ኣይክእልን እየ፣ ግን ካብኡ እኒው ናብራይ ከም ናይ ንጉስ ኮይኑ ማለት እዩ። ባይዞይ ትፈልጡ ዲኹም? ንጉስ ተሃዊኹ ወላ ሓንቲ ኣይገብርን እዩ። ንጉስ ተሃዊኹ ዝገብሮ ነገር ኣሎ ድዩ? ተብተብ ክብል ንጉስ ሪኢኹሞ ትፈልጡ? ንመጀመርያ ግዜ መጽሓፍ ቅዱስ ንጉስ ፈሪሑ ተብተብ ኢሉ ገለ ንብሎም ነገራት ምስ ፈርሑን ምስ ተረብሹን እዮም። ስለምንታይ ተልኩም ኣካይዳ ንጉስ ከምኡ ኣይኮነን። ስለምንታይ መጽሓፍ ቅዱስ ንጻድቕ ከም ኣንበሳ ዝምስሎ? ኣንበሳ 20 ሰዓት እዩ ዝድቅስ፣ 4 ሰዓት ከ ይሃድን። ንስኻ ድማ 23 ሰዓት ትጎይ፣ 1 ሰዓት ተዕርፍ። ሽዑ መንፈሳዊ ትመስል። ከምኡ ኣይኮነን። ክኸውን ዝግብኦ ግን ካልእ እዩ። እቲ ለጥ ምባልካሲ ኣብ ኣምላኽ እምነት ከም ዘለካ ከርኢ ክእል ኣሎ። ሸበድበድበድበድበድ ኢልካ ተምጽኦ ሓንቲ ለውጢ የለን። እግዚኣብሔር ከማን ኣይጎይን እዩ፣ ማንም ከ ኣይቅድሞን እዩ። እግዚኣብሔር ይጎይ ድዩ? ኣበይ ክጎይ? ኣብ ኩሉ ቦታ እዩ ዘሎ። ማንም ከ እንታይ ይገብርን እዩ? ኣይቅድሞን እግዚኣብሔር። ስለዚ ናይ ኣቦኻ ባህሪ ምስ ሓዝካ እግዚኣብሔር ካብቲ ቀዳማይ ዝደልዮ እንታይ ይደሊ ትፈልጡ ዲኹም? እግዚኣብሔር ናቱ ባህሪ ክህበካ። ኣነ ጎይታ ክጎይ ኣንቢበ ይፈልጥን እየ። ኣንቢብኩም ትፈልጡ ሓድሽ ኪዳን? ጎይታ ክጎይ ኣንቢብኩም? የሱስ ክጎይ ከሎ ገለ ኣንቢብኩም? ዘንበበ ሰብ የሱስ ንናዝሬት እንዳጎየ ከይዱ። ሓንቲ ንብላ ብጣዕሚ ትገርመኒ ማለት እዩ። የሱስ ከኣስ ብምንታይ ክሓልፍ? ብምንታይ ክሓልፍ? ኖ፣ ኖ፣ ኖ። ኣብ ወንጌል ዮሃንስ ምዕራፍ 4 እንታይ እያ ትብል? ብሰማርያ ክሓልፍ ግዲ ኾኖ ትብል ኣላ። ሕጂ እታ ሓሳብ ስለ ዘይተረዳእትና መጽናዕቲ ከኣ ስለ ዘይንፈቱ መጽሓፍ ቅዱስ እዩ ጸገም። እንድሕር ኣጽኒዕኩሞ ግን ከመይ ክረዳእኩም እየ? ኣነስ ካብዚኣስ ናብቲኣ ክወፅእ ተደልየስ በዚኣስ ተገዲደ ይኸይድ ማለት እዩ። እንድሕር ንገሊላ ክትከይድ ደሊኻ ካብ ይሁዳ ብሰማርያ ኢኻ ትሓልፍ። መንገዲ እዩ ዝዛረብ ዘሎ እምበር ተገዲዱ ኣገዲዶሞ መንገዲ ስኢኑ ተዓፅዩ ገለ ኣይኮነን ድብል ዘሎ እቲ ፅሑፍ። ጂኦግራፊካሊ ኣቀማምጣ ናይ ገሊላን ናይ ሰማርያን ናይ ይሁዳን እዩ ዝዛረብ እቲ ሓሳብ። ንሕና ግን ከም ዝተገደደ በቃ እግዚኣብሔር ብህይወተይ ክሓልፍ ግዲ ኾኖ። It doesn't work like that። እግዚኣብሔር ኣይግደድን እዩ። እግዚኣብሔር ክግደድ እግዚኣብሔር ኣይፈለጥናዮን። He is a majestic God. Majestic። ኣብ ዘይቅረብ ብርሃን ዝነብር እግዚኣብሔር ኮይኑ ዘለካ፣ ፍጹም ኣብ ዘይቅረብ ብርሃን፣ ማንም ኣብ ዘይሪኦ። ድሕሪ ናቱ ሰቨሪቲ ክንዛረብ ደሊና፣ it's another story። ሎማዓሊ ግን ኣሕዋተይን ኣሓተይን ኣካይዳኻ ከመይ ክኸውን ዝግብኦ? መጽሓፍ ክዛረብ ከሎ ንዓና እንታይ ጌርና ኢሉ? ነገስታትን ካህናትን። እታ መንግስታት ትብል ሓሳብ ኣይፈትዋን እየ። እንታይ ትብል? ነገስታትን ካህናትን። እዚ ኩሉ ግዜ ከም ንጉስ ክትግለጽ ተደሊኻ መጀመርያ ክትግለጾ ዝግባእካ ኣንግል እንታይ ምዃኑ ትፈልጡ ዲኹም? ክህንነትካ። ንኣምላኽ ብክህንነት ኢኻ ትፈልጦ። ነገራትካ ብንግስነት ኢኻ ትግለጸሎም። ኣብ ቅድሚ ኣምላኽ ንጉስ ክትኮን ኣይትኽእልን ኢኻ። በይኑ ንሱ እዩ ንጉስ። በይኑ ንሱ እዩ ንጉስ። ኣብ ቅድሜኻን ኣብ ቅድሚ ምድሪ ነገስታት ዝገብረካ ግን እግዚኣብሔር ከኣልነት ምስ ሃበካ እዩ። ብዛዕባኡ ምስ ኣፍለጠካ፣ ንዕኡ ምስ ፈለጥካዮ። Your desire። ኩሉ ግዜ ክትሓልምዎ ክትፈልጥዎ ዝግባኣኩም እንታይ ነይሩ ትፈልጡ ዲኹም? ንኣምላኽ ክትፈልጥዎ። እቲ ንኣምላኹ ዝፈለጥ ህዝቢ እዩ ክገብርን ክብርትዕን ነይሩ። ሎም መዓልቲ በኢየሱስ ሪስቶሬሽን ጽልያ ኣለኹ ብህይወትኩም። እግዚኣብሔር ድሌቱ ኣባኹም ከቐምጥ በኢየሱስ። ምኽንያቱ ብዙሕ ግዜ መጽሓፍ ቅዱሳዊ ነገር ክንርኢ ከለና ሓደ እግዚኣብሔር ኣብ ህይወትኩም ካብ ዝገብሮ ነገር ክነግረኩም፣ ሞራልኩም እግዚኣብሔር ክሕድሶ እዩ። ሞራልኩም ከይተረፈ። Do you think እንታይ ዓይነት ቻለንጅ ሓሊፍና መፂና ኣብዚ ከም ነገልግል ኣብዚ መድረኽ? Because our moral is high። ሞራልና ክትትንክፎ ኣይትኽእልን ኢኻ። ክንፅሊ ከለና ምስ ሞራልና ኢና ንመፅእ። ኣምላኽ ነቲ ሞራልካ እዩ ዝትንክፎ። ብዙሕ ሽግርን መከራን ከሎስ ክዋ ሓሊፍካ እንታይ ስታንድ ናይ ምግባር ዓቕሚ ዝህበካ እግዚኣብሔር፣ because you are high in moral። እግዚኣብሔር ወላ ሞራልካ ከይተረፈ ሕልኑ ዕርብ ዝበለ ሰብ ሪኢኻ ኣይትፈልጥን? ኣሽንኳይ ከገልግልሲ ከንብብ ከማን ዝሽገር ሰብ። The problem is ሞራል እዩ፣ ካልእ ኣይኮነን። ሎም መዓልቲ እግዚኣብሔር ሞራልኩም ሪስቶር ገብሮ እዩ። ንቤት ኣምላኽ ዘለኩም ባይዘወይ ሓደ ነገር ክንነግረኩም፣ ንእግዚኣብሔር ምግልጋል ማራ ትዕድልቲ እዩ። ብጣዕሚ it's a privilege። ወንበር ምልዓል ከማንሲ ኣብ ቤት ኣምላኽ ትዕድልቲ እዩ። ሶፍት ምልዓል ከማንሲ ኣብ ቤት ኣምላኽ እንታይ እዩ? ትዕድልቲ እዩ። መጽሓፍ ክዛረብ ከሎ ብስመይ ኢሉ ሓደ ካባኻትኩም ካብ ደቀ መዝሙር ዝሑል ጣሳ ማይ ዘስቲ ዓስቡ ኣይስእንን እዩ። ዝሑል ማይ እኮ እዛ ንሕና ኣብ ዓዲ ስለ ዝዓበና ኣብ ዓዲ እንታይ እዩ ዝግበር መሲልኩም? ሰብ ተሓሊፉ ማይ ባስቴና እዩ ዝብለካ። ማይ ኣይክልከልን እዩ። ዝሑል ማይ ኣይክልከልን እዩ። ንኣምላኽ ኣገልግሎት ኢልካ ኣይኮንካን ክትገብሮ፣ ካልቸርካ ኮንካ ኢኻ ትገብሮ። ኣብ ቤት ኣምላኽ ማይ ምቕራብ ንባዕላ፣ ሶፍት ምልዓል ብጣዕሚ ዓቢ ፕሪቪሌጅ ኣሕዋተይን ኣሓተይን። ካልእ ግደፎ፣ እቲ ህፃናት ምሓዝ ገለገለ እሱ ግደፎ። ሎም መዓልቲ ካብ ኣገልግሎት ወይ ኣብ ቤት ኣምላኽ ቅንኣትኩም ዝጠፍኣሉ ምኽንያት ሰይጣን ስለ ዝወሰዶ እዩ፣ ካልእ ኣይኮነን። እግዚኣብሔር ግን እንታይ ይገብር ምስኩም? ሰራቂ ምስ ተታሓዘ ኢሉ፣ እንታይ ይገብር ኢልዎ? ሸውዓተ ዕፅፊ ዓዲልዎ። ኩሉ ዝጠፍአ ነገራትኩም ሸውዓተ ዕፅፊ መዓልቲ ክምለስ እዩ። ሸውዓተ ዕፅፊ ሎም መዓልቲ ብህይወትኩም ክምለስ እዩ። ሸውዓተ ዕፅፊ ሎም መዓልቲ ብህይወትኩም ክምለስ እዩ። ሪስቶር ክኸውን ሸውዓተ ዕፅፊ። ግዜኹም ሸውዓተ ዕፅፊ። ግርህነትኩም ሸውዓተ ዕፅፊ። ቅንኣትኩም ሸውዓተ ዕፅፊ። በረኸትኩም ሸውዓተ ዕፅፊ። ሪስቶር ክኸውን in the name of Jesus። ኣሕዋተይን ኣሓተይን፣ እንድሕር እግዚኣብሔር ማውንት ኣፕ ጌርካ፣ እንድሕር ኣበርቲዕካ ጎይታ፣ ናይ ሰባት ዘረባ ምንም ኣይመስለካን እዩ። ኣሳይ ጳውሎስ እንታይ ኢሉ? እናተሓመድና እንታይ ንገብር እዩ? እናተሓመድና እንታይ ንገብር? ንምዕድ ኢሉ። ናይ ሰባት ጉዳይ ኣየገድሰካን። እቲ እግዚኣብሔር ዝበለካን ንእግዚኣብሔር ዘለካን ፍቕሪ ናብ ኣገልግሎት ዘምጻካ፣ ናብ ቤት ኣምላኽ ዘምጻካ። እግዚኣብሔር ኣብ ማእከልና ዕርቂ ክገብር እዩ። ኣብ ቤትኩም ዘሎ ዕርቂ፣ ኣብ ጉዳይኩም ዘሎ ዕርቂ፣ ምስ ቤተሰብኩም ዘለኩም ዕርቂ። ምክንያቱ እግዚኣብሔር እንታይ ይገብር ኢለኩም? ዝምድና እንታይ ይገብር እዩ? ሪስቶር ይገብር እግዚኣብሔር። መን እዩ ዝገብሮ? እግዚኣብሔር። ክገብሮ ተኾይኑ እግዚኣብሔር ካብቲ ቀዳማይ ዝገብሮ ሓደ ነገር ክነግረኩም። መጽሓፍ ክዛረብ ከሎ ኣብታ ትንቢት ዮኤል ምዕራፍ 2 ዘላ፣ እተን ኣንበጣን ኩብቱታን ጎደቦን ሓሰኻን ዝበልዐን ዓመታትኩም ክኽሕሰኩም እዩ ዝበለ፣ ክልተ ጥቕሲ እንድሕር ውርድ ኢልኩም እንታይ ዝገብር እግዚኣብሔር? ብድሕሪኡ ድማ ኣብተን ዳሕረዎት መዓልታት እንታይ ክገብር ኢሉ? መንፈሰይ እንታይ ክገብር ኢሉ? ከፍስስ እየ። እዚ መጀመርያ እግዚኣብሔር ኣብ ውሽጥኻ መንፈስ የፍስስ እሞ ይኽዕዎ። ምስ ከዓዎ እንታይ ይገብረካ? ናብ ሕብረቱ የምጽኣካ። ሽዑ ኣብኡ ኾንካ እንታይ ትገብር ትኽእል? ኣብኡ ኾንካ ምሕረት ትገብር፣ ኣብኡ ኾንካ ይቕሬታ ትገብር፣ ኣብኡ ኾንካ ሪስቶሬሽን ትሰርሕ። ባይዞ ዘይጽሊ ሰብን መንፈስ ኣምላኽ ዘይፈልጥ ሰብን ሪስቶር ክገብር ኣይክእልን ነገራት። You can't። ናይ ሓድሽ ኪዳን ኣገልግሎት ናይ ምንታይ ኣገልግሎት እዩ? ናይ መንፈስ ኣገልግሎት እዩ፣ ኣሕዋተይን ኣሓተይን። ናይ ምንታይ ኣገልግሎት ኢለ? ናይ ምንታይ ኣገልግሎት እዩ? ኣብ ውሽ ሓደ ነገር ተዝዛረብ ሎ መዓልቲ፣ ኣብ ውሽ ሓደ ነገር ተዝዛረብ፣ ኣብ ኬሚስትሪ ሎሚ ዓለም በፂሓቶ ዘለዋ ቴክኖሎጂ እንታይ ዝበሃል ምስልካ? ክላውድ ሲዲንግ ዝበሃል። Who knows about that? ክላውድ ሲዲንግ። ብዛዕባ ክላውድ ሲዲንግ ኣፍልጦ ዘለዎ ሰብ፣ ክላውድ ሲዲንግ ዋላ ሓደ ሰብ የለን። ትፈልጡ እኮ ኢኹም፣ ግን I don't know why። ክላውድ ሲዲንግ ማለት ሎሚ ቴክኖሎጂ ዓለም በፂሓቶ ዘላ፣ ኣብዚ ኣየራት ኣብ ሰማይ ሲድ ይዘርኡ እሞ እቲ ሲድ ግዜ ወሲዱ ዝናብ ይኸውን ማለት እዩ። ክላውድ ሲዲንግ እንታይ ይበሃል? እንታይ ይኸውን ኢለ? ኣብኡ ዝኾነ ምስ ጨው ዝተሓወሰ ነገር ይነጽጉ እሞ ብቲ ኣየራት እሱ እንታይ ይገብር? ደበና ይገብር እሞ ማይ ከዓ የዘንብ ማለት እዩ። ኣርቲፊሻል ማይ ማለት ብኻልእ ኣዘራርባ። መንፈሳዊ ነገር ልክዕ ከምኡ እዩ። There is a cloud seeding ክትገብሮ ዝግባኣካ። ክትጸሊ ምስ ጀመርካ ካብ ውሽጥኻ ናብ ኣምላኽ ዝድይብ ነገር ኣሎ ኩሉ ግዜ። እንታይ እዩ ዝበሃል እሱ? ጸሎት እንታይ ይኸውን? ኣብ ቅድሚ ኣምላኽ ከመይ ገይሩ እዩ ዘቐርብ? ከም ጥዑም ሽቶ፣ ከም ዕጣን እንታይ ይገብር? ይድይብ። ከም ትኪ እንታይ ኮይኑ ይገብር? ይድይብ። ሽዑ ኸ እንታይ ሒዙ ይመጽእ? ካብ እግዚኣብሔር ዝበጽሐ ኸ እንታይ ሒዙ ይመጽእ? መልሲ ድማ ሒዙ ይመጽእ። መብዛሕትኡ ናይ ክርስትና ጎደናና ጌጋ ዝኾነ ምኽንያት ክነግረኩም፣ ካብ ሰለስተ ኣንግል ኣይሓልፍን እዩ። ወይ ካብ ዕሽነትና፣ ወይ ካብ ሸለልትነትና፣ ወይ ካብ ምንታይ ኢለ? ካብ ንኣምላኽ ዘይምፍላጥና። ኣብ ውሽ ኣምላኽ ንመን ንመን ዓሻ ከም ዝብሎም ተዝነግረኩም። ንሓደ ንመንፈሳዊ ነገር ዘይዳሎ ሰብ ዓሻ ኢልዎ መጽሓፍ ቅዱስ። ናይ ጎይታ ምጽኣት ዘይዳሎ ሰብ እንታይ ኢልዎ መጽሓፍ ቅዱስ? መጽሓፍ ክዛረብ ከሎ ማቴዎስ ምዕራፍ 25፣ መንግስቲ ሰማያት ድማ ከመይ ትመስል ኢሎም? ከም ደናግል፣ ከም 10 ደናግል። ካብኡ ግን እተን ሓሙሽተ እንታይ እየን? ለባማት። እተን ሓሙሽተ ከ እንታይ እየን? ኩለን ንሓደ ጎይታ እየን ዝጽበያ፣ ግን ምድላዋተን በበይኑ እዩ። ስለዚ መንፈሳዊ ምድላው ተዘይብልካ ዓሻ ኢኻ መጽሓፍ ቅዱስ። ሓደ ካብቲ ዓሻ ዝብለካ ንኣምላኽ ትጽበየሉ ኣጸባብያ፣ ንነገራትካ ትጽልየሉ ኣጸላልያ፣ ንኣምላኽ ተገልግለሉ ኣገልግሎት እንታይ ይገብረካ ማለት እዩ? ኣብ ቅድሚ ኣምላኽ ሚዛንካ ይረአ። እዚ ኣሕዋተይን ኣሓተይን ሎመዓልቲ ዝነግረኩም ዘለኹ ምኽንያት ኣብ ቤትኩም ከድኩም በዚ ጉዳይ ዝታማታን ክትገብሩ፣ ክትሓስቡ፣ ክትጽልዩ። መጽሓፍ ክዛረብ ከሎ እንታይ ኢሉ? ሓይሎም ብኣኻ ዝኾነ ኢሉ። ብልቦም ድማ መንገድኻ ዝሓስቡ እንታይ ኢሎም? እዚ ብልብኻ ኢኻ ትሓስቦ ናይ ኣምላኽ ነገር። ሽዑ ሓይሊ እንድሕር ደኺምካ ካብ እግዚኣብሔር ኢኻ ሓይሊ ትደሊ። ስለዚ ኣሕዋተይን ኣሓተይን ሎመዓልቲ ሪስቶሬሽን ክኾን እዩ። I don't know ኣብ ክንደይ ሰባት ግን ሪስቶሬሽን ከም ዝኾነ ርግጸኛ እየ። Because this is the God's message። ናተይ መሰጅ ኣይኮነን፣ ናይ እግዚኣብሔር መልእኽቲ እዩ። ስለዚ ኣብ ነፍሲ ወከፍኩም እኮ ተዘይበልኩ ኣብ ገሊኣኻትኩም እንታይ ክኾን እዩ? ሪስቶሬሽን ክኾን እዩ፣ ምሕዳስ ክኾን እዩ። እዚኣቶም ካብቶም ሸውዓተ ዓበይቲ በዓላት ናይ ኣይሁድ እቲ ሓደ ዓቢ ዝበሃል በዓል ኣብ ወንጌል ዮሃንስ ምዕራፍ 10 ከድኩም ተዳሪኹሞ እንታይ እዩ? በዓል እንታይ ይበሃል? ምሕዳስ ቤት መቕደስ። ሕጂ ዝሕደስ ገዛ ኣይኮና ንዛረብ ዘለና፣ ትሕደስ ነፍሲ ኢና ንዛረብ ዘለና። ዝሕደስ እንታይ ኣይኮና ንዛረብ ዘለና? ኣዳራሽ ኣይኮና ንዛረብ ዘለና። እንታይ ደኣ? ትሕደስ ሓንቲ ነፍሲ፣ ትሕደስ ሓንቲ ነፍሲ፣ መንፈሳዊ ምሕዳስ ዝኾነላ። ካብ ብሕጂ ኣካይዳኹም ኣብ ቅድሚ ኣምላኽ እተጸብቕሉ ጥራይ ኣይኮን፣ እትምርምሩሉን እትግምግሙሉን፣ ምስ ቃል ኣምላኽ ዘለኩም ዝምድና፣ ኣብ ቤት ኣምላኽ ዘለኩም ኮንትሪቢዩሽን፣ ብፍላይ ኣብ ቤት ኣምላኽ ዘለኩም ኮንትሪቢዩሽን። ቤት ኣምላኽ ኢድኩም ክዝርግሑ ልምነኩም ኣለኹ መዓልቲ። ኣብ ቤት ኣምላኽ ዘለኩም ኮንትሪቢዩሽን፣ ዋላ ወንበር ምዕራይ ይኹን። ጻውዒት ኣለካ። ምናልባት እግዚኣብሔር ሓደ መዓልቲ ሃዋርያ ክትከውን ኢኻ፣ ነቢ ክትከውን ኢኻ፣ ወንጌላዊ ክትከውን ኢኻ ኢልካ ወንበር ዘይተዕል ተኾንካ ኣነ ክነግርካ ኣይትኸውን ኢኻ። ነገራት ካብ ምንታይ እዮም ዝጅምሩ? እቲ ብሒዝ ዝተኣመነኒ ኢሉ፣ ኣብ ብዙሕ ክሾመ ኢሉ። እቲ ብቁሩብ ዝተኣመነኒ ኣብ እንታይ ክገብሮ እየ? እቲ ምእማንካ ኣብ ብዙሕ ክንብል ከለና ካብ ግዜኻ ጀሚሩ፣ ካብ ገንዘብካ ጀሚሩ፣ ካብ ኣከዳድናኻ ከይተረፈ ጀሚሩ። ኤቭሪቲንግ እትገብሮ ንኣምላኽ ኢልካ ኢኻ ትገብሮ። ንመን ኢልካ ኢኻ ትገብሮ? ንመን ኢልካ ኢኻ ትገብሮ? እስከ ንኣምላኽ በሉ። ክትርእይዎ ከለኹም ርእስኩም፣ ሕጂ ኣነ እዚኣ ተኸዲንያ ዘለኹ ንኣምላኽ ኢለ እየ ገይረ። ኩሉ ክትሓስቡ ከለኹም ሲ ቀዲምኩም ክተርእዎ ዘለኩም መን እዩ? እግዚኣብሔር እዩ፣ ኣሕዋተይን ኣሓተይን። ብዘይ እግዚኣብሔር ትርጉም ዝበሃል የብሉን ህይወትና። መቐረት ኣይንረኽበሉን ኢና ላይፍና። ሕዚ ሎም መዓልቲ እግዚኣብሔር ንነፍሲ ወከፍኩም ክትንክፈኩም ደልዩ እግዚኣብሔር። ንነፍሲ ወከፍኩም እንታይ ኢለ? ክትንክፈኩም፣ ክባረኸኩም። ኣሜን ኣሜን። እግዚኣብሔር ይባረኽኩም። እግዚኣብሔር ይባረኽኩም። መንፈስ ኣምላኽ ይባረኽኩም። ራይ መጽሓፍ ክዛረብ ከሎ ኣብ ማቴዎስ ምዕራፍ 28 ኩላትና፣ ሶሪ፣ ማቴዎስ ምዕራፍ 11 ቁጽሪ 27 ኩላትና ንፈልጣ ጥቕሲ እያ። ሓቂ እንታይ ትብል? 28፣ ኣቱም ኩልኹም እትጽዕሩን ጾር ዝኸበደኩም፣ ናባይ ንዑ ኣነ ከዕርፈኩም እየ ትብል። ሓቂ? ድሕሪያ ዘላ ጥቕሲ ትፈልጥዋ? ብኣ ክባረኸኩም እየ። ኣነ ለዋህ ኢሉ፣ ሽዑ ኸ ልበይ ከኣ ትሑት ኢሉ። ዓርዑተይ እንታይ ኢሉ? ጾረይ ከ ቀሊል። እግዚኣብሔር ብዘይ ኣርዑት ከቐምጠካ ኣይደልን እዩ። ብዘይ ጾርካ ክገድፈካ ኣይደልን እዩ። It's wrong። እግዚኣብሔር ካብቲ ከቢድ ኣርዑት ኣውፂኡ ናቱ ኣርዑት ክገጥመልካ እዩ ዝደሊ። ብዘይ ኣርዑት ተኾንካ ጽቡቕ ኣይኮነን ንዓኻ። ዲስፕሊን የብሉን ህይወትካ። ብዘይ ኣርዑት ተኾንካ ራእይ የብልካን ማለት እዩ። ዝቐጽረካን ዘእትወካን ዘውፀልካን የብልካን ማለት እዩ። እግዚኣብሔር ግን እንታይ እዩ ዝደሊ? ከቢድ እንታይ ኣልዒሉ ካባኻ? ጾር ኣልዒሉ እንታይ ክህበካ እዩ ዝደሊ? ፈኲስ ጾር፣ ቀሊል ጾር፣ ቀሊል ኣርዑት። እንድሕሪ ናይ ነቢያት መጽሓፍቲ እንድሕሪ ኣንቢብኩሞ ኮንኩም፣ ትንቢት ናሆም፣ ትንቢት ዕንባቆም፣ ከምኡውን ትንቢት ሚልክያስ ክጅምሩ ከለዉ ካብቶም ካልኦት ነቢያት ፍልይ ዝበለ ኣጀማምራ ኣለዎም። እንታይ እዮም ዝብል ከኣ እሱ? ጾር ነቢ ናሆም፣ ወይ ከዓ ጾር እግዚኣብሔር ናብ ናሆም፣ ጾር እግዚኣብሔር ናብ ሚልክያስ፣ ጾር እግዚኣብሔር ናብ ዕንባቆም ኢሉ ዝጅምር። ሎሚ መዓልቲ ጾር እግዚኣብሔር ክንጸውር ኢና። ኣሜን። ጾር እግዚኣብሔር ክትጸሩ ፈቃደኛ ዲኹም? ኣዩ፣ ፈቃደኛ ዲኹም? ተሲና ንጸሊ። ፌዳላሉ ራቫና ማንሳ ኪደ ቬነሞስ ኤሌ ቭራዳ ሳንሳ። ጾር እግዚኣብሔር ክንጸውር ኢና ሎም መዓልቲ። ቬሌ ረደ ቬነስ ኣሊክራ ዳቫንያ ማንቱ ቬሌ። ጸሊ፣ ጸሊ፣ ጸሊ። ሕጂ ናይ ምጽላይ ግዜ እዩ። ሕጂ ክላውድ ሲዲንግ ንገብረሉ ሰዓት እዩ። እንታይ ንገብረሉ? ክላውድ ሲዲንግ ንገብረሉ፣ እንጽልየሉ ሰዓት እዩ ሕጂ። ቬላ ሮዶቮኖስ ኤክላ ፕራዳቫንያ ሜለ ሬደ ቬነስ። ብቋንቋታት ጸሊ፣ ጸሊ ኣሕዋተይን ኣሓተይን። ቬዳማንታ ኮታ ቬኔሞሽ ኣሊቭራዳ ሳንታ ኬደ ቬኔሜስ ቬሌሜንታ ኬዳ ቫንያስ ኣሊቭራዳ ሳንታ። ጎይታ በሎ ሎም መዓልቲ ጾርካ ክጸውር ፈትየ ኣለኹ በልዎ። ጾርካ ክጸውር ፈትየ ኣለኹ። ቬዳማንታ ኣሊካቱ ቬኔሞስ ቬሌ ሬደ ቬኔስ ኣሊካቱ ቫንያ ማንታ ካታ ቫንያ ሜንተ ኬተ ቬኔስ ቬላ ማንታ ኮቶ ቬኔስ ኤክራዳ ላቫንያ ኤሌ ቭራዳስ ኣሊቭራዳ ሳንታ። ጎይታ በሎ ሎም መዓልቲ ጾርካ በልዎ። ጾርካ ተዛረቡ። ኣይሰማዕኩም እየ ዘለኹ ኣነ። ጾርካ ክጸውር ደሊ ኣለኹ። ጾርካ ክጸውር ደሊ ኣለኹ። ምኽንያቱ መንፈስ እግዚኣብሔር መጺኡ ጾሩ ከጽረኩም እዩ ኣሕዋተይን ኣሓተይን። ጾሩ ከጽረኩም እዩ። ምሕዳስ ክኸውን እዩ ሽዑ። ንቤት ኣምላኽ ዘለኩም ቅንኣት፣ ንርእስኹም ዘለኩም ኣረኣእያ፣ ጾር እግዚኣብሔር እዩ ዝቐይረኩም ኣሕዋተይን ኣሓተይን። ኣሜን። እስከ ጾር እዩ ዝቐይረኒ በሉ። ጎይታ በልዎ ሎም መዓልቲ ጾርካ ክጸውር ፈትየ ኣለኹ። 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 ጸልዩ፣ ጸልዩ፣ ጸልዩ። ጾርካ ክጸውር ፈትየ ኣለኹ። ጾርካ ክጸውር ፈትየ ኣለኹ። ጾርካ ክጸውር ፈትየ ኣለኹ። ማድራ ዳቫንያ ሜንተ ኬተ ቬነሞስ። ሎሚ ምሕዳስ ይኹን ጎይታይን ኣምላኸይን። ምሕዳስ ይኹን ጎይታይን ኣምላኸይን። ምሕዳስ ይኹን ጎይታይን ኣምላኸይን። ጾርካ ምጻር ይኹን በኢየሱስ ስም። ነፍሲ ወከፍ ሰብ ጎይታይን ኣምላኸይን ጾርካ ክጸውር ሎም መዓልቲ ጸልየ ኣለኹ። መንፈስ ቅዱስ ጾርካ ክተጽሮ። ሌቭራዳማንታ ኣሊቬረስ ኣሊቭራዳማንቶ ቬዳማንታ ኪደ ቬኔሞስ። ጾር እግዚኣብሔር በኢየሱስ ክርስቶስ ያውስ። ቬለረደ ቬነስ ኣሊክራዳቫንያ ሜትራዳቫንያ ማንቶ ኤሌቭራዳስ ኣሊካቱቫንያ ኤዳዳቫንያ ማንታ ኬደ ቬነ ሜሌ ራዳቫና ማንታ ኮቶ ቬነስ። ጎይታ ሌቨረ ደለ ቬነሞስ። ጾርካ ምጻር ሎም መዓልቲ ጎይታይን ኣምላኸይን። ጾርካ ምጻር ሎም መዓልቲ ክኸውን ኣብዚ ማሕበር ጸሊ ኣለኹ። መንፈስካ ክወርድ በኢየሱስ ስም። ጾርካ ምጻር ክኸውን በኢየሱስ ስም። ጾርካ ምጻር ክኸውን በኢየሱስ ስም። ውው ሸደቨነሞንት ኣሊቭራዳማንት ኤሌቭራዳስ ኣሊቫራዱሞንት። ጾርካ ምጻር ይኹን በኢየሱስ ስም። ናይ እግዚኣብሔር ጾር ሬቫናማንት፣ ናይ እግዚኣብሔር ጾር ሬቬኔሜንተ ኪደ ቬነሞስ ሊቨረስ ኣሊቭራዳማንት ሜሌ ሮዶቮኖስ ኣሊክራ ዳቫነስ። ያዌ፣ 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 You are holy, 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 unto Yeshua, Shekinah is here. ጎይታ ሎም መዓልቲ ጾርካ ክንጸውር፣ መንፈስካ ነፍሲ ወከፍ ሰብ ክትንክፎ፣ ኣብ ልቡ ርትዒ ክኸውን ጸሊ ኣለኹ፣ ምትንካፍ ክኸውን ጸሊ ኣለኹ፣ ምሕዳስ ክኸውን ጸሊ ኣለኹ። ኣቦ በኢየሱስ ስም። የስ፣ ውዲት ሰይጣን መታን ከይብለጸልና ጎይታይን ኣምላኸይን፣ ምኽሪ ሰይጣን መታን ከይብለጸልና ጎይታይን ኣምላኸይን፣ ንቤት ኣምላኽ ዘለና ቅንኣት ይተሓደስ፣ ንቤት ኣምላኽ ዘለና ፍቕሪ ኣሕዋት ይተሓደስ፣ ሓይልና ይተሓደስ፣ ሓይልና ይተሓደስ፣ መሰውኢታትና ይተሓደስ፣ መንፈስና ይተሓደስ፣ ሓይልና ይተሓደስ። ራዳቫንያ ማንታ ኬደቨነስ፣ ኤሌቭራዳ ማንታ ካታቫንያ። ያዌ፣ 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 ያዌ። ተዛረቡ፣ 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 ተዛረቡ። ጎይታ ሓድሰኒ፣ ጎይታ ሓድሰኒ፣ ጎይታ ሓድሰኒ። Restore me, Lord. Restore me, Lord. Restore me, Lord. ጎይታ ሓድሰኒ፣ ጎይታ ሓድሰኒ። ንቤትካ ዘለኒ ቅንኣት፣ ንዓኻ ዘለኒ ፍቕሪ። ናይ ገሌኹም ፍቕርኹም ክሕደስ እዩ። ንጎይታ ዘለኩም ፍቕሪ ክሕደስ እዩ። ፍቕርኹም ይተሓደስ። ፍቕርኹም ይተሓደስ። ፍቕርኹም ይተሓደስ። ሸደቨነሞስ ኣሊፍራዳማንት ኤሌቭራዳማንቱ ኤሌቭራዳ ሳንት ኤሌቬረደለቨነሞስ ራዳቫንያ ማንታ ኤሌቭራዳ ሳንት። የእዳውኩም ሓፍ ኣብሉ፣ ክባርኸኩም እየ። የእዳውኩም ሓፍ ኣብሉ። Show you that surrender. ሰራንደር ከም ዝገበርኩም የእዳውኩም ሓፍ ኣብሉ። ኤሌቭራዳ ሳንት። ኣቦ በኢየሱስ ክርስቶስ ያው ስም ነፍሲ ወከፍ ሰብ ሎም መዓልቲ ጾርካ ክተቐምጠሉ ይጽሊ ኣለኹ። ጾርካ ናይ እግዚኣብሔር ጾር፣ ናይ እግዚኣብሔር ክብሪ፣ ናይ እግዚኣብሔር ሓይሊ፣ ናይ እግዚኣብሔር ጻውዒት፣ ናይ እግዚኣብሔር ቃል፣ ናይ እግዚኣብሔር በረኸት፣ ናይ እግዚኣብሔር ድሌት፣ ናይ እግዚኣብሔር ልቢ፣ ናይ እግዚኣብሔር ፍልጠት ክተቐምጥ ይጸሊ ኣለኹ። እግዚኣብሔር ኣምላኸይ፣ የስ፣ መንፈስካ ምስኦም ይኹን፣ ሓይልኻ ምስኦም ይኹን፣ ክብርኻ ምስኦም ይኹን፣ ግርማኻ ምስኦም ይኹን። ኣሊፍራዳ ማንታ፣ ሜሌ ራዳ ማንታ፣ ኤሌ ቭራዳ ማንታ፣ ኤ ብራዳ ቫንያ። በኢየሱስ መንፈሳዊ ፍጥነት ይኹን፣ ስፒሪቹዋል ስፒድ ኣፕ ይኹን፣ ፍጥነት ይኹን በኢየሱስ ስም፣ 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 ፍጥነት ይኹን በኢየሱስ ስም። ሌፍራዳ ማንታ፣ መሰዊታት ይተሓደስ፣ መሰዊታት ይተሓደስ፣ መሰዊታት ይተሓደስ፣ መሰዊታት ይተሓደስ፣ ሓዳር ይተሓደስ፣ ቤተሰብ ይተሓደስ፣ ገንዘብ ይመለስ። የስ፣ ዝተዘርፈ ዘበለ ኩሉ፣ ካባኹም ዝተወስደ ዘበለ ኩሉ በኢየሱስ ስም፣ ሎሚ በኢየሱስ ስም ሸውዓተ ዕጽፊ ኮይኑ ይመለስ። ሸውዓተ ዕጽፊ ኮይኑ ይመለስ። ሸውዓተ ዕጽፊ ኮይኑ ይመለስ። ሸውዓተ ዕጽፊ ኮይኑ ይመለስ። በኢየሱስ ስም፣ በኢየሱስ ስም፣ በኢየሱስ ስም፣ በኢየሱስ ስም። ቬዳማንተ፣ ኤሌቭራዳማንቱ፣ ኤሌቬረስ ኣሊቭራዳ ሳንተ፣ ኣሊቭራዳማንቱ። የስ፣ ናይ ገሌኹም ራእይታትኩም ክምለስ እዩ። ራእይታትኩም ክምለስ እዩ። ራእይታትኩም ክምለስ እዩ። ራእይታትኩም ክምለስ እዩ። ሕልምታትኩም ክምለስ እዩ። ሕልምታትኩም ክምለስ እዩ። ቫራዳ ማንታ፣ ኣሊቭራዳ ሳንት፣ በኢየሱስ እውጅ ኣለኹ። ሕልምኹም ይመለስ። ራእይኹም ይመለስ። ሕልምኹም ይመለስ። ራእይኹም ይመለስ። ጸሎትኩም ይመለስ። ጽምኣትኩም ይመለስ። ቫዳ ማንዛ ኬደቨነስ ኤሌ ቭራዳ ሳንት። ንኣምላኽ ዘለኩም ጽማት፣ ንመንፈስ ኣምላኽ ዘለኩም ጽማት ሎመዓልቲ ሪስቶሬሽን ይኹን። ሪስቶር ይኹን። ሪስቶር ይኹን። ሪስቶር ይኹን። ናይ እግዚኣብሔር ናይ ምፍጣር ዓቕምን ናይ ሪስቶሬሽን ዓቕምን ሓደ እዩ። ኣሜን ኣሜን። ናይ እግዚኣብሔር ናይ ምፍጣር ዓቕምን ናይ ሪስቶር፣ ናይ ምሕዳስ ዓቕምን ሓደ እዩ። It's the same power. ኣሜን ኣሜን። It's the same power. ሎመዓልቲ ብሓደ ኣርእስቲ ክጽለልኩም ደልየ ኣለኹ። መጽሓፍ ክዛረብ ከሎ ናይ እቲ ንየሱስ ካብ ሙታት ዝተንስአ መንፈስ ኣባኻትኩም ሓዲሩ እንተሃልዩ ግን ኢሉ። ኣሜን ኣሜን። እግዚኣብሔር ኩሉ ነገር ካብ ዝፍጠር ጀሚሩ እቲ ዝበዝሐ ኢንቨስት ዝተገበረሉ ሓይሊ ንየሱስ ካብ ሙታት ናብ ምትንሳእ እዩ። ኣሜን ኣሜን። ሄክ ብሬክ ሉዝ ክትገብር ከላ ማለት እዩ። ኣሜን ኣሜን። እግዚኣብሔር ንጎይታ ካብ ሙታት እንታይ ክገብሮ ከሎ? ከተንስኦ ከሎ። ኣቦ በኢየሱስ ብናይ ትንሳኤ ሓይሊ ጽሊ ኣለኹ። ብናይ ትንሳኤ ሓይሊ ጽሊ ኣለኹ። ብናይ ትንሳኤ ሓይሊ ጽሊ ኣለኹ። ብናይ ትንሳኤ መንፈስ ጽሊ ኣለኹ። ብናይ ትንሳኤ ሓይሊ ጽሊ ኣለኹ። ብናይ ትንሳኤ መንፈስ ጽሊ ኣለኹ። በኢየሱስ ስም፣ በኢየሱስ ስም ሪስቶሬሽን፣ በኢየሱስ ስም ሪስቶሬሽን፣ በኢየሱስ ስም ሪስቶሬሽን። የስ፣ እግዚኣብሔር ምሳኹም ይኹን። ጸጉኡ የብዝሓልኩም፣ ሰላሙ ድማ ይሃብኩም፣ ፍልጠቱ ይሃብኩም። ክብሩ ኣብ ማእከልኩም ይኹን፣ ክብሩ ኣብ ማእከልኩም ይኹን። ጸጉኡ የብዝሓልኩም፣ መንፈሱ ድማ ይሃብኩም። በኢየሱስ ክርስቶስ ሕያው ስም ኣሜን። ተባረኹ። ጎይታ የሱስ ኣዕዚዙ ይባርኽኩም። ክልተ ነገር ዝረሳዕኽወን ኣለዋ። ብቐዳማይ ኣገልጋሊና ፓስተር ዳንኤል ኣብ ማእኸልና ተረኺቡ ብዛዕባ BBC ባይብል ኮሌጅ፣ ቤትኤል ባይብል ኮሌጅ ነጊሩና ነይሩ። ስለዚ እቶም ክትምዝገቡ ትደልዩ ናብ ኣገልጋሊ ተስፋ ኣለም ደዊልኩም ተመዝገቡ። እሺ፣ ረቡዕ ምሸት ሰዓት 8 ምሸት ማለት እዩ፣ ናይ ኦፐን ኤር ብዙም ዝኾነ ኦሪየንቴሽን ክህሉ እዩ ኸዓ፣ ንዑ ኸዓ ተጸባበዩ ማለት እዩ። እሺ፣ ኣለና ዶ? ተምሃሩ። ጎይታ የሱስ ኣዕዚዙ ይባርኩም። ብፍላይ ከኣ እቶም ቅድሚ ሕጂ ተማሂርኩም ዝነበርኩም፣ ክገይሽ እየ ገለ መመኽነይታ የለን። ኣብኡ ኸድኩም እውን ክትቅጽልዎ ትኽእሉ ኢኹም። ሓራይ ዶ? ኣሜን ዶ? ኣሜን ዶ? ሓራይ ሓፍ ኢልና ብበረኸት ክንዓጹ ኢና። እምነት ኣሎኒ፣ እምነት ኣሎኒ፣ እምነት ኣሎኒ፣ እምነት ኣሎኒ፣ ኣብቲ ኹሉ ዝኽእል፣ ኣብቲ ኹሉ ዝኽእል፣ ሃሌሉያ፣ ኣብቲ ኹሉ ዝኽእል፣ ኣብቲ ኹሉ ዝኽእል። እግዚኣብሔር ይባርኽኩም፣ ገጹ የብርሃልኩም፣ ኣብ ትኸድዎ ኩሉ ይሓልኹም። ብሰላም ኪዱ። ጎይታ የሱስ ኣዕዚዙ ይባርኽኩም። ተባረኹ።